ተመስገን የሱስ። ጎይታ ተባረኽ። ሃሌሉያ። ባህ ኢልና ንባርኸካ ኣለና እግዚኣብሔር ኣቦ። ስምካ ይባረኽ የሱስ። ሃሌሉያ። ሃሌሉያ። ተመስገን የሱስ። ሓደ ጥዑም ነገር ክንረክብ ከለና ብቅጽበት ንገብሮ ነገር እንታይ እዩ? እቲ ነገር ጥዑም ምዃኑ ምላሽ ንህብ። ሃሌሉያ። ሪኣክት ንገብር። ሃሌሉያ። እንተ ብድምፂ ድዩ እንተ ብሳይን ድዩ ቀልጢፍና ሪኣክት ንገብር። ዋው ክጥዕም ገለ ንብል። ሃሌሉያ። ንእግዚኣብሔር ድማ ሃሌሉያ ብመዝሙር ብምስጋና ሃሌሉያ እቲ ዝሃበና ህይወት፣ እቲ ዝጠዓምናዮ ህይወት ሃሌሉያ ብምስጋናን ብመዝሙርን ንገልጸሉ። እግዚኣብሔር ስሙ ይባረኽ። ሃሌሉያ። ሃሌሉያ። የሱስ ስምካ ይባረኽ። ተመስገን የሱስ። ዓቢ ኣምላኽ ኢኻ እሞ ተመስገን። ሃሌሉያ። ዝዳረገካ የለን። ሃሌሉያ። ንጉስና ንስኻ ንጉስ ነገስታት ኢኻ። ሃሌሉያ። ተባረኽ ጎይታ ኢየሱስ። ኣብ መንጎና ክትከብር ይግባእካ ኢየሱስ። ብሩኽ ኣምላኽ ኢኻ። ጎይታ ጎይቶት ኢኻ። ንጉስ ነገስታት ኢኻ። ሃሌሉያ። ተመስገን የሱስ። ሃሌሉያ። ክብሪ ንህበካ ጎይታ ኢየሱስ። ተመስገን ኣምላኽና። ሃሌሉያ። ሃሌሉያ። ተመስገን የሱስ። ክብሪ ንህበካ ጎይታ። ንባርኸካ ኣምላኽና። ሃሌሉያ። ኣብ መንጎና ንስኻ ጎይታ ኢኻ። ኣብ ማእከልና ንስኻ ዓቢ ኢኻ። ካልእ ዝምለኽ ኣምላኽ የለን። ካልእ ዝነግስ የለን። ንጉስና ንስኻ ኢኻ ጎይታ ኢየሱስ። ሃሌሉያ። ክብሪ ንህበካ ኣለና ጎይታ። ተመስገን። ንባርኮ ኣሕዋተይ። ሃሌሉያ። ኣብ መንጎና፣ ኣብ ማእከልና፣ ኣብ ህይወትና ክነግስ ዝፈተወ ኣምላኽ፣ ክቕመጥ ዝፈተወ ኣምላኽ። ሃሌሉያ። ናይ ዘለኣለም ምድሓን ዝሃብካና እግዚኣብሔር። ክብሪ ንህበካ ጎይታ ኢየሱስ። ሃሌሉያ፣ ሃሌሉያ። ባርኾ ኣሕዋተይ፣ ልዕል ልዕል ኣብልዎ። ሃሌሉያ። ንሱ ይሰምዕ፣ እግዚኣብሔር ስሙ ይባረኽ። ይብህጎ እዩ፣ ነቲ መስዋእትናስ ይብህጎ እዩ ንሱ። ክብሪ ንኣምላኽ ይኹን። ሃሌሉያ። ብወዱ ዝቐደሰና ኣምላኽ ንመስዋእትና ንሱ ይብህጎ እዩ፣ ንዝማሬና ንሱ ይብህጎ እዩ። ሃሌሉያ። ኣምላኸይ ክትብሃል ስለ ዘይሓፈርካ ስምካ ይኽበር። የሱሰይ ክትብሃል ስለ ዘይሓፈርካ ስምካ ይኽበር። ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ። ኣምልኸካ፣ እባርኸካ። ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ። ኣምልኸካ ኣሃ፣ እባርኸካ ኦሆ፣ እውድሰካ ልዕል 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 ኣብለካ። ሰይ ሃሌሉያ፣ እግዚኣብሔር ስሙ ይባረኽ። ንሱ ብፍታዉ፣ ንሕና ድማ ብፍታውና። ሃሌሉያ። ንሱ ብፍታዉ ነቲ ጎይታት ጎይቶት ዝኾነ ወዱ ኣባና ክገልጾ ፈተወ። ንሕና ድማ ብፍታውና ኣሕዋተይ ንኡ ክንስዕቦ፣ ንኡ ከነምልኽ፣ ስሊኡ ክንዝምር እግዚኣብሔር ኣብ ቤቱ ደኪኑና እሞ እግዚኣብሔር ስሙ ይባረኽ። ነዚ ኣምላኽ እዚ መሊስና ክንባርኾ ኢና። መሊስና ልዕል ከነብሎ ኢና። እግዚኣብሔር ስሙ ይባረኽ። ሃሌሉያ። ኣብቲ ሰማይ፣ ኣብቲ ናይ ዘለኣለም ቤትና ምስ ከድና እኮ ከምኡ እዩ ክኸውን። ሃሌሉያ። ንእግዚኣብሔር ምምስጋን፣ ንእግዚኣብሔር ምኽባር፣ ንእግዚኣብሔር እልል ምባል ጥራይ። እግዚኣብሔር ስሙ ይባረኽ። ሃሌሉያ። ምኽንያቱ እቲ ቀንበርና ዝሰበረ፣ ሽግርና ዝሰበረ፣ ነገርና ንሱ መወዳእታ ዝገበረ፣ ሃሌሉያ፣ ንሱስ ኣይስዕበናን እዩ። እግዚኣብሔር ስሙ ይባረኽ። መወዳእቱ ኣብዚ ምድሪ እዚ፣ ሃሌሉያ። ድሕሬና ዝስዕብ ሽግር የለን። ድሕሬና ዝመጽእ መከራ የለን። ሃሌሉያ። ከሎና ኣብዚ ምድሪ እዚ ቆሪጽዎ እግዚኣብሔር፣ ንሱስ ወዲእዎ። እግዚኣብሔር ስሙ ይባረኽ። ዘለኣለማውያን ተባሂልና፣ ደቂ መንግስቲ ተባሂልና። እግዚኣብሔር ስሙ ይባረኽ። ደቂ መንግስቲ ማለት፣ ደቂ ንጉስ ማለት ናይ ንጉስ ብልዒ፣ ናይ ንጉስ በረኸት ዝበልዑ ጥራይ። ሃሌሉያ። ኣብ ቤት ንጉስ ድማ ጥሜት የለን። ሃሌሉያ። ኣብ ቤት ንጉስ ድማ ሽግር የለን። ሃሌሉያ። ሕልፊ ነገር ዝፍለጦ ኣብዚ ምድሪ እዚ ናይ ንጉስ ነገር፣ ብፍሉይ ነገር ዝርዳእ ነገር ተሎሲ ኣብ ቤት ንጉስ ጽቡቕ ነገር ስለ ዘሎ ጥራይ። ሃሌሉያ። ኣነ ንስኹም ግን፣ ሃሌሉያ፣ ኣብዚ ናይዚ ምድሪ እዚ ንጉስ ዘይኮነስ ኣብቲ ሰማይን ምድርን ዝገበረ ንጉስ፣ ሃሌሉያ፣ ግርምኡ ኣዝዩ ዓቢ ዝኾነ፣ ፍልጠቱ ኣዝዩ ሰፊሕ ዝኾነ፣ ሓይሉ መወዳእታ ዘይብሉ፣ ክብሩ መወዳእታ ዘይብሉ ኣብቲ ንጉስ ነገስታት፣ ሃሌሉያ፣ ናይ ዘለኣለም ቤትና ገይርዎ። እግዚኣብሔር ስሙ ይባረኽ። ሃሌሉያ። That's why ኢና ኩሉ ግዜ ንዝምረሉ ነዚ ኣምላኽ እዚ። That's why ኢና ኩሉ ግዜ ንባርኾ። ሃሌሉያ። እቲ ነገራት፣ እቲ መከራት ኣብ ዙርያና ዘሎስ ንሱ ኣይናትናን እዩ። ሃሌሉያ። እንታይ ዳ ኣብ ልዕሊኡ ኮይና ንዝምር። እግዚኣብሔር ስሙ ይባረኽ። ኣብ ልዕሊኡ ኮይና ንእግዚኣብሔር ነምልኸሉ። እግዚኣብሔር ስሙ ይባረኽ። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። በዚ መንፈስ እዚ ምስ መዘምራን ኮይና ክንባርኾ ኢና ነዚ ኣምላኽ እዚ፣ ልዕል ከነብሎ ኢና። ሃሌሉያ። ኣበይ ኮይና? ኣብቲ ናይ ቀደም ናትና ታሪኽ ከምጽእ ዝጀመረ፣ ሃሌሉያ፣ ብጎይታስ ኣብ ልዕሊኡ ኮይነ፣ ብጎይታስ ስዒረ፣ ሎሚ ሓድሽ ፍጥረት ኮይነ ኢልና ንእግዚኣብሔር ክንባርኾ ኢና። ሃሌሉያ። ንሱ ድማ፣ ሃሌሉያ፣ እግዚኣብሔር ድማ እሙን እዩ። ክብሪ ንኣምላኽ ይኹን። ሃሌሉያ። ሃሌሉያ። በዚ መንፈስ እዚ ንጎይታ እናተጸባበና፣ ሃሌሉያ። እግዚኣብሔር ስሙ ይባረኽ። ሃሌሉያ። ሃሌሉያ። ንእስራኤላውያን እግዚኣብሔር ከምኡ እዩ ዝደልዮም ነይሩ። ዝተዓርደ ነገር እንከሎስ፣ ሃሌሉያ፣ ጨድሩ ይብሎም። እግዚኣብሔር ስሙ ይባረኽ። ምስ ተኸፍተ ዘይኮነስ ከይተኸፍተ ከሎ። ምኽንያቱ እቲ ናትና ጭደራ፣ እቲ ናትና ምስጋና፣ ሃሌሉያ፣ ነገራት ይኸፍት እዩ። ሃሌሉያ። ሽዑ እንታይ ይብለና? እቲ መንደቕ ድማ ንታሕቲ ኣተወ ይብለና። እግዚኣብሔር ስሙ ይባረኽ። ሃሌሉያ። ኩሉ ልዕል ዝበለ ከተመስግን ከለኻ ንታሕቲ ክወርድ ክጅምር እዩ። ሃሌሉያ። ንስኻ ድማ ልዕል ክትብል ክትጅምር ኢኻ። እግዚኣብሔር ኣብቲ መከራ፣ ኣብቲ ሽግር ኮይኑ ዝጸንሐ ኣብ ልዕሊ ወፂና ከነመስግን ንጅምር። ኣብ ልዕሊ ረጊፅና ድማ ክንሓልፍ ንጅምር። እግዚኣብሔር ስሙ ይባረኽ። ኣብቲ ኣይትሓልፍን ኢኻ ዝበሎም እስራኤላውያን ምስ ወደቐ ንኡ ረጊፆም እዮም ወሪሶም። እግዚኣብሔር ስሙ ይባረኽ። ሃሌሉያ። ኣብቲ ክሕዘካ ኣይትሓልፍን ኢኻ ዝብለካ፣ ሃሌሉያ፣ ብጎይታ ሓሊፍና ኢና፣ ብጎይታ ስዒርና ኢና። እግዚኣብሔር ስሙ ይባረኽ። ሃሌሉያ። በዚ መንፈስ ኮይና ምስ ኳየር ከነመስግኖ ኢና ንኣምላኽ፣ ክንባርኾ ኢና። ሃሌሉያ። ጎይታ ስሙ ይባረኽ። ሃሌሉያ። ስም እግዚኣብሔር ኣምላኽና ዝተባረኸ ይኹን። ሃሌሉያ። እስኪ ካብ ዘለናዮ ብድድ ኢልና ከዓ ነዚ ልዑል ኣምላኽ ክንባርኾ ኢና። ሃሌሉያ። እግዚኣብሔር ይባረኽ። ነቲ ዝሓረየና፣ ነቲ ዝመረጸና፣ ነቲ ካብ ናይ ዘለኣለም ጥፍኣት ዝተበጀወና ኣምላኽና ንባርኾ ኢና። እግዚኣብሔር ስሙ ብሩኽ ይኹን። ሃሌሉያ። ተባረኽ ጎይታ። እስከ ኩላትና ኣብ ናይ ጸሎት መንፈስ ኮይና ነዚ ጎይታ እዚ ልዕል ነብሎ ኣሕዋተይ። ተባረኽ ጎይታ በልዎ እስኪ። ስምካ ብሩኽ ይኹን። ስምካ ካብ ዘለኣለም ንዘለኣለም ይባረኽ። በዛ መዓልቲ ንደልየካ ኣሎና ጎይታ። ክብርኻ ኣብ ማእከልና ይለቐቕ በልዎ። እግዚኣብሔር ይመስገን። ናይ እግዚኣብሔር መንፈስ ብሓይሊ ይቆጻጸረና ኣሕዋተይ። ሃሌሉያ። እቲ ሓይሉ ክብሩ እግዚኣብሔር ይባረኽ። በዚ ንኮ እዚ በዚ ቃል እዚ ንጽሊ ነይርና። እግዚኣብሔር ይመስገን። ሃሌሉያ። እግዚኣብሔር ዓብዪ ኣሕዋተይ። ኣምላኽና ልዕሊ ኩሉ እዩ። እግዚኣብሔር ይመስገን። ኣምላኽና ዓብዪ እዩ። እስከ እግዚኣብሔር ዓብዪ እዩ በሉ ምሳይ ኮይንኩም። ሃሌሉያ። እግዚኣብሔር ዓብዪ እዩ በሉ እስከ። ሃሌሉያ። ኣሕዋተይ፣ ምጉያይ ዶ ይኹነልና፣ ምፍጣን ይኹነልና። ኣሜን። ከም መንእሰያት ከዓ ምጉያይ ይኹነልኩም። ኣሜን። እግዚኣብሔር ጉያና የፍጥኖ ኣሕዋተይ። ሃሌሉያ። ሃሌሉያ። እንታይ ኢሉ ቃል ኣምላኽሲ? ኣነ ነቲ ንእኡ ክኸውን ብክርስቶስ የሱስ እተረኸብኩ ምእንቲ ክረኽቦ ንቕድሚት እደፍእ ኣለኹ እምበር፣ ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን ኢሉ። ኣሕዋተየ፣ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ፣ ሓደ ነገር ደኣ ኣሎኒ ኢሉ። ኣብ ድሕረይ ዘሎ እናረሳዕኩ፣ ነቲ ኣብ ቅድመይ ዘሎ እናተመጣጠርኩ፣ ናብቲ ሕንጹጽ ዕላማ ኣቢለ፣ ናብቲ ዓስቢ ዓወት ናይ ላዕሊ ጽውዔ ኣምላኽ ብክርስቶስ የሱስ እጎይ ኣለኹ ኢሉ። ምጉያይ ዶ ይኹነልና ኣሕዋተይ? ምጉያይ ዶ ይኹነልና? ናብቲ ናይ ላዕሊ ጽውዔ ምጉያይ ይኹነልና። ኣሜን። ሃሌሉያ። እስከ ኣእዳውና ኣልዒልና ንጎይታ፣ ነቲ ዝተበጀወልና ጎይታ። ሃሌሉያ። ኦ ሃሌሉያ፣ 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 ሃሌሉያ። ስለ ዘፍቀርካኒ ብህይወት ክነብር መሪጽካኒ፣ ስለ ዘፍቀርካኒ ኣብ ዘላለም ጥፍኣት ኣድሒንካኒ፣ ስለ ዘፍቀርካኒ ክቡር ደምካ ኣፍሲስካ ዓዲግካኒ፣ ስለ ዘፍቀርካኒ ዘልኣለም ክነብር ብሂግካኒ፣ ስለ ዘፍቀርካኒ ብህይወት ክነብር መሪጽካኒ፣ ስለ ዘፍቀርካኒ ክቡር ደምካ ኣፍሲስካ ዓዲግካኒ፣ ስለ ዘፍቀርካኒ ብህይወት ክነብር መሪጽካኒ፣ ስለ ዘፍቀርካኒ ካብ ዘልኣለም ጥፍኣት ኣድሒንካኒ። ኢየሱስ ተበጃዊየ፣ ኢየሱስ ተበጃዊየ፣ ኢየሱስ ተበጃዊየ፣ ኢየሱስ ተበጃዊየ፣ ኢየሱስ ተበጃዊየ፣ ኢየሱስ ተበጃዊየ። ስለ ዘፍቀርካኒ ብህይወት ክነብር መሪጽካኒ፣ ስለ ዘፍቀርካኒ ካብ ዘልኣለም ጥፍኣት ኣድሒንካኒ፣ ስለ ዘፍቀርካኒ ክቡር ደምካ ኣፍሲስካ ዓዲግካኒ፣ ስለ ዘፍቀርካኒ ዘልኣለም ክነብር ብሂግካኒ። እስከ በልዎ ሃሌሉያ። ስለ ዘፍቀርካኒ ብህይወት ክነብር መሪጽካኒ፣ ስለ ዘፍቀርካኒ፣ ካብ ዘለኣለም ጥፍኣት ኣውጺእካኒ። ስለ ዘፍቀርካኒ፣ ክቡር ደምካ ኣፍሲስካ ዓዲግካኒ። ስለ ዘፍቀርካኒ፣ ዘለኣለም ክነብር ቢካኒ። ኢየሱስ ወይ፣ ኢየሱስ ተመቻዊ፣ ኢየሱስ ተመቻዊ፣ ኢየሱስ ተመቻዊ፣ ኢየሱስ ተመቻዊ። ኣዩ ባይነ የሱሰይ ቀረባ፣ ቀረባ ዘይፍለ ካባይ፣ ቀረባ ንሱ ካብ ማንም ንላዕሊ፣ ቀረባይ ስለይ ዝሓሊ፣ ቀረባይ የሱሰይ ቀረባ፣ ቀረባይ ዘይፍለ ካባይ፣ ቀረባይ ንሱ ካብ ማንም ንላዕሊ፣ ቀረባይ ስለይ ዝሓሊ። ሓለፋ ኣለካ ኣብ ህይወተይ ከማኻ ገይሩ ዝእመኖ የብለይ። ሓለፋ ኣለካ ኣብ ህይወተይ ከማኻ ገይሩ ዝእመኖ የብለይ። ሓለፋ ኣለካ ኣብ ህይወተይ ከማኻ ገይሩ ሓለፋ ኣለካ ኣብ ህይወተይ ከማኻ ገይሩ ዝእመኖ የብለይ። ዋዒ ተመጸ ድርቂ ተኾነ ኣይንክርን፣ ምንጨይ ብሩኽ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግእን ንዘለኣለመይ ሱረይ ሰዲደ። ዋዒ ተመጸ ድርቂ ተኾነ ኣይንክርን፣ ምንጨይ ብሩኽ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግእን ንዘለኣለመይ ሱረይ ሰዲደ። ዘለኣለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግእን ንዘለኣለመይ ሱረይ ሰዲደ። እረኛዬ አንተ የኔ እረኛ፣ የነፍሴ ጠባቂ፣ አንተ የማትተኛ። እኮራለሁ፣ ባንተ እመካለሁ፣ በምንም አልፈራም፣ በምንም አልሰጋም። እረኛዬ አንተ የኔ እረኛ፣ የነፍሴ ጠባቂ፣ አንተ የማትተኛ። ክበሪ፣ ረድኤተይ ስለ ኾንክለይ ዓቕሚ ጉልበተይ። እንሃለ ረድኤተይ፣ እንሃለ ረድኤተይ፣ እንሃለ ረድኤተይ። ዋዕ ተመጸ ድርቂ ተኾነ ኣይንክር፣ ምንጨይ ብሩኽ እዩ ወትሩ ከም ምፍረይ ኣየቋርጽን። ዘለኣለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግእን ዘለኣለመይ ሱረይ ሰዲደ። ዋዕ ተመጸ ድርቂ ተኾነ ኣይንክር፣ ምንጨይ ብሩኽ እዩ ወትሩ ከም ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዒላ የሱስ ረኺበ። ሃሌሉያ። ኣይሰግእን ዘለኣለመይ ሱረይ ሰዲደ። ሃሌሉያ። እስከ ክብሪ ንሃቦ ንጎይታ። እግዚኣብሔር ይባረክ። እቲ ዝሞተልና እግዚኣብሔር ንኽነብሮ። እግዚኣብሔር ይባረክ። ገና ኣምልኾና ክንቅጽል ኢና። እግዚኣብሔር ይባረክ። ደኺምና ዲና? እስከ ብድድ ክንብል ኢና እሞ ንሓፍትና ክንቅበላ ኢና። ኣስቱ ወደዚህ ጋብዝሻለሁና እህታችን የተባረከች እህታችን በመሃላችን ስላለች ጌታ ኢየሱስ ብርክ ያርጋት። እስቲ ሁላችን በጭብጨባና በእልልታ እንቀበላታለን። ሃሌሉያ። ጌታ ኢየሱስ ብርክ ያርግ። ሃሌሉያ። እንዴት ናችሁ? ቁጭ በሉ። እግዚአብሔር መልካም ነው። እንግዲህ ለእኔ የሚተረጉምልኝ ሰው አለ። አሁን የምለውን አማርኛ ለማያውቁ ሰዎች ተርጉሙ። ተግባባናል? ተርጉሙ። ዜና መጽሐፍ ላይ፣ መጽሐፈ ዜና ካልእ ምዕራፍ 20 ላይ አንድ የእግዚአብሔር ቃል አለ። ምንድን ነው? ኢዮሳፍጥ ሰዎች መጡና ነገሩት፣ ወሬ ነው የነገሩት። እና ያ ወሬ ደግሞ ምንድን ነው የሚለው? ሞዓብና የአሞን ልጆች ከምዑናውያን ጋር መጥተው ሊወጉህ ነው የሚል ወሬ መጥተው ነገሩት ለኢዮሳፍጥ። እና ይሄ ሰው ግን ለዚህ ወሬ የመለሰውን መልስ፣ ብዙ ወሬ ይሰማላል፣ ብዙ የምንሰማው ነገር አለ። ሪሞት ይዛችሁ ስትከፍቱ ስለ ኢትዮጵያ፣ ስለ ኤርትራ፣ ስለ ትግራይ ብዙ ወሬ ያላል። ለምንሰማው ወሬ ምን እንመልስ? ለወሬው መልስ ኢዮሳፍጥ እዚህ ጋር ምን አደረገ? ወሬኞችም መጥተው፣ ቁጥር 2፣ ኢዮሳፍጥ ማን ነው? ዜና መዋዕል ካልእ ምዕራፍ 20 ቁጥር 2 ላይ፣ ወሬኞችም መጥተው ከባህሩ ማዶ ከሶርያ ታላቅ ሰራዊት መጥቶብሃል፣ እነሆም ዓይንጋዲ በተባለች በሐሴሶን ታማር ናቸው ብለው ለኢዮሳፍጥ ነገሩት ይልና ቁጥር 3 ላይ የሚለው ምንድን ነው? ኢዮሳፍጥም ፈራ። ኢየሱስ ጌታ ነው። ኢዮሳፍጥም ፈራ። ጻድቅ ይፈራል የሚል ቃል አለ። ምክንያቱም በእኛ የሚሆን አንዳች ነገር ስለሌለ በምንሰማው በእያንዳንዱ ነገር ፈርተን በጌታ ፊት እንሆናለን። ኢየሱስ ጌታ ነው። ጦርነት ላይ አንድ በጠላት በኩል ኦር ሊሆን ይችላል፣ በዛ በኩል የሚመጣ ሰው እጁን ከሰጠ ምንድን ነው የምታደርጉት? እጁን ሰጥቶ አትተኩሱም አለ፣ አይተኮስም። እጁን ከሰጠ ይዛችሁ በሰላም ነው፣ ምግብ ይሰጠዋል፣ ይበላል። ትንሽ ምናልባት ያወራል፣ ከየት ነው ምናምን አይደል? እንደዛ ነገር ነው። ግን አይተኮስም። እጅ የሰጠ ሰው በእግዚአብሔር መንግስት እንደዛ ነው። እጅ ከሰጠ አለቀ፣ በቃ። ኢየሱስ ጌታ ነው። ለእግዚአብሔር እጅ መስጠት። እና ኢዮሳፍጥም ምን ይላል? ፈራ። ጦር ስላለው፣ ውትድርና ስለሚያውቅ ብሎ አልወጣም። ምንድነው የሚለው? ፈራ ይልና እግዚአብሔርንም ሊፈልግ ፊቱን አቀና፣ በይሁዳም ሁሉ ጾም አወጀ። ይሁዳም እግዚአብሔርን ይፈልግ ዘንድ ተከማቸ፣ ከይሁዳ ከተሞች ሁሉ እግዚአብሔርን ይፈልጉ ዘንድ መጡ ይላል። እና ተንበርክኮ የሚያንበረክክ መሪ ነው ይሄ ሰውዬ። የሚገርም ሊደር ነው። ተንበረከከ፣ ህዝቡም ከሱ ኋላ ተንበረከከ። ሰውየው ጾመ፣ ህዝቡም ከሱ ኋላ ጾመ። ለእግዚአብሔር ጸሎት አቀረቡ፣ ህዝቡም ከሱ በኋላ ጸሎት አቀረበ። አይገርማችሁ ምን አይነት ሊደር እንደሆነ? እግዚአብሔር እንደዚህ አይነት መሪዎችን ይስጠን፣ እንዲህ አይነት ባሎች ይስጠን፣ እንዲህ አይነት ሚስቶች ይስጣችሁ። እና ከዛ በኋላ ግን እግዚአብሔር አምላክ ጦርነት ውስጥም አላስገባቸውም። ልብሳችሁን ልበሱ አላቸው። የምን ልብስ ነው የለበሱት? የኳየር ልብስ፣ የመዘምራን ልብስ። ይሄ ጦርነት የማን ነው አለ። የኔ ነው። ተዋግታችሁ እናንተ አትዋጉም አላቸው። እናንተ ኦልሬዲ ጮኻችኋል፣ በፊቴ ለምናችኋል። እናንተ አትዋጉም፣ ጦር አትማዘዙም። ተንበርክካችኋል፣ ጮኻችኋል፣ ጸልያችኋል። የምዋጋው ማን ነኝ አለ። እኔ ነኝ የምዋጋው አለ። ከዛ በኋላ ወጡ። እነሱ እልል እያሉ እያሸበሸቡ፣ ጠላት እርስ በርስ እዛ ይጫረሳል። አይገርማችሁ? እርስ በርስ እኮ ነው የሚለው። በቃ እርስ በርስ። ከዛ እነ ኢዮሳፍጥ ወደዛ መንደር ሄዱ። ለምንድን ነው የሄዱት ካልን ግን 3 ቀን ነው የፈጀባቸው ለውርስ ለመበዝበዝ፣ 3 ቀን። እስቲ እፈራለሁ በሉ፣ በሉ፣ ግድ የላችሁም። አዎ፣ ለሚገጥመኝ ለእያንዳንዱ ነገር ፈርቼ በጌታ ፊት እንበረከካለሁ፣ እጄን ለሱ እሰጣለሁ። አሜን። እና ይሄ መዝሙር እንደዛ ነው። እናቴን የዛሬ ዓመት አካባቢ የሆነ ቻሌንጅ ገጠመኝና አብዬ፣ አበባ ነው ስሟና፣ እንዲህ እንዲህ ሆንኩ ፈራው ስላት ተንበርክከሽ አሸንፊ አለችኝ። ገባችሁ? ሰው ተንበርክኮ እንዴት ያሸንፋል? በጌታ መንግስት ግን ተንበርክኮ ነው ማሸነፍ። በትዳራችሁ ቻሌንጅ ያለባችሁ ተንበርከኩና አሸንፉ። በልጆቻችሁ ቻሌንጅ ያለባችሁ ተንበርክኩና አሸንፉ። በጌታ ፊት ማለት ነው። በጣም የሚገርማችሁ ኢዮሳፍጥ ያለው ምንድነው? እኛ አንችልም፣ ቃል በቃል እኛ አናውቅም። ይሄ የመጣብንን ጉድ አናውቅም። ይሄ የመጣብንን ነገር እኛ አናውቅም፣ አንችልም። አይገርማችሁ? ሰው አልችልም ብሎ ያሸንፋል። የስ። አላቅም ብሎ ያሸንፋል። የስ። በእግዚአብሔር መንግስት ለጌታ አልችልም ስንለው እኔ እችላለሁ ይላል፣ ይመጣል በእያንዳንዱ የህይወታችሁ። እውነቴን ነው የምላችሁ፣ አይቻለሁ። እኔ ተንበርክኬ አሸንፌያለሁ። እጅ ሰጥቼ ድል ነስቻለሁ። እጅ የሰጠ ሰው ምንድን ነው? የተማረከ ነው አይደል? በእግዚአብሔር መንግስት ግን እጅ መስጠት ማለት ማሸነፍ ማለት ነው። ኢየሱስ ጌታ ነው። ኢየሱስ ጌታ ነው። እና ይህን መዝሙር አንድ ላይ እያነበብን ለመዘመር እንሞክራለን። ሃሌሉያ፣ ሃሌሉያ፣ ሃሌሉያ። በሰላም ብዛት ቀለለ ችግሩ፣ አደገ ቁመቴ እያለ ነገሩ፣ ቀረ መዋከቤ በጠራኸኝ ሳርፍ፣ ተምራልኝ ነፍሴ አንተ ላይ ማራገፍ። ድምጿ ተቀየረ፣ ተለወጠ ቃሏ፣ እየዬ በሰየው ያንተ በመሆኗ። እህህን በእልልታ ለምኑን በአሜን ለቀየርከው ኢየሱስ እንካ ዘላለሜን። ድምጿ ተቀየረ፣ ተለወጠ ቃሏ፣ እየዬ በሰየው ያንተ በመሆኗ። እህህን በእልልታ ለምኑን በአሜን ለቀየርከው ኢየሱስ። ኢየሱስ እንካ ዘላለመይ። በሰላም ብዛት ቀለለ ችግሩ አደገ ቁመ ዋከቤ በጠራኸኝ ሳርፍ ተምራለኝ ነፍሴ አንተ ላይ ማራገፍ። ድምጿ ተቀየረ ተለወጠ ቃሏ እየዬ በሰየው ያንተ በመሆኗ እህህን በእልልታ ለምኑን በአሜን ለቀየርከው ኢየሱስ እንካ ዘላለሜ። ተንበርክኬ አሸነፍኩኝ እጅ ሰጥቼ ድል ነሳሁኝ በጩኸቴ መዳን ሆነ አበሳዬ ተከደነ። ተከትዬው ከፊት ቀደምኩ የሱን ብዬ ከምን ጎደልኩ በመፈለግ ጸኑ እግሮቼ ኃይሌ ሆኖልኝ ተሟጋቼ። ተንበርክኬ አሸነፍኩኝ እጅ ሰጥቼ ድል ነሳሁኝ በጩኸቴ መዳን ሆነ አበሳዬ ተከደነ። ተከትዬው ከፊት ቀደምኩ የሱን ብዬ ከምን ጎደልኩ በመፈለግ ጸኑ እግሮቼ ኃይሌ ሆኖልኝ ተሟጋቼ። በመጨነቅ ስራትን በመማፀን መጓደድን በር በመዝጋት ክፉን ማምለጥ እርዳኝ ብዬ ሁሉን መብለጥ ካንተ ሰምቶ የውስጥ ውበት አቤት ብዬ አለኝ ማለት ካንተ ዘግኖ ሞልቶ ማደር ሆኖልኛል ስም ይክበር። ሃሌሉያ። እሰይ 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 እሰይ። ሃሌሉያ። ሃሌሉያ። ተባረክ ኢየሱስ። በሰላሙ ብዛት ቀለለ ችግሩ አደገ ቁመቴ እያለ ነገሩ ቀረ መዋከቤ በጠራኸኝ ሳርፍ ተምራለኝ ነፍሴ አንተ ላይ ማራገፍ። ድምጿ ተቀየረ ተለወጠ ቃሏ እየዬ በሰየው ያንተ በመሆኗ እህህን በእልልታ ለምኔን በአሜን ለቀየርከው ኢየሱስ እንካ ዘላለሜን። ድምጿ ተቀየረ ተለወጠ ቃሏ እየዬ በሰየው ያንተ በመሆኗ እህህን በእልልታ ለምኑን በአሜን ለቀየርከው ኢየሱስ። ብዛት ቀለለ ችግሩ አደገ ቁመቴ እያለ ነገሩ ቀረ መዋከቤ በጠራኸኝ ሳርፍ ተምራለኝ ነፍሴ አንተ ላይ ማራገፍ። ድምጿ ተቀየረ ተለወጠ ቃሏ እየዬ በሰየው። እሱን ብዬ ከምጎደል በመፈለግ ጸኑ እግሮቼ ኃይሌ ሆኖልኝ ተንበርክኬ ተንበርክኬ አሸነፍኩኝ እጅ ሰጥቼ ድል ነሳሁኝ በጩኸቴ መዳን ሆነ አበሳዬ ተከደነ ተከትዬው ከፊት ቀደም እሱን ብዬ ከምጎደል በመፈለግ ጸኑ እግሮቼ ኃይሌ ሆኖልኝ ተሟጋች በመጨነቅ በመጨነቅ ስራትን በመማፀን መጓደድን በር በመዝጋት ክፉን ማምለጥ እርዳኝ ብዬ ሁሉን መምረጥ ካንተ ሰምቶ የውስጥ ውበት አቤት ብዬ አለኝ ማለት ካንተ ዘግኖ ሞልቶ ማደር ሆኖልኛል ስም ይክበር። በመጨነቅ ስራትን በመማፀን መጓደድን በር በመዝጋት ክፉን ማምለጥ እርዳኝ ብዬ ሁሉን መምረጥ ካንተ ሰምቶ የውስጥ ውበት አቤት ብዬ አለኝ ማለት ካንተ ዘግኖ ሞልቶ ማደር ሆኖልኛል ስም ይክበር። ተንበርክኬ አሸነፍኩኝ እጅ ሰጥቼ ድል ነሳሁኝ በጩኸቴ መዳን ሆነ አበሳዬ ተከደነ ተከትዬው ከፊት ቀደም እሱን ብዬ ከምጎደል በመፈለግ ጸኑ እግሮቼ ኃይሌ ሆኖልኝ ተሟጋቼ። በመጨነቅ ስራትን በመማፀን መጓደድ በር በመዝጋት ክፉን ማምለጥ እርዳኝ ብዬ ሁሉን መምለጥ ካንተ ሰምቶ የውስጥ ውበት አቤት ብዬ አለኝ ማለት ካንተ ዘግኖ ሞልቶ ማደር ሆኖልኛል። ሃሌሉያ ሰይ ሰይ። ስኬቴ ባንተ መታመኔ ከፍታዬ እግር ስር መሆኔ ውበቴ አንተን መጠጋቴ ድምቀቴ ምሕረት ነው ለኔ። ስኬቴ ባንተ መታመኔ ከፍታዬ እግር ስር መሆኔ ውበቴ ቃልን መጠጋቴ ድምቀቴ ምሕረት ነው ለኔ። ስኬቴ ስኬቴ ባንተ መታመኔ ከፍታዬ እግር ስር መሆኔ ውበቴ ቃልን መጠጋቴ ድምቀቴ ምሕረት ነው ለኔ። ስኬቴ ባንተ መታመኔ ከፍታዬ እግር ስር መሆኔ ውበቴ ቃልን መጠጋቴ ድምቀቴ ምሕረት ነው ለኔ። ኦ ስኬቴ ስኬቴ ባንተ መታመኔ ከፍታዬ እግር ስር መሆኔ ውበቴ ቃልን መጠጋቴ ድምቀቴ ምሕረት ነው ለኔ። ስኬቴ ስኬቴ ሲመችም ሃሌሉያ ሳይመችም ሁሉ እንዳለ ሆኖ ሃሌሉያ ሳይቀየር ሃሌሉያ መዝሙሬ ነው ሃሌሉያ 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 እላለሁ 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 መዝሙሬ ነው ሃሌሉያ ሃሌሉያ መዝሙሬ ነው ሃሌሉያ። ሳይቀየር እንዳለ ሆኖ ሳይቀየር ሃሌሉያ እላለሁ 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 ሃሌሉያ እላለሁ ሃሌሉያ ተባረክ ሃሌሉያ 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 ተባረክ ሃሌሉያ ተባረክ እልሃለሁኝ ተባረክ እልሃለሁኝ ተባረክ እልሃለሁኝ ተባረክ እልሃለሁኝ ተባረክ እልሃለሁኝ ተባረክ እልሃለሁኝ ተባረክ። ሃሌሉያ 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 እላለሁ ሃሌሉያ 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 እላለሁ በሐዘን በደስታ ሲጎድል ሲሞላ ይገባሃል ሃሌሉያ ሁሉ እንዳለ ሆኖ ሳይቀየር ቢፈወስም ባይፈወስ እንዳለ ሆኖ ሳይቀየር ሃሌሉያ ሃሌሉያ ሲሞላ ሲጎድል ሃሌሉያ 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 ሲመችም ባይመችም ትመጣለህ አላጓድልም አንተን ማምለኬ ሃሌሉያ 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 ሁሉ እንዳለ ሆኖ ሳይቀየር ሁሉ እንዳለ ሆኖ ሃሌሉያ ሳይቀየር ሁሉ እንዳለ ሆኖ ሃሌሉያ ሳይቀየር ሁሉ እንዳለ ሆኖ ሳይቀየር ሃሌሉያ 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 ሰይ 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 ሃሌሉያ። ጳውሎስና ሲላስ በእስር ቤት ተጥለው ያሉ በስራት መዝሙር ሲዘምሩ ለጌታ የእጃቸው ሰንሰለት ተፈታ። ምስጋና፣ ምስጋና መልካም ነው ዝማሬ፣ ምስጋና መልካም ነው ዝማሬ። ሰዋለው ለአምላኬ እልልታን ጨምሬ፣ ለጌታ ስግደትን ጨምሬ። ሃሌሉያ። ምስጋና፣ ምስጋና መልካም ነው ዝማሬ፣ ምስጋና መልካም ነው ዝማሬ። ሰዋለው ለአምላኬ እልልታን ጨምሬ፣ ለጌታ ስግደትን ጨምሬ። ሃሌሉያ፣ ሃሌሉያ። ደረበልኝ በላይ ያለበሰኝ ጸጋ፣ እንዲሆነኝ አቅም እስክደርስ እሱ ጋር። በአቅመኞች ጉልበት በብርቱዎች ማደም፣ ማትገፈፍ ልብሴ ለኔ እንዳንተ የለም። ደረበልኝ በላይ ያለበሰኝ ጸጋ፣ እንዲሆነኝ አቅም እስክደርስ እሱ ጋር። በአቅመኞች ጉልበት በብርቱዎች ማደም፣ ማትገፈፍ ልብሴ ለኔ እንዳንተ የለም። ሃሌሉያ። በህብሮች ቀለም በተንቆጠቆጠች፣ ከወንድሞች መሃል ለዮሴፍ በተባለች፣ ቢውልባት ደምቆ ለብሶ ቢያምርበት፣ ቢያሳብቅ ሞገሱን አይን እንዳረፈበት፣ ዛቻ ሲጠብቀው መልካም ያሰበ፣ እንጀራ ቀብሎ ጉድጓድ ለተቸረ፣ ለሰው አገር ሰው ጠብቀ ዘመንን ባንተው እጅ ለበሰ የማይገፈፈውን። ደረበልኝ በላይ ያለበሰኝ ጸጋ፣ እንዲሆነኝ አቅም እስክደርስ እሱ ጋር። በአቅመኞች ጉልበት በብርቱዎች ማደም፣ ማትገፈፍ ልብሴ ለኔ እንዳንተ የለም። ስሙኝ እስቲ። የንጉሥ ልብ ከፍቶ ጦርን ሲወረውር፣ የተቀባው ቅባት ሲያስነሳ ስደት፣ በእባብ ጊንጥ መኖሪያ በአዶላም ዋሻ፣ ስንቱን አስጀገነ ሆነኸው ድል መንሻ። መጠጊያ ለሌለው ማስገቢያ ላንገቱ፣ ስንቱ ተማምኖብህ ተረፈ ለስንቱ። ሸለቆው ጠገበ በጠል ረስርሶ፣ ቀን እስኪወጣለት አንተን ተንተርሶ። ፈራ ፍርሃቴ ቃልን ስትናገር፣ ሸሸ ጨለማዬ ነጋ በኔ መንደር። ጥንካሬ አገኘኝ ፊትህን በማየት፣ ደመቀ ሕይወቴ ካንተ በመቆየት ነው። ሃሌሉያ ኢየሱስ፣ እናመሰግንሃለን። ጳውሎስ እንኳን ሊሄድ ሲል ምንድን ነው ያለው? ለጸጋው ቃል ነው አሳልፌ የምሰጣችሁ። ይቺ ምድር እንደማትመቻቸው ያውቃል። ጌታም ፕሮሚስ አልገባም ይህ ምድር ይመቻችኋል ብሎ። ቃሉ እንደሚለው እግዚአብሔርን ለመምሰል እየወደዱ የሚኖሩ ሰዎች ይሰደዳሉ ይላል። ጠላት በዚህም በዚያም በብዙ ነገር። ሁሌ ግን የሚደረብ ጸጋ አለ። በበረቱ ወንድሞች የማትገፈፉትን ነው የሚያለብሳችሁ። ሃሌሉያ። ዮሴፍ ለብሶ ያውቃል። አባቱ ቆንጆ ልብስ አልብሶት ያውቃል። ግን ወንድሞቹ የመግፈፍ አቅም ነበራቸው። ጸጋን ማን ይገፋችኋል ወገኖቼ? ጸጋ ከክብር ወደ ክብር ወደፊት ያደርሳል፣ ያስኬዳል። ሃሌሉያ፣ ሃሌሉያ። ስለዚህ ሰው ከሚዘረጋልን ጎዳና ይልቅ፣ ሰው ከሚከፍትላችሁ መድረክ ይልቅ እግዚአብሔር የሚደርብላችሁ ጸጋ ከበቂ በላይ ነው። ሃሌሉያ፣ ሃሌሉያ። ከላይ ከውሽንፍር ጥላ ከሐሩሩ የጸናልኝ ቤቴ መርከብ በማዕበሉ ማይነቀነቅ አጥር ለጎመጀኝ አውሬ ትልቁን ወግድ ባይ ማይደፈር በሬ ነው ስምህ ነው። ከላይ ከውሽንፍር ጥላ ከሐሩሩ የጸናልኝ ቤቴ መርከብ በማዕበሉ ማይደፈር አጥር ለጎመጀኝ አውሬ ትልቁን ወግድ ባይ ማይነቀነቅ በሬ ነው ስምህ ነው። ስምህ ነው። ስምህ ነው። ከላይ ከውሽንፍር ጥላ ከሐሩሩ የጸናልኝ ቤቴ መርከብ በማዕበሉ ማይደፈር አጥር ለጎመጀኝ አውሬ ትልቁን ወግድ ባይ ማይነቀነቅ በሬ ነው ስምህ ነው። ስምህ ነው። ስምህ ነው። ሃሌሉያ። አምላካቸውን የሚያውቁ ህዝቦች ምን ይላሉ ነው የሚለው? ይበረታሉ፣ ያደርጉማል ይላል። ሃሌሉያ፣ ሃሌሉያ፣ ሃሌሉያ። የሰራልኝን ድንቅ ታሪኩን ላውጋችሁ፣ ሰዎች እስኪ ስሙኝ ትምህርት ይሁናችሁ። በጌታ ይታመን ይጽናና ልባችሁ። የሰራልኝን ድንቅ ታሪኩን ላውጋችሁ፣ ሰዎች እስኪ ስሙኝ ትምህርት ይሁናችሁ። በጌታ ይታመን ይጽናና ልባችሁ። ሃሌሉያ። ፈራ ፍርሃቴ ቃልን ስትናገር፣ ሸሸ ጨለማዬ ነጋ በኔ መንደር። ጥንካሬ አገኘኝ ፊትህን በማየት፣ ደመቀ ሕይወቴ ካንተ በመቆየት ነው። ሃሌሉያ ኢየሱስ። የጸጋ ቃል አባባ የሚያበረታ፣ ካንተ ጋር የሚያዘልቅ፣ ወጣ ገባ ወደ ቀኝም ወደ ግራም የማያስብል በሩት ላይ የመጣ ጸጋ፣ ሐዘኗን ረስታ ጸጋ፣ ሃሌሉያ፣ ለእሷ የተደረበ ጸጋ፣ ትላንቷን እንድትረሳ ያደረገ ጸጋ፣ ሃሌሉያ። ከዘረጋኸው ከዘላለሙ እቅድህ ጋር፣ ዓለም ሳይፈጠር ከጠነሰስከው ጥንስስህ ጋር፣ አብ ወልድ መንፈስ ቅዱስ ከጠነሰሱት ጥንስስ ጋር፣ ሃሌሉያ፣ ወስዳ ሄዳ እንድትጋጠም ያደረጋት ያንተ ጸጋ፣ ሞዓብን ጥላ እንድትመጣ ያደረጋት ጸጋ ይለቀቅልን። ከዘላለማችን ጋር አጋጥመን ጌታ እግዚአብሔር ሆይ፣ ወደ ቀኝም ወደ ግራም ባለማለት አባባ፣ ኑሮ ሳይዘን ስራ ሳይዘን የሰማይ አባት ልዑል እግዚአብሔር ሆይ እንዳትላወሺ። ሃሌሉያ። የንጉሥ ልብ ከፍቶ ቀስትን ሲወረውር፣ የተቀባው ቅባት ሲያስነሳ ስደትን፣ በእባብ ጊንጥ መኖሪያ በአዶላም ዋሻ ስንቱን አስጀገነ ሆነኸው ድል መንሻ። መጠጊያ ለሌለው ማስገቢያ ላንገቱ፣ ስንቱ ተማምኖብህ ተረፈ ለስንቱ። ሸለቆው ጠገበ በጠል ረስርሶ፣ ቀን እስኪወጣለት ጌታን ተንተርሶ። እንደ ተቀባ እያወቀ ሳኦል ቦታውን አልለቅ ብሎ፣ እሱ ግን በዋሻ ውስጥ 400 ሰዎችን ኃያላን ያደርግ ነበር። ምስኪኖችን ሰብስቦ ያሰለጥን ነበር። ያለበት ምድረ በዳ ምክንያት ያልሆነው። ሃሌሉያ። ምን ይሆናል ለጸጋው ታልፎ የተሰጠ፣ መንገድ ጎዳናውን ለእግዚአብሔር ይኸውልህ ያለ? ምን ይሆናል ለጸጋው ታልፎ የተሰጠ፣ መንገድ ጎዳናውን ለእግዚአብሔር ይኸውልህ ያለ? ያየለት እንጂ ሚያልፍ ሚያገድመው አያገኘው። ቃሉ እንዳለ እንደተጻፈለት ነው ሚኖረው። ያየለት እንጂ ሚያልፍ ሚያገድመው አያገኘው። ቃሉ እንዳለ እንደተጻፈለት ነው ሚኖረው። ምን ይሆናል ለጸጋው ታልፎ የተሰጠ፣ መንገድ ጎዳናውን ለእግዚአብሔር ይኸውልህ ያለ? ምን ይሆናል ለጸጋው ታልፎ የተሰጠ፣ መንገድ ጎዳናውን ለእግዚአብሔር ይኸውልህ ያለ? ያየለት እንጂ ሚያልፍ ሚያገድመው አያገኘው። ቃሉ እንዳለ እንደተጻፈለት ነው ሚኖረው። ያየልኝ እንጂ ሚያልፍ ሚያገድመው አያገኘኝ። ቃሉ እንዳለ እንደተጻፈልኝ ነው ጎዳናዬ። ሃሌሉያ፣ ስምህ ይባረክ። ሃሌሉያ፣ እናከብርሃለን ኢየሱስ። ኃያል ሆይ በኃይልህ ኃያል፣ እሰይ። ብርቱ ሆይ በብርታትህ ብርቱ አደረግከኝ፣ እየማርከኝ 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 እየማርከኝ። ስሙኝማ፣ ለተራራው ቁመት ያልኩት ጌታ ትልቅ ነው። ለሸለቆው ጥልቀት ያልኩኝ ጌታ ሙላት ነው። ለማዕበሉ ስፋት ያልኩኝ ጌታ ሰላም ነው። ለጨለማው ጉልበት ያልኩኝ ጌታ ብርሃን ነው። እረ እኔ አመልከዋለሁ፣ አመልከዋለሁ፣ አመልከዋለሁ በማደሪያዎች መካከል ቆሜ አመልክሃለሁ፣ አመልክሃለሁ፣ አመልክሃለሁ በማደሪያዎች መካከል ቆሜ። ለተራራው ቁመት እያልኩኝ አንተ ትልቅ ነህ፣ ለሸለቆው ጥልቀት እያልኩኝ ጌታ ሙላት ነህ፣ ለማዕበሉ ስፋት እያልኩኝ ጸጥታዬ ነህ፣ ለጨለማው ጉልበት እያልኩኝ አንተ ብርሃን ነህ። ኧረ አመልክሃለሁ፣ ሃሌሉያ፣ አመልክሃለሁ፣ አመልክሃለሁ በማደሪያዎች መካከል ቆሜ አመልክሃለሁ፣ አመልክሃለሁ። ሸለቆው በማደሪያዎች መካከል ቆሜ። ሃሌሉያ። እሰይ፣ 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 እሰይ። ለተራራው ቁመት እያልኩኝ ጌታ ትልቅ ነው። ለሸለቆው ጥልቀት እያልኩኝ ጌታ ሙላት ነው። ለወጀቡ ብዛት እያልኩኝ ጸጥታዬ ነው። ለጨለማው ጉልበት እያልኩኝ ጌታ ብርሃን ነው። ኧረ አመልከዋለሁ፣ አመልክሃለሁ፣ አመልክሃለሁ በማደሪያዎች መካከል ቆሜ አመልክሃለሁ፣ አመልክሃለሁ፣ አመልክሃለሁ በማደሪያዎች መካከል ቆሜ። ያላነሰ ያላጠረ ከላይ ከላይ ያልሆነ ለኔ ፍቅር ለኢየሱሴ አለኝ ምስጋና ከነፍሴ። ያላነሰ ያላጠረ ከላይ ከላይ ያልሆነ ለኔ ፍቅር ለኢየሱሴ አለ ምስጋና ከነፍሴ። ስምህን አወኩት ተረዳሁት ደግሞ ታምኜበታለሁ። የጸና ግንብ ነው ከስንቱ አምልጬ ተጠግቼው ከፍ ከፍ ብያለሁ። ደጅህን ጠናሁት አንኳኳሁት ከፍተልኝ ተቀብለኸኛል። በፍቅር እጆች እቅፍ አድርገህ ወደ ራስህ አስጠግተኸኛል። ስምህን አወኩት ተረዳሁት ደግሞ ታምኜበታለሁ። የጸና ግንብ ነው ከስንቱ አምልጬ ተጠግቼው ከፍ ከፍ ብያለሁ። ደጅህን ጠናሁት አንኳኳሁት ከፍተልኝ ተቀብለኸኛል። በፍቅር እጆች እቅፍ አድርገህ ወደ ራስህ ስምህን አወኩት፣ ስምህን አወኩት ተረዳሁት ደግሞ ታምኜበታለሁ። እሰይ የጸና ግንብ ነው ከስንቱ አምልጬ ተጠግቼው ከፍ ከፍ ብያለሁ። ደጅህን ጠናሁት አንኳኳሁት ከፍተልኝ ተቀብለኸኛል። በፍቅር እጆች እቅፍ አድርገህ ወደ ራስህ አስጠግተህ አቤት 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 ያለው ሰላም ካንተ ጋር ሲጠጋጉ ወደ ደረትህ ማዳመጥ ስትናገር የፍቅርን ቋንቋ መቼ ይታወቃል? ወፎቹ ሲንጫጩ ሌሊቱ ሲነጋ አቤት ያለው ሰላም ካንተ ጋር ሲጠጋጉ ወደ ደረትህ ማዳመጥ ስትናገር የፍቅርን ቋንቋ መቼ ይታወቃል? ወፎቹ ሲንጫጩ ሌሊት አቤት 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 ያለው ሰላም ካንተ ሲጠጋጉ ወደ ደረትህ ማዳመጥ ስትናገር የፍቅርን ቋንቋ መቼ ይታወቃል ወፎቹ። አቤት አቤት መበርቻዬ፣ ኃያል ሆይ በኃይል ኃያል፣ ብርቱ ሆይ በብርታት ብርቱ አደረከኝ እየያዝከኝ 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 እየማርከኝ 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 እየማርከኝ። ኃያል ሆይ፣ ኃያል ሆይ በኃይል ኃያል አደረከኝ። ብርቱ ሆይ በብርታት ብርቱ አደረከኝ። እየማርከኝ፣ እሰይ፣ እየማርከኝ እየማርከኝ በፊት አቆምከኝ። እየማርከኝ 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 መዝሙር አዘመርከኝ። እየማርከኝ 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 እየማርከኝ። ኃያል ሆይ፣ ኃያል ሆይ በኃይል ኃያል አደረከኝ። እሰይ፣ ብርቱ ሆይ በብርታት ብርቱ አደረከኝ። እየማርከኝ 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 እየማርከኝ። ሃሌሉያ፣ ሃሌሉያ፣ ስምህ ይባረክ። ሃሌሉያ፣ ሃሌሉያ። እሰይ፣ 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 ሃሌሉያ። በልዑሉ አምላክ መጠጊያ መኖሬ፣ ሁሉም በሚችለው ጥላ ውስጥ ማደሬ፣ ይህ ካላስመካኝ የቱ ያስመካኛል? መታመኛዬ ነው ከእልፍ አስጥሎኛል። በክንፎቹ በታች በላባዎቹ ጋርዶኝ ከጠላት ፍላጻ አንዱም አላገኘኝ። ይህ ካላስመካኝ የቱ ያስመካኛል? መደገፊያዬ ነው ከእልፍ። በአጠገቤ ሺህ፣ በአጠገቤ ሺህ በቀኜም 10,000 እየበተነልኝ አለው ድል ነሺ። ይህ ካላስመካኝ የቱ ያስመካኛል? መታመኛዬ ነው ከእልፍ አስጥሎኛል፣ አስጥሎኛል እንዲህ አድርጎ ከአንደበቴ እልልታን ወዶ አስጥሎኛል እንዲህ አድርጎ ከእጆቼ ጭብጨባን ወዶ አስጥሎኛል እንዲህ አድርጎ ከአንደበቴ እልልታን ወዶ አስጥሎኛል እንዲህ አድርጎ ከአንደበቴ ምስጋናን ወዶ አስጥሎኛል እንዲህ አድርጎ ከአንደበቴ ምስጋናን ወዶ አስጥሎኛል እንዲህ አድርጎ ከአንደበቴ። ሃሌሉያ፣ ሃሌሉያ፣ አስጥሎኛል እንዲህ አድርጎ ከአንደበቴ ዝማሬን ወዶ አስጥሎኛል። ነፍሰይ። ያላንተ ያላንተ ከላይ ከላይ ያልሆነ ለኔ ፍቅር ኢየሱሴ አይሆንም ምስጋና ከነፍሴ። ይሄ አለኝ ብዬ ለሰዎች ማወራው ገልጬ ማሳየው ዘርዝሬ በተራ፣ ይሄው አለኝ ብዬ ለሰዎች ማወራው ገልጬ ማሳየው ዘርዝሬ በተራ፣ ካንተ በቀር ሌላ ነገር የለኝም፣ ሌላ ነገር የለኝም። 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 ሃሌሉያ። አውቀዋለሁ ጠረን መዓዛ ይለያል ጌታ፣ እሱን ሳገኝ እረሳለሁ ምድር ላይ መኖሬንም ላፍታ። አውቀዋለሁ ጠረን መዓዛ ይለያል ጌታ፣ እሱን ሳገኝ እረሳለሁ ምድር ላይ መኖሬንም ላፍታ። እሰይ እንደማይወጡበት እንደ ጥልቅ ባህር ናፈቀኝ ካንተ ጋር በመንፈስ መሰወር፣ ናፈቀኝ ካንተ ጋር በመንፈስ መሰወር። እረፍት አልሰጣቸው፣ እረፍት አልሰጣቸው ለዓይኖቼ ሽፋሽፍት እስኪያዩ ያንተን መገኘት፣ ጉልበቴን እስኪዝል ይንበርከክ ደጅ ይጽና ናፍቆቱ፣ አንተ ነህና ፍስሃዬ ደስታዬ ነህ አለኝታዬ መከታዬ ነህ። አንተ ካለ ሁሉ እንዳለኝ ይሰማኛል ምንም እንዳልጎደለ፣ ፍስሃዬ ደስታዬ አለኝታዬ መከታዬ ነህ። አንተ ካለ ሁሉ እንዳለኝ ይሰማኛል ምንም እንዳልጎደለ፣ ፍስሃዬ ደስታዬ ነህ አለኝታዬ መከታዬ ነህ። አንተ ካለልኝ ሁሉ እንዳለኝ ይሰማኛል ምንም እንዳልጎደለ፣ ፍስሃዬ ፍስሃዬ ደስታዬ ነህ አለኝታዬ መከታዬ ነህ። አንተ ካለ ሁሉ እንዳለኝ ይሰማኛል ምንም እንዳልጎደለ። በቃኝ ማልለው ይለፈኝ ማልለው ሰለቸኝ ማልለው ያንተ ልውና። ተረፈ ሰላሜ መገኘት ነው መዋያ ማደሪያዬ። በቃኝ ማልለው ይለፈኝ ማልለው ሰለቸኝ ማልለው ያንተ ህልውናህ ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሪያዬ። ይለፈኝ ባለማዕረጉ፣ ይለፈኝ ባለጸጋው፣ ይለፈኝ አጃቢ ያለው፣ ይለፈኝ ባለጊዜው፣ ይለፈኝ ያልኩት ወዳጄ፣ ይለፈኝ የበላ ከጄ፣ ይለፈኝ ዘመዴ ያልኩት ገበናዬን ገልጬ አሳየሁት። አትለፈኝ የዳዊት ልጅ አትለፈኝ ኢየሱሴ አትለፈኝ ሳትነካኝ አትለፈኝ መጽናኛዬ በቃል ሳትነካኝ አትለፈኝ ይህች ቀን መንፈስ ሳይነካኝ አትለፈኝ ይህች ቀን ቃል ሳይመልሰኝ አትለፈኝ ይህች ቀን እጅ ሳይዳስሰኝ አትለፈኝ ይህች ቀን። ይለፈኝ ባለማዕረጉ፣ ይለፈኝ ባለጸጋው፣ ይለፈኝ አጃቢ ያለው፣ ይለፈኝ ባለጊዜው፣ ይለፈኝ ያልኩት ወዳጄ፣ ይለፈኝ የበላ ከጄ፣ ይለፈኝ ዘመዴ ያልኩት ገበናዬን ገልጬ አሳየሁት። አትለፈኝ የእግዚአብሔር ልጅ አትለፈኝ መጽናኛዬ አትለፈኝ ኢየሱሴ አትለፈኝ መጽናኛዬ መንፈስ ሳይነካኝ አትለፈኝ ይህች ቀን ቃል ሳይገስጸኝ አትለፈኝ ይህች ቀን በእጅ ሳትነካካኝ አትለፈኝ ይህች ቀን መንገዴ ሳይቀና አትለፈኝ ይህች ቀን በእጅ ሳትዳስሰኝ አትለፈኝ ይህች ቀን እጆቼን ሳትይዘኝ አትለፈኝ ይህች ቀን በዚህ ሂጂ በለኝ አትለፈኝ ይህች ቀን መንገዱን አሳየኝ አትለፈኝ ይህች ቀን አትለፈኝ በቃልህ አትለፈኝ መጽናኛዬ አትለፈኝ የዳዊት ልጅ አትለፈኝ ኢየሱሴ መንፈስ ሳይነካኝ አትለፈኝ ይህች ቀን ምክር ሳይመካክረኝ አትለፈኝ ይህች ቀን ልቤን ሳትመልሰው አትለፈኝ ይህች ቀን በቃል ሳትነግረኝ አትለፈኝ ይህች ቀን። ተባረኩ። ሃሌሉያ። እግዚኣብሔር ስሙ ይባረኽ። ሃሌሉያ። ነዚ ጎይታ እዚ መሊስና እስከ ክብሪ። ሃሌሉያ። ኣብ ማእከልና ዘሎ እቲ ንጉስ ባዕሉ እቲ ኣምላኽ። ሃሌሉያ። ስሉ ኢና ኣብዚ ተኣኪብና ዘለና። እቲ ሓይሊ ሞት ኣጽኒዑ ክሕዞ ዘይከኣለ። ሃሌሉያ። ምኽንያት መእከቢና ንሱ እዩ እቲ ገንሸል። እግዚኣብሔር ስሙ ይባረኽ። ንኡ ንባርኽ፣ ንኡ ነምልኽ። ክብሪ ንኣምላኽ ይኹን። እግዚኣብሔር ስሙ ይባረኽ። ሃሌሉያ። ሓንሳብ ድማ ንምድርና ክንዝክር ኢና። ሃሌሉያ። ከምቲ ኢሳፋት ዝገበሮ ኣብቲ ውዕሎ ኣምላኽ፣ ሃሌሉያ፣ ስለቲ ምድሪ እቲ፣ ስለቲ ዞባቲ፣ ሃሌሉያ፣ ኣብ ኣምላኽ ክንጠርዕ ኢና። እግዚኣብሔር ስሙ ይባረኽ። ንኣምላኽና ክንነግሮ ኢና። ሃሌሉያ። ንሱ ይኽእል እዩ። ሃሌሉያ። እግዚኣብሔር ስሙ ይባረኽ። ኣብ ልብኹም ዘሎ፣ ሃሌሉያ፣ ተዛርብዎ ንጎይታ። እግዚኣብሔር ስሙ ይባረኽ። እቲ ህዝቢ ብምልኡ ጾመ ክብል ከሎ ብምልኡ ንእግዚኣብሔር ስለቲ ጉዳይ ይዛረቦ ነይሩ ማለት እዩ። ንዛረቦ ድማ፣ ሃሌሉያ፣ ስለ ምድርና፣ ስለ ኢትዮጵያ። ሃሌሉያ። እግዚኣብሔር ስሙ ይባረኽ። እግዚኣብሔር ተሰሚዑ ድማ፣ ሃሌሉያ፣ እቲ ውግእ ናተይ ይብለና። እግዚኣብሔር ስሙ ይባረኽ። እቲ ምርኮ ድማ ንዓና። እግዚኣብሔር ስሙ ይባረኽ። ሃሌሉያ። ጎይታ ነመስግነካ ኣለና። ጎይታ እግዚኣብሔር ስለ ምድርና፣ ስለ ህዝብና፣ ስለቲ ዞባት እስኻ ስለ ትዋጋእ ጎይታ፣ ሃሌሉያ። ነቲ ጸላኢ ንስኻ ስለ ትዋግኦ እግዚኣብሔር ኣቦ ነመስግነካ ኣለና። ንዓና ግን ምርኮ ስለ ዝሃብካና ተመስገን። ናይ ሰላም ምርኮ፣ ናይ ዕርፍቲ ምርኮ እግዚኣብሔር ኣቦ። እቲ ምድሪ እቲ፣ እቲ ዞባቲ ካባኻ ዝተላዕለ ሰላም ስለ ዝኾነሉ ነመስግነካ ኣለና። ንስኻ ድማ ኣብ ማእከሉ ስለ ትምለኽ ጎይታ፣ ንዓኻ ክብሪ፣ ንዓኻ ምስጋና ስለ ዝዓርግ ጎይታ ነመስግነካ ኣለና። እግዚኣብሔር ኣቦ ብነገር ኩሉ ስምካ ይባረኽ። ብሽም የሱስ ኣሜን። እንቋዕ ብሰላምን ብደሓንን ናብ ጴንኤል ቤተ ክርስቲያን መጻኹም። ንመጀመርታ ግዜ ናብዚ፣ ካብ ካልጋሪ ይኹን ካብ ካልጋሪ ወጻኢ ንመጀመርያ ዝመጸ እንተሎ፣ ዌልካም፣ እንቋዕ ደሓን መጻኹም ኢልና ክንላለ ናይዚ ቤተ ክርስቲያን ልማድ እዩ እሞ፣ ሽምኩም ካበይ ከም ዝመጻኹም ተነጊርኩምና ጉባኤን ንሕናን ክንላለየኩም። መጀመርያ ንቤተ ኣምላኽ ዝመጸ ሰብ ክንላለዮ። ኣይትሕፈሩ፣ ብዙሓት ኣጋይሽ ኣለኹም። ንምልላይ እዩ። ሽምኩምን ካበይ ከም ዝመጻኹም እንተነጊርኩምኒ፣ እንቋዕ ደሓን መጻኹም፣ ዌልካም ክንብለኩም። ሓድሽ ሰብ ዝላለ። ክብሪ ንኣምላኽ ይኹን። ኣይኖ ብዙሓት ሓድሽ ኣለኹም፣ ግን ሓፊርኩም፣ ጸገም የለን። እግዚኣብሔር ስሙ ይባረኽ። ክብሪ ንኣምላኽ ይኹን። እዚ ብምኽንያት ወንጌል ዝግበር ኮንፈረንስ እዩ። ቀዳም፣ ሰንበት፣ ጽባሕ ድማ ሶኒ ዝኸይድ ንሰለስተ መዓልቲ ዝኸይድ እዩ። እዚ ፕሮግራም ድማ ኩሉ ግዜ ንመንእሰያት ዝተዳለወ እዩ። ሰንበት ምሸት ካብ ሰዓት 5 ጀሚሩ ማለት እዩ። ብፍሉይ ንመንእሰያት ዝተዳለወ እዩ። ሎሚ ግን ንኹሉ ኮይኑ ኣሎ። እግዚኣብሔር ስሙ ይባረኽ። ብምኽንያት ኮንፈረንስ ኣብዚ መንእሰያት ኩሉ ግዜ ብጸሎት፣ በምልኾ፣ ብቓል ኣምላኽ ንግልገልን ነገልግልን። እቲ ደገ ንኹሉ ክፉት እዩ። ብሕልፊ ንመንእሰያት ዘበልኩም በዚ ሰዓት እዚ ኣብዚ ክትመጹ ንኹሉ እቲ ደገ ክፉት እዩ፣ ነተባብዓኩም። ከምኡ ድማ ሶኒ ካብ ሰዓት 7 ጀሚሩ፣ እሱ ድማ ናይ መንእሰያት መደብ እዩ። በዚ ድሕሪት እንጽልየሉ፣ ስለ ዝተፈላለየ ነገር እንጽልየሉ፣ ከምኡ ድማ ብቓል ኣምላኽ እንመሃረሉ፣ እንመዓዓደሉ፣ እንዘራረበሉ ግዜ እዩ። ሕጂ ድማ ኣብ ቅድሜና ሓድሽ ትምህርቲ ናይ መጽሓፍ ቅዱስ ክንጅምር ኢና፣ ዲስካስ እናገበርና። እዚ ድማ ንኹሉ ክፉት ስለ ዝኾነ መንእሰያት ኣብዚ መኣዲ እዚ ይዕድምኹም። ክብሪ ንኣምላኽ ይኹን። ከምኡ ድማ ብቸርች ዝተዳለወ፣ ብወንጌል ከተገልግሉ ወይ ስለ ወንጌል ስለ ነፍሳት ክትጽልዩ ትደልዩ ኩሉ ግዜ ረቡዕ ካብ ሰዓት 6 ጀሚሩ ኣብዚ ቦታ እዚ ኣሎ። ከምኡ ድማ ወንጌል ወፂኦም ዝሰብኩ ኣለዉ። እዚ ደገ ድማ ንኹሉ ክፉት እዩ። ቀዳም ቀዳም ድማ ካብ ሰዓት 5 ጀሚሩ ናይ ጸሎትን ናይ ትምህርቲ ቃል ኣምላኽን ኣሎ። ብዝተፈላለየ ስለ ሃገርና፣ ስለ ነፍሳት፣ ከምኡ ድማ ስለ ዝሓመሙ፣ ስለ ዝተፈላለየ ነገር ይጽለ። በዚ ድማ ንኹሉ እዚ ኣፍ ደገ ድማ ክፉት እዩ። በቲ ዝጥዕመኩም ግዜ ክትግልገሉ ትኽእሉ ኢኹም። ኩሉ ግዜ ሰንበት ድማ ክልተ እብረ ዘለዎ ናይ ንግሆ ኣሎ። 9 ትጅምር፣ ካልኣይ ድማ 11 ፈረቓን። ክብሪ ንኣምላኽ ይኹን። እግዚኣብሔር ሰናይ እዩ። ካልእ መተንባህታ የብለይን። ሕጂ ድማ ስለ ሞባእን ዕሽርን ክንጽሊ ኢና። ኣገልገልቲ ከዙሩልና እዮም። ኣብዚ ክትህቡ ዘይከኣልኩም ድማ ብኢ-ትራንስፈር ብድሕረይ ምስ ተወደአ ድማ ብደቢት ብክሬዲት ክትከፍሉ ዝደልዩ ድማ ብድሕረይ እቲ ኣፍ ደገ ክፉት እዩ። ክብሪ ንኣምላኽ ይኹን። ስለ መባን ዕሽርን ክንጽሊ ኢና። ጎይታ እግዚኣብሔር ኣቦ ንባርኸካ ኣለና። ህይወት ሂብካና ኢኻ እሞ እግዚኣብሔር ኣቦ ካብኡ መሊስና እግዚኣብሔር ኣቦ ንቤትካ ዝኸውን ንዕዮኻ ዝኸውን ክንህብ ስለ ዝረዳእካና ነመስግነካ ኣለና። እግዚኣብሔር ኣቦ ብነገር ኩሉ ንባርኸካ ኣለና። በረኸትና ምንጭና ንስኻ ኢኻ እሞ ስምካ ይባረኽ ብሽም የሱስ ኣሜን። እግዚኣብሔር ስሙ ይባረኽ። መባእን ዕሽርን እናተወፅአ ከሎ ኣብኡ ከለኹ ናይ ጽባሕ ሶኒ ናይ መወዳእታ ናይዚ ኮንፈረንስ ዝካየደሉ እዩ። ኣብዚ ክትመጹ ንኹልኹም የተባብዕ። ብሕልፊ ሓደ ነገር ክምስክረልኩም ይፈቱ። ዝሓለፈ ዓመት እዩ ነቢ ምስግና ከገልግለና መጺኡ ከሎ ከምዚ ኮንፈረንስ ነይሩ ናይ ሰለስተ መዓልቲ። ዳርጋ ኣብቲ ክልተ መዓልቲ ተኻፊለ፣ ሰንበት ናይ ምሸት ከኣ ነይሩ ናይ መጨረሻ ፕሮግራም። ኣብኡ ኹን ብመዘምራን መደብ ፕሮግራም ነይርና፣ ናይ መዘምራን ፕሮግራም ስለ ዝነበረና ናብኡ ከይደ ክመጽእ ኣይከኣልኩን። ግን ሓደ ሰብ ኣብዚ ክጽልየሉ ዝደሊ ነበርኩ ሰብ ኣብዚ ክመጽእ ዓዲመዮ ነይረ። ኣነ ደየለኹ ምጸናሕኩስ ክኸይድ እየ ኢሉኒ። ኖ ኖ ኣይትኸይድ መጽእ ኣለኹ ክብሎ ንኡ ክብል መጽየ ማለት እዩ። እዚ ክብለኩም ካብ እግዚኣብሔር ሓደ ነገር ዝጸባበየሉ ነገር ነይሩ ማለት እዩ። ሕጂ እቲ ክልተ መዓልቲ ተጸበዮ፣ በቃ ሕጂ ፕሮግራም ኣሎ፣ ክልተ መዓልቲ ተጸበየ ኢለ እየ ከይደ። ኣብታ ናይ መጨረሻ መዓልቲ ነቲ ሰብ ኢለ ምስ መጻኹ ነቢ ምስጉን ስለ ሓደ ነገር እግዚኣብሔር ብኡ ገይሩ ተዛሪብኒ። እሱ ድማኒ እግዚኣብሔር መርዓ ክገብረልካ ኢልኒ። እግዚኣብሔር ድንቂ ነገር ገይሩ ኣብ መጨረሻ ክልተ መዓልቲ ሓሊፍኒ ገለ ኣይትበሉ፣ ኣብ መጨረሻ እግዚኣብሔር ይመጽእ እዩ። እታ መዓልቲ እቲኣ እንቋዕ ኣይሓለፈትን ንብል። እታ መዓልቲ እቲኣ እግዚኣብሔር ስዓ ስለ ተዛረበ ብጣዕሚ ዘገርም ነገር ገይሩ ክሳብ ሕጂ ብኡ ይሕጎስ። ስለዚ በዚ ነገር እዚ የተባብዓኩም። ጽባሕ ድማ ትማሊ ነይረ ስብቆን ትማሊ ነይረ ይትበሎ፣ ኣብ መጨረሻ ግዜ እግዚኣብሔር ዝገብሮ ኣለዎ። እግዚኣብሔር ክዛረበኩም እዩ። ጎይታ ይባረኽ። ሓፍትና ኣስቴር ኣብ መንጎና ምህላውኪ ጎይታ ይባረኽኪ። ብጸጋኺ ኣዚና ተባሪኽና ኢና። ኣብ መንጎና ከምዚ ኢልኪ ክተገልግልና ጎይታ ይባረኽኪ። እግዚኣብሔር ጸጉ የብዝሓልኪ በልዋ እስከ። እግዚኣብሔር ስሙ ይባረኽ። ንፈትዎ ኣባልና ወዲ ገዛ ዝኾነ ነቢ ምስግና ድማ ሕጂ እዚ ቦታ ንኡ ንመንፈስ ቅዱስን ክገድፍ እየ። ጎይታ ይባረኽኩም። ሃሌሉያ። የሱስ ጎይታ እዩ። እግዚኣብሔር ይመስገን። ጎይታ ይባረኽ። እንኳዕ ሓጎሰካ። ብርቕርቕ ኢልካ እንዶ ግዳ። እንታይ ኮይኑ በሪቕርቕ ድብል ዘሎ እኳ እየ ድብል ነይረ። የሱስ ጎይታ እዩ። በዚ ነገር እዚ ከበራትዓኩም ፈትየ ኢልኩም እዩ። ብምንታይ እዩ ደበራትዓኩም ዘሎ? ስለዚ ዘይተመርዓኹም ተመርዓዉ እዩ። እሱ ዲኻ ድብልካ? የሱስ ጎይታ እዩ። ጎይታ እሙን እዩ። ስለዚ እወ ጥዒሙ እዩ ተዛሪቡ እሞ ጎይታ ስሙ ይባረኽ። ሕጂ እውን ሓዳርኩም ጥዑም ይኹን። ኣሜን። ቤትኩም ይባረኽ። እግዚኣብሔር ይባረኽ። እግዚኣብሔር ይመስገን። ከመይ ኣምሲኹም? ኣኽቢድኩም ዲኹም? ኣነ ኣኽቢደ ኣለኹ ቁርብት። ምሽ ሓቂ? ጎይታ ይባረኽ። ስለዚ ተደቂሰኩም ኣንቁሑኒ ኢኹም። ከመይ ጌርኩም ተንቁሑኒ መስለኩም? ንስኹም ነቒሕኩም ማለት እዩ። ኣሜን እንተኢልኩም ነቅሕ። ትስእ ከብል። የሱስ ጎይታ እዩ። ክብሪ ንኣምላኽ ይኹን። እግዚኣብሔር ስሙ ዝተባረኸ ይኹን። እስኪ ሓጺር ጸሎት ክንጸሊ ኢና። እግዚኣብሔር ይመስገን። መንፈስ ቅዱስ ነመስግነካ ኣለና። ሎሚ እውን እግዚኣብሔር ንስኻ ብርቱዕ ኣምላኽ ኢኻ። ንስኻ መገረም ኣምላኽ ኢኻ። ንስኻ መደነቕ ኣምላኽ ኢኻ። ብኣኻ ተስፋ ንገብር። ስለዚ የሕፈርካና ኸኣ ተመስገን። ሃሌሉያ። ኢየሱስ ስምካ ይባረኽ። እስኪ ኢየሱስ በሉ። ኢየሱስ ሕጂ እውን ህያው ኢኻ። ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ኣሜን። ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ኣሜን። ትማልን ሎምን ንዘለኣለም ህያው ኢኻ የሱስ። ሃሌሉያ። ኣይተለወጥካን፣ ኣሜን፣ ትማልን ሎምን። ሺራላባዳላቦራባስካ። ህያው ኢኻ፣ ህያው ኢኻ የሱስ፣ ኣይተለወጥካን። ቀደም ዝነበርካ ቅድሚ ምስራት ዓለም። ህያው። ኣኽራን ከይተወልዱ ምድሪ ከይመስረትካ ህያው ኢኻ፣ ህያው ኢኻ፣ ህያው ኢኻ። ሎሚ እውን ኣሎኻ፣ ጽባሕ እውን ትነብር። ኣታ ህያው ብህያውነትካ ጸኒዕካ ትነብር። ትማልን ሎምን ሳይ ንዘለኣለም ህያው ኢኻ። እስኪ በሉ። ኣይተለወጥካን፣ ኣሜን። ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ የሱስ፣ ኣይተለወጥካን፣ ኣሜን። ትማልን ኢየሱሰይ ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ኣሜን፣ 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 ኣሜን። ኢየሱስ ጎይታ እዩ። ህያው ዝኾንካ ጎይታና፣ ሎሚ ድማ ትማልን ሎምን ንዘለኣለም ኢየሱስ ክርስቶስ ንሱ እዩ ተባሂሉ ቃልካ ከም ተጻሕፈ ህያው ስለ ዝኾንካ፣ ብህያውነትካ ኣብ ማእከልና ስለ ዘለኻ ተመስገን። ምሸትና ባርኽ፣ ካብ ቃልካ ተኣምራት ክንርኢ ኣዒንትና ክፈተልና። ጎይታ ብመንፈስካ ኸኣ ንስኻ ንነፍሲ ወከፍና ጎይታ እግዚኣብሔር ተዛረበና። ሽም የሱስ ንጸሊ። ኣሜን። እግዚኣብሔር ይመስገን። የሱስ ክርስቶስ ትማልን ሎምን ዘለኣለም ህያው እዩ። ወለዶ የሱስ ክርስቶስ ወዲ ዳዊት ወዲ ኣብርሃም። ማቴዎስ ምዕራፍ 1 ካብ ቁጽሪ 1 ጀሚሩ። ኣብርሃም ንይስሐቅ ወለደ፣ ንይስሐቅ ንያዕቆብ ወለደ፣ ያዕቆብ ንይሁዳን ንኣሕዋቱን ወለደ። ይሁዳ ካብ ትእማር ንፋሬስን ንዛራን ወለደ። ፋሬስ ንኤስሮም ወለደ፣ ኤስሮም ንኣራም ወለደ፣ ኣራም ንኣሚናዳብ ወለደ፣ ኣሚናዳብ ንናእሶን ወለደ፣ ናእሶን ሰሎሞን ወለደ፣ ሰሎሞን ካብ ራኬብ ንቦኤዝ ወለደ፣ ቦኣዝ ካብ ሩት ንኢዮቤድ ወለደ፣ ኢዮቤድ ንእሰይ ወለደ፣ እሰይ ንንጉስ ዳዊት ወለደ። ንጉስ ዳዊት ካብ ሰበይቱ ኡርያ፣ ካብ ሰበይቲ ኡርያ፣ እንታይ ኢሉ? ካብ ሰበይቱ፣ ኦ፣ ካብ ሰበይቱ ኡርያ። ኦኬ። ታዲያስ ካብ ሰበይቱ ኡርያ ደኣ ከመይ ገይሩ እዩ ወሊዱ እንደ ኢለ ደቂሰ። ኣሜን እንደይበልኩም። ንመን ወሊደ? ሰለሙን ወለደ። ድሕሪኡ ቁጽሪ 16፣ ያዕቆብ ንዮሴፍ ሕጹይ ማርያም ወለደ። ካብኡ ድማ እቲ ክርስቶስ ዝበሃል የሱስ ተወልደ። የሱስ ጎይታ እዩ። ስለዚስ እዛ ንብላ ዘለና ሩትሲ ኣብቲ ዘርኢ ናይ ጎይታና የሱስ ክርስቶስ ዝኣተወት ሰበይቲ እያ ማለት እዩ። ኣተሓሸኩም። ስለዚ እቲ ንመሃሮ ዘለና ብሕልፊ ኣብ ቤትኩም ኣንብብዎ ኢኹም። ኣርባዕተ ምዕራፍ እየን ዘለዋ፣ ኣጽንዕወን ከኣ፣ ጽቡቕ እዩ። እግዚኣብሔር ይመስገን። ኣብኡ የሱስ ድለይዎ። ኣብኡ ፕሪንሲፕላት፣ መንፈሳዊ ፕሪንሲፕላት ኣሎ፣ መምርሕታት ኣሎ። ስለዚ ካብ መጽሓፍ ቅዱስ ከምቲ ዝዛረቦ ንትምህርትና እዩ ተጻሒፉ። እስኪ በሉ። እወ፣ ስለዚ እግዚኣብሔር ይመስገን ብቓሉ ገይሩ ዝዛረበና ነገር ኣሎ። ጎይታ ስሙ ይባረኽ። ዓላማ ናይዚ ትምህርቲ እዚ ብኹሉ ፍቓድ ኣምላኽ ርዱኣት ምዃን። ኣሜን። ጸገም ርእስና ከየድንነና፣ ካብ ኣምላኽ ከይፈልየና፣ ብምርሒት መንፈስ ምምልላስ ክንጓዓዝ፣ ውሳነና ከይንዓጽፍ ክሳዕ መወዳእታ እቲ ዝወሰንናዮ ክነጽንዖ፣ ዳሕራይ ከ ናይ እግዚኣብሔር ሉዓላዊ ስልጣን ምርዳእ ዝብል ሓሳብ ሒዝና። እታ ሩት ኣብ ምዕራፍ 1 እንታይ እንታይ ፕሪንስፕላት ናብ የሱስ ዘእተዋ ነገር ተርእዩ? እንታይ እንታይ ርኢና? እቲ ዝዓበየ ምምላስ ዝብል ርኢና ኣለና። ስለዚ ብምምላስ እዩ ናብ የሱስ ዝምጻእ። ካልኣይ ከ ቆራጽ ዝኾነ ውሳኔ፣ ተባዕ ዝኾነ ውሳኔ። ብኻልእ ትግርኛ ከስሕቐኩም፣ ተባዓታይ ዝኾነ ውሳኔ። ለምባእባእ ዘይብል ህይወት ማለት እዩ። ኣተሓሸኩም። ስለዚ በዚ ዓይነት ቆራጽ ውሳነ እያ ኣይምለስን። የሱስ ኣብዚ ግዜ እዚ ተዝህሉ ከምኡ ምበለ። ንደቀ መዛሙርቱ ብዙሓት ሰባት ድሕሪኡ ክስዕብዎ ጸኒሖምሲ ዳሕራይ ተመሊሶም። ምልስ ኢሉ ተረኣየስ 12 ኣለዉ። ዋ፣ ንስኻትኩም ከ ክትከዱ ዶ ትደልዩ ኢኹም ኢልዎም። እንታይ ኮን ምኾነ ምላሽና? ኩሎም ይኸዱ ኣለዉ እሞ ንስኻትኩም ከ ክትከዱ ዶ ትደልዩ ኢኹም? ካባኻ እሞ ናበይ ኢና ክንከይድ? ንስኻ ናይ ዘላለም ህይወት ቃል ኣለካ። ንስኻ ክርስቶስ ወዲ ህያው ኣምላኽ ምዃንካ ፈሊጥናካ ኢና። ሃለሉያ! ካብኡ ናበይ ይኽየድ? እሱ ናይ ዘላለም ህይወት ቃል ኣለዎ። ኣተሓሸኩም። ስለዚ ብኸምዚ ምርዳእ ኢና ክንመላለስ ዘለና። መናእሰያት ዕድለኛታት ኢኹም። ኣብዚ ዕድሜኹም እዚ ናብ ቤት እግዚኣብሔር መምጻኹም ከይተለሓሓጽኩም፣ ሽግር ናይዚ ዓለም ከየንደፋድፈኩም ቀልጢፍኩም ናብኡ ምምላስኩም፣ ዋው፣ ዕድለኛታት ኢኹም። ሓደ በሉለይ። ሓደ። ካልኣይ ከኣኒ መናእሰያት ዕድለኛታት ኢኹም። ኢሂ ተበልኩም ከኣስ ኣመንቲ ስድራ ቤት እንድሕር ኣልይዎምኹም፣ ዋው፣ ኣይትኺዱ ዘይብሉ፣ ናብ ቸርች ከይትኸዱ፣ መጽሓፍ ቅዱስ ከይተንብብ፣ እንታይ ኢኻ ኣምላኽ ኣምላኽ ብንእስነትካ ምስ ኣረግካ ተርክበሉ፣ ከም ትኣርግ ኣበይ ትፈልጥ? ብዙሓት ይኣርጉ ኣለዉ እዮም። ከይኣረጉ ከለዉ ምሽ ምንጥል ይብሉ ኣለዉ። ስለዚስ ገና ብንእስነትካ፣ ብዕድመ ንእስነትካ ፈጣሪኻ ዘክር እዩ ዝብል መጽሓፍ ቅዱስ። ኣቱም፣ ምስ ኣረግካ ኣይኮነን ዝብል፣ መዓስ ኢኻ ዘክሮ ዝብል? ብግዜ ንእስነትካ። ስለዚሲ ኣብ ግዜ ንእስነትኩም ኣመንቲ ምዃንኩም፣ ኣብዚ ግዜ እዚ ኸኣ ኣመንቲ ስድራ ምህላውኩም ብጣዕሚ ክትሕጉሱ፣ ንእግዚኣብሔር ከተኽብርዎ ኣለኩም። ኣሜን። ንስኻ ናይ ዘላለም ህይወት ቃል ኣለካ ኢልና ተረዲእና ክንስዕብ። ስለዚ ስዒባ ድሕሪኡ ኸ ሎም መዓንቲ ዝረኣናዮ ኸኣ ኣብቲ ህይወት ክትጸንዕ ዝገበራ እንታይ እዩ ተልኩም? ምኽሪ ትሰምዕ ሰብ እያ። ሓደ በሉለይ። ትግህቲ እያ ኸኣ። እስኪ በሉ። ትግህቲ። ንዕዮ ትግህቲ። ስራሕ ኣይትመርጽን እያ። ኣተሓሸኩም። ካልኣይ ከኣ ስራሕ ክሳዕ ትበሃል ኣይትጽበይን እያ። ኣገልግሊ ክሳዕ ትበሃል ኣይትጽበይን እያ። ካልእ ከኣኒ ንመን ክትስዕብ ከም ዘለዋ ከኣ ተነጊርዋ። ደድሕርቶም ግዙኣተይ፣ ደድሕርቶም ኣገልገልተይ፣ ደድሕሪ ቃል ኣምላኽ፣ ደድሕሪ መንፈስ ኣምላኽ ክንስዕብ፣ በዚ መንገዲ እዚ ኸኣ እግዚኣብሔር ናብቲ ዘዳለወልና በረኸት ንኣቱ። ደይኮነን? እግዚኣብሔር ይመስገን። ድሕሪኡ እግዚኣብሔር ይባረኽ። ሎም መዓንቲ ኸኣ እንታይ እንታይ ጌራ ኸኣ ክንርኢ ኢና። ስለዚ ሎም መዓንቲ ንሪኦ ሓልዮት እግዚኣብሔር ንዝስዕብዎ። ኣሰይ፣ እስኪ በሉ። እግዚኣብሔር ይሓልየልካ እዩ ማለት እዩ። ይሓልየለይ እዩ፣ ይሓልየለይ፣ ይግደሰለይ እዩ፣ ይግደሰለይ፣ ይሓልየለይ እዩ፣ ይሓልየለይ፣ ይጥንቀቐለይ እዩ። ክብሪ ይኹኖ ክብሪ። የደቅስ እዩ ዘረባ እዚ ግን። ዓው በሉ። ይኹኖ ክብሪ። ክነብር እየ ኣብ ቤት ኣምላኸይ፣ ክነግር እየ ደግነት የሱሰይ። ሃሌሉያ፣ ሃሌሉያ። ኣምላኸይ ኣዝዩ ደንጋጽ ደርቢዩኒ ኣለኹ። ኣበይ ኣሎ እቲ ኣምላኽካ እናበለ ከባጭወለይ ጸላኢ፣ ኣነ ግና ሓልዮተይ ኩሉ ኣብ የሱሰይ ኣውድቖ ኣለኹ። ኣይጥንጥነንን ኣምላኸይ ክርስዕ ንዓይ፣ ኣነ ግና የሱስ ስምካ ይባረኽ። ኣብ የሱሰይ ኣይጥንጥነንን ኣይኮነሉን ይሓልየለዩ ይጥንቀቐለዩ ይጥንቀቐለይ ይሓልየለዩ ይግደሰለዩ። ዝግደስ ሰብ ተዘይብልኪ እኳ ዝግደስ ኣምላኽ ኣለኪ። ዝሓሊ ሰብ የብለይን እኳ ተልክስ ዝሓሊ ኣምላኽ ኣለኪ። ኢየሱስ ክርስቶስ ጎይታ እዩ። ሃሌሉያ። ኣታ ንመን እዩ እዚ መልእኽቲ እዚ? እግደሰልኪ እየ፣ እሓልየልኪ እየ ዝብል ኣምላኽ ክብሪ ንዑ ይኹን። እግዚኣብሔር ይሓሊ ንህዝቡ። ሓልዮት ናይ እግዚኣብሔር ኣብ ልዕሊ ዝስዕብዎ፣ ሓልዮት እግዚኣብሔር ኣብ ልዕሊ ህዝቡ። ካልእ ከኣ ክንኮኖ እዚ ሓልዮቱ እዚ እምበኣርከስ እንታይ ኢና ክንገብር ዘለና? ኣብቲ ሓልዮት ናይ ኣምላኽ ክንነብር ዝብል ክንርኢ ኢና። ሳልሳይ ግዜ ምፍላጥ፣ know your time። እንታይ እቲ ግዜ እዚ ተልኩም፣ ሎሚ ጽባሕ ኣይትበል፣ ንየሱስ ተቐበል። ግዜ ምሕረት ከሎ ንየሱስ ዝኣመነ ናይ ዘላለም ሞት እውን ንየሱስ ዝኣመነ ናይ ዘላለም ሞት እውን ሕጂያ፣ እወ ሕጂያ፣ ሕጂያ እታ መዓልቲ ምድሓን፣ ሕጂያ፣ ሕጂያ፣ እወ ሕጂያ፣ ግዜ ምፍላጥ። ስለዚ ዲቫይን ኣፖይንትመንት ዝበሃል ኣሎ፣ መለኮታዊ ዝኾነ ቆጸሮ። ስለዚ እዚ ሰዓት እዚ ናብ ቤት ኣምላኽ ምምጻኹም መለኮታዊ ቆጸሮ እዩ። ኣተሓሸኩም ዲቫይን ዝኾነ ኣፖይንትመንት። ስለዚ ግዜኻ ምፍላጥ ዝብል ክንርኢ ኢና። ኢየሱስ ጎይታ እዩ። ስለዚ ምዕራፍ 3 ከነንብቦ ኢና። ስለዚ እስኪ ነንብብ፣ ከይትድቅሱ ከይተደቅሱን እንተሓላሎ። ሓራይ እወ እግዚኣብሔር ይመስገን። ናእሚ ሓማታ ድማ በለታ፣ ኣሰይ ሓማተይ፣ ኣሜን። ምእንቲ ብደሓን ክትነብርኽ ዕረፍቲ ደይኮንኩን ዝደልየልኪ ዘለኹ። እንታይ እንታይ እንታይ? ምእንቲ ብደሓን ክትነብርስ ዕረፍቲ ደይኮንኩን ዝደልየልኪ ዘለኹ። ወኽጥዕም። ሕጂ ኸኣ እቲ ምስተን ግዙኣቱ ዝነበርኪ ቦኣዝ፣ ዋው፣ ብቐጻላይ ምስተን ግዙኣት ተገልግል ነይራ። እታ እተዋሃበታ ትእዛዝ፣ ደድሕሪ እቶም ግዙኣተይ ኩኒ፣ ምስኣቶም ኩኒ፣ ደድሕሪ እቶም ግዙኣተይ ሰዓቢ እተባህለት ገይራተን እያ ማለት እዩ። ስለዚ እቲ ምስተን ግዙኣት ዝነበርኪ ቦኣዝ ዘመድና ዶ ኣይኮነን? ማለት መቓርብትና ዝብል ርኢና ኢና። ስለዚ ዘመድና ዶ ኣይኮነን? እነሆ ንሱ ሎሚ ለይቲ ስገም ኣብ ዓውዲ የዝሩ ኣሎ። እምበኣርሲ ተሓጺብክን ተለኺኽን ክዳንኪ ተኸደኒ እሞ ናብቲ ዓውዲ ውረዲ። በሊዑ ሰትዩ ክሳዕ ዝውድእ ግና ነቲ ሰብኣይ ኣይትረኣዮ። ክኸውን ድማ እዩ፣ ምስ ዝድቅስ፣ እታ ዝድቅሰላ ቦታ ፍለጢ። መጺኺ ድማ ብሸነኽ እግሩ ቀሊዕኪ ደቅሲ። ንሱ ኸኣ እቲ ገብርዮ ክነግረኪ እዩ። ሓንትን ናይ መወዳእታን እያ እዚኣ። ንዓኣ ጥራሕ ተባሂላ። ሕራይ እግሩ ቀሊዕክስ ደቅስ ተባህለትሲ ንዓኣ ጥራሕ እያ። ኦ፣ እግሪ ቀሊዕና ክንድቅስ ከይትብሉ። ሓንሳእ እያ እዚኣ። ንሩት ጥራሕ ኢኻ ተባሂላ። ካልኦትክን ግን እግሪ ቀሊዕክን ከይትድቅሳ። እወ። ጽቡቕ እባ እዚኣ። ከምዚኣ ትብል ከኣ እምበኣር ኣላ። ስለዚ ንቕላዕ እሞ ንደቅስ። ኖ፣ ኖ። ግደፉ። ቀልጢፈ ክነግረኩም እንተደይኮነ ከይተሰላስልዋ እሞ ከይትሓድር ኢለ እየ ብጋነዋ። መጺኺ ድማ መንፈሳዊ ትርጉም ኣለዎ። መጺኺ ድማ ክድብላ ዶ? መጺኺ ድማ ብሸነኽ እግሩ ቀሊዕኪ ደቅሲ። ንስኻ ትገብሪ ክነግረኪ። ንሳ ድማ ዝበልክኒ ኩሉ ክገብር እየ በለታ። ተኣዛዚት እያ ነይራ። ናብ ዓውዲ ወሪዳ ድማ ከምቲ ሓማታ ዝኣዘዘታ ኩሉ ገበረት። ቦኣዝ ድማ በሊዑን ሰትዩን ልቡ ምስ ተሓጎሰ ኣብ ጸግዒ ቅሚጦ ክድቅስ ከደ። ሽዑ ንሳ ቀስ ኢላ መጸት፣ ብሸነኽ እግሩ ቀሊዓ ድማ ደቀሰት። ደቅስ ኢለካ ሕጂ ንዓኻ? ኖ፣ ነዚኣ ጥራሕ ትፍቀድ በለሉ እስኪ። ንሱ ኸኣ ፍርቂ ለይቲ፣ ፍርቂ ለይቲ እቲ ሰብኣይ ሰንቢዱ ተገምጠለ። የሰንብድ እዩ፣ እወ፣ ሰብ ከይተሰንብዳ። ይሰንብድ፣ ይሰንቢዱ እኮ። እወ። እንሃ ድማ ሰበይቲ ኣብ እግሩ ደቂሳ ነበረት። ንሱ ኸኣ መን ኢኺ በላ። ንሳ ድማ ኣነ ሩት ግዝእትኻ እየ። ንስኻ ወራሲ ኢኻ እሞ ጫፍ ክዳንካ ኣብ ልዕሊ ግዝእትኻ ዘርግሕ በለት። ንሱ ኸኣ በላ፣ ኣቲ ጓለይ፣ ንድኻታት ኮነ ንሃብታማት ደድሕሪ መንእሰይ ስለ ዘይሰዓብኪ፣ ካብቲ ቀዳማይ እቲ ዳሕራይ ዝበልጽ ለውሃት ጌርኪ ኢኺ እሞ እግዚኣብሔር ይባርኽኪ። ሃሌሉያ። ርኢኻ፣ እንዳቐልዐት ትድቅስ ኣይኮነትን። ዘይክውን ኮይንዋ ተኣዚዛ እያ ትገብር ደላ። ተኣዘዘተሉ ምኽንያት ከኣ ክነግረኩም እየ። ሕጂ ድማ ጓለይ ኣይትፍርሂ፣ ደግ ሰበይቲ ምዃንኪ ኩላ ደገ ህዝበይ ትፈልጥ እያ እሞ ዝበልክዮ ኩሉ ክገብረልኪ እየ። ሕጂ ኸኣ ኣነ ወራሲ ምዃነይሲ ሓቂ እዩ፣ ግና ኸ ካባይ ዝቐርብ ወራሲ ኣሎ። ሎሚ ንሎሚ ለይቲ ሕደሪ፣ ክኸውን ድማ እዩ። ጽባሕ እንተ ወረሰኪ ጽቡቕ ይውረስ፣ ክወርሰኪ እንተ ዘይደለየ ግና ህያው ኣምላኽ እዩ፣ ኣነ ክወርሰኪ እየ። ክሳዕ ዝወግሕ ደቅሲ። ክሳዕ መዓስ? ክሳዕ ዝወግሕ ደቅሲ። ክሳዕ ዝወግሕ ድማ ኣብ እግሩ ደቀሰት። ንሱ ሰበይቲ ናብ ዓውዲ ከም ዝመጸት ኣይፈለጥ ኢሉ ነበረ እሞ፣ ገና ሰብ ብጻዩ ከይተላለየ ኣንጊሃ ተንስአት። ቦኣዝ ድማ ነቲ ተኸዲንክዮ ዘለኺ ነጸላ ኣቕርብዮ ዘርግሕዮ በላ። ዘርግሓቶ ድማ፣ ንሱ ኸኣ ሽዱሽተ መስፈር ስገም ሰፈረላ። ኣሰከማ ድማ ናብ ከተማ ኣተወት። ናብ ሓማታ ምስ ኣተወት ድማ፣ ንሳ ከመይ ኢኺ ጓለይ በለታ። ንሳ ኸኣ እቲ ሰብኣይ ዝገበረላ ኩሉ ነገረታ። ኣብ ሓማትኪ ጥራይ ኢድኪ ከይትኣትዊ ኢሉ እዚ ሽዱሽተ መስፈር ስገም ሂቡኒ ድማ በለት። ንሳ ኸኣ እቲ ሰብኣይ ነዚ ነገር እዚ ሎሚ በሊ ጓለየ በለታ። እግዚኣብሔር ይመስገን። ሃሌሉያ። ወክጥዕም እዚ ቃል ኣምላኽ። ስለዚ እቲ ናይ መጀመርያ ትርእይዎ ከመይ እዛ ሰብ እዚኣ ንክልተ ነገር እየ ኣብዚ ቦታ እዚ ሕጂ እግዚኣብሔር መልእኽቲ ሂቡና ዘሎ። ሓደ ከመይ ኢና ኣብ ዘርኢ ናይ ጎይታና የሱስ ክርስቶስ ኣብቲ እግዚኣብሔር ብክርስቶስ ዝረኣየልና ህይወት ክንኣቱ ንኽእል ሓደ እዩ። ሓደ በሉለይ። እወ። ካልኣይ ድማ እንኣትዎ ምስ ኣተና እንነብረሉ ፕሪንስፕላት ማለት ከዓ ነቲ በረኸት እግዚኣብሔር ሜይንቴይን እንገብረሉ። እስኪ ሜይንቴይን በሉ። በቃ ሜይንቴይን እንገብረሉ፣ ምሕላው እንኽእለሉ፣ ክሳዕ መወዳእታ ነቲ በረኸትና እናጠዓዓምናዮ ንኻልኦት እውን በረኸት ንኾነሉ ከመይ እዩ ዝብል ሓሳብ። ሳልሳይ ኣብ መወዳእታ ክንሪኦ ዝደሊ እግዚኣብሔር ንዓኻ ምስ ረድኣካስ ከመይ ጌርካ ንሰብ ትረድእ ከዓ ክንርኢ ኢና። ስለዚ ልቢ በሉ፣ ኣስተውዒልና ንርኣዮ። ስለዚ ንርእስኻ ብዝብል ጥራሕ ዘይኮነስ ንኻልእ እውን ትኾነሉ ረብሓ ስለ ዘሎ እዛ ትምህርቲ ወድእዋ ኢኹም። ስለዚ ምዕራፍ 3 በጺሕና። የሱስ ጎይታ እዩ። ኣብ ምዕራፍ 1 ብውሳነ መጽያ ሓደ ደረጃ ልዕል ኢላ ኣላ። ምስ ጉዙኣት ምኻድ ኣብቲ ግራት እሱ ዝበለላ ካብዚ ትሕለፍ ዝበላ ኩሉ ትእዛዝ ሓልያ ከምቲ ዝበላ ከዓ ምስተን ግዙኣቱ እናነበረት እናቐጸለት ከም ዝነበረት ትእዛዝ ሓልያ ንርኢ ማለት እዩ። ዝገርመኩም እዩ፣ ብስእሊ እንተ ተስእልዎ ሲ ካብዚኣ ጀሚራ፣ ካብዚኣ ጀሚራ፣ ካብዚ ጀሚራ ኣብዚአን ነይረን በዓል ሩት፣ በዓል ኖኣሚን። ካብኡ ኖኣሚን ኣበይ ከም ዘላ ከርእየኩም እየ። ሕጂ ግን ስለ ሩት ዝዛረብ ስለ ዘለኹ ምዕራፍ 1 ኣብዚ፣ ምዕራፍ 2 ኣብዚ፣ ምዕራፍ 3 ኣብዚ በፂሓ ኣላ ማለት እዩ። ክብ እንዳበለት እያ ትኸይድ። ኣታሕሸኩም ምስ የሱስ ክብ እንዳበልካ እዩ ድኽየድ። ምስ የሱስ ናብራ ክንደይ ይጥዕም፣ ሰላምካ ብዙሕ ኣይትናወፅን፣ ኣይትናወፅን። ትፈልጡ ዲኹም ኣብዚ ካብ ዲፕሬሽን እያ ትወፅእ ደላ፣ ካብ ጓሂ ካብ መስበርቲ እያ ትወፅእ ደላ። ሎሚ እውን እግዚኣብሔር እንወፀሉ መንገዲ የርእየና ኣሎ ኢለ ይኣምን ኣለኹ ኣነ። ኣታሕሸኩም ክብሪ ንኣምላኽ ይኹን። ስለዚ ካብ ዲፕሬሽን ሲ ናብ ምዕራፍ 3 ክትበፅሕ ከላስ ፀብለል ዝበለ እሞ ኸዓ እንታይ ኢላ? ኣቲ ጓለየ ኢላ። እንታይ ኢላታ? ብደሓን መእታን ክትነብርሲ ዕረፍቲ ደይኮንኩን ዝደልየልኪ ዘለኹ። ሃሌሉያ። ኣምላኽ እንታይ ይሓልየለይ፣ እንታይ ንዓይ ድሓስበለይ ተልኩም ዕረፍቲ መእታን ክህልወኪ፣ ብደሓን መእታን ክትነብርሲ ዕረፍቲ ደይኮንኩን ዝደልየልኪ ዘለኹ። ስለዚ ናብ ኣምላኽ ክንመጽእ ከለና እዛ ሰብ እዚኣ ነታ ድሰዓበታ ሩትሲ ኑኣሚን እንታይ እያ ትሓስበላ ተልኩም? መዓስ እዩ ደሓን ዝኾነላ? መዓስ እያ ትዓርፍ እዛ ጓል እዚኣ? ሰብ እኳ ክሳዕ ክንድዚ ነቲ ድሰዓቦ ይሓሊ ካብ ኮነ ንኣምላኽ እንድሕር ሓሊኹም ደኣ እንታይ ይብል? ጓለይ መዓስ እያ ትዓርፍ? ሕጂ ከዕርፋ እየ። ሃሌሉያ። ቃል ኣምላኽ ከምኡ እዩ ድብል። እስራኤል መዕረፊ ደልዩ፣ ስፍራ ደልዩ፣ መንበሪ ደልዩ ከርተት ክብል ከሎሲ ጎይታ ድማ እንታይ ኢሉ? ኣነ ንእስራኤል ከዕርፎ እኸይድ ኣለኹ። ሃሌሉያ። ኣዕርፈኒ ኢሉ እኮ ይሓተተን እስራኤል። እግዚኣብሔር ግን ኣነ ንእስራኤል ከዕርፎ እኸይድ ኣለኹ ኢሉ። ኣታሕሸኩም ሎሚ እግዚኣብሔር ንዕረፍቲ እዩ ጸዊዕኩም ደሎ። ንመጀመርታ ግዜ ዝመጸኹም ሰባት ኣብ ህይወትኩም እግዚኣብሔር ዕረፍቲ ስለ ዝረኣየልኩም እዩ ጸዊዕልኩም ዘሎ። እትዓርፍሉ ኸዓ ብመን ምዃኑ ትፈልጡ ዲኹም? ብየሱስ። የሱስ ዕረፍቲ እዩ። ጎይታ የሱስ ዕረፍቲ እዩ። ስለዚ ዕረፍቲ ደይኮንኩን ዝደልየልኪ ዘለኹ፣ ደሓን ክትነብርሲ ዕረፍቲ ደይኮንኩን ዝደልየልኪ ዘለኹ። ሕጂ ድማ ሓደ ፕሪንስፕል ክነግረኪ። እቲ ሰብኣይ ምስ ግዙኣቱ እትመላለስሉ ዝነበርኪ ቦኣዝ ዘመድና እዩ፣ መቃርብትና እዩ፣ ወራሲና እዩ። ስለዚ እንታይ ዝብል ኣብ እስራኤል ሓደ ባህሊ ኣሎ። ሰብኣይ እንድሕር መይቱ እታ ሰበይቲ በይና እንድሕር ትነብር ኮይና ወይ ከዓኒ ሰብኣያ ዝሞታ ሰበይቲ እንድሕር ኣላ እቲ ንብረታ ክወርስ ዝኽእል መቃርብታ እዩ። ካብ ካልእ መፂኡ ክወስድ ኣይክእልን እዩ። ስለዚ እቲ መቃርብታ እዩ ዝብጀዎ ወይ ከዓ ዝገዝኦ እቲ ንብረት። እቲ ንብረት ክወስድ ከሎ ሽም ናይቲ መዋቲ ከዓ ከቕውም ግድን እዩ። ስለዚ ሽም ከቕውም ተኮይኑ ከዓ በይና ዝነበረት ሰበይቲ ክትምርዓዋ ወይ ክምርዓዋ የግድድ እዩ ማለት እዩ ትሕጎም በዚ እዩ። ስለዚ ኣብ ትሕቲ እግሩ ክትድቅስ ከላሲ ሌጂቲሜት ሰበይቲ እያ ማለት እዩ፣ ሕጋዊት እያ። ከም ስቕ ኢላ እንዳቐልዐት ትድቅስ፣ ደድሕሪ ጓበዝ እንዳኸደት እናቐልዐት ትድቅስ ኣይኮነትን። ስለዚ በዚ ሕጊ እዚ እሱ ዘመድና እዩ፣ መቃርብትና እዩ፣ ቦኣዝ እዩ ዝበሃል። ስለዚ ሕጂ እንታይ ክትገብሪ ክነግረኪ እየ። ንሱ ሕጂ ዓውዲ የዝሩ ኣሎ። ዓውዲ ከዝሩ ከሎ ምሰ ዝወረ እንታይ ግበሪ? ቀስ ኢልኪ ረኣዩ። ሰዓት ፍለጢ። ልክዕ ክድቅስ ከሎ እስኺ ድማ ብምንታይ ደቅሲ? ብጎኑ ደይኮነ? ኣይኮነ። እስኪ በሉ። ኣብ ትሕቲ እግሩ። ብጎኑ ይኮነ፣ ኣብ ትሕቲ እግሩ። ስለዚ እንታይ እቲ መንፈሳዊ ፕሪንስፕሉ ተልኩም ብሕልፊ እግዚኣብሔር ብቃሉ የለብመና ኣሎ ኢለ እየ ዝኣምን። ኣብ ምንታይ ኢና ንሕና ክንርከብ ዝግብኣና ተልኩም ኣብ ትሕቲ እግሪ ናይ ጎይታና የሱስ ክርስቶስ። እስኪ ኣሜን ክሰምዕ። ቅልዕ ተቢልኩም ሲ ኣብ ትሕቲ እግሩ ተንበርከኹ። ክሳዕ መዓስ? ክሳዕ ዝወግሕ፣ ክሳዕ ጸልማት ዝሓልፍ። ከምኡ ዝብል ዘሚራ ኣላ ሓፍትና። ክሳዕ ዝወግሕ፣ ክሳዕ ጸልማት ዝሓልፍ መሕለፊ ሓደ መገዲ እዩ፣ ኣብ ትሕቲ እግሪ የሱስ ክርስቶስ ምርካብ። ብእምነት ይብል ናብ ጸጋ ዙፋን ንቕረብ። ናይ እግዚኣብሔር ዙፋን ናይ ጸጋ ዙፋን ይበሃል። ብእምነት ናብ ጸጋ ዙፋን ንቕረብ ምስ በለ ስለ ክልተ ነገር፣ ሓደ ምሕረት ክትቅበሉ፣ ካልኣይ ከኣ ጸጋ ክትረኽቡ። ምሕረት ነቲ ዝሓለፈ በደልኩም ኩሉ እንታይ ዝገብር? ዝድምስስ፣ ዝድምስስ፣ ዝኸድን ዘይኮነስ ዝድምስስ። ጸጋኸ ኣብቲ ዘድልየኩም ዘበለ ግዜ ኩሉ ዝሕግዝ። ሃሌሉያ። ሎማዓንቲ ንትደልይዎ ነገር ጸጋ ረኺብኩም ብኣምላኽ ምሕያል ይከኣል እዩ። የሱስ ጎይታ እዩ። ስለዚ ኣብ እግሪ የሱስ ምርካብ ዝብል ሓሳብ ሓዙለይ። ኣብ እግሪ መን? ኣብ እግሪ የሱስ። ብርክኽ ምባል፣ ብምብርካኽሲ ምስዓር ይከኣል ኢላ። ካብቲ ዝጎየየሲ እቲ ዝተንበርከኸስ ይቕልጥፍ። ወይ ግልብጥሽ፣ ግልብጥሽ ኣይኮነን፣ ከምኡ እዩ እቲ ፕሪንስፕል። ግልብጥሽ ድዩ? ኣይኮን፣ ከምኡ እዩ። ካብቲ ዝጎየየሲ እቲ ተንበርከኸ ይቕልጥፍ። ካብቲ ዝተዓጻጸፍሲ እቲ ኣብ ቅድሚ እግዚኣብሔር ርእሱ ኣዋሪዱ ቀጥ ኢሉ ዝኸይድ ይሓይሽ። ንምንታይ ተልኩም ኣብ ምትዕጽጻፍ ምቁጽጻይ ዝበሃል ኣሎ ትግርኛ። ክትዕጸፉ ክትብሉ ከይትቁጸዩ። ክጠዋወይ በቃ ዕጽፍጽፍ ኢለ ግደፍ ካናዳ የተዓጻጽፍ ኢለ ከይትቁጸ ግደፍ። እንታይ ደኣ ግበር? ኣብ ትሕቲ እግሪ የሱስ ክርስቶስ ትሕት ብምባል። ኣንተ ኣሜን። ብቕኑዕ መንገዲ ከም ናይ እግዚኣብሔር ሓሳብን ፍቓድን ምምላስ። ሃሌሉያ። ስለዚ ክትከዲ ኢኺ እሞ እዚ ክትገብሪ ከለኺ ግን እንታይ ግበር ኢላ? እምበኣርከስ ተሓጸቢ ኢላታ። እስኪ በሉ ተሓጸቢ። ካልኣይ ከ ከይድክስ ስቕ ኢልኪ ጥራሕ ኣይትደቅሲ። እንታይ ደኣ? ተለኸዪ ኢላታ። ሳልሳይ ከ ክዳንኪ ተኸደኒ። ምኽንያቱ ናይ ምብልውና ክዳን እያ ተኸዲና ደላ። መበለት እያ ትበሃል እኮ ሩት። ሰብኣያ ዝመተ። ስለዚ ብክዳና ትልለ እያ። እቲ ክዳናሲ ምብልውና፣ ናይ ምብልውና ክዳን እዩ ዝበሃል። ስለዚ እምበኣርከስ ሕጂ ዘመን መጺልኪ ኢላታ። እንታይ ግበሪ? ተሓጸቢ። እንተ ኣሜን። ካብኡ ኸ ተለኸዪ። ድሕሪኡ ኸ ክዳንኪ ተኸደኒ። ሽዑ ኺዲ። እንታይ ክትገብሪ ከም ዝግብኣኪ ከኣ ንሱ ክነግረኪ ኢላታ። ተሓጸብ። ብምንታይ ክሕጸብ? ሓጢኣት ዝሓጽብ ደም ናይ የሱስ ኣሎ። ተሓጸብ። ብምንታይ ክሕጸብ? ቃል ኣምላኽ ይሓጽብ እዩ። ሳላ ዝነገርኩኹም ቃል ድሮ ንጹሃት ኢኹም። ስለዚ ኩሉ ሳዕ ካብ ቃል ኣምላኽ ምንጻህ ይርከብ እዩ ኣሕዋተይ። ተለኸ። እንታይ ክልከ? ዘይቲ መንፈስ ቅዱስ። ኣተሓሸኩም። ዘይቲ ካብ ርእስኻ እንታይ ኣይኹን እዩ ድብል? ኣይጥፋእ፣ ኣይፈለ እዩ ዝብል። ስለዚ ኩሉ ሳዕ ዘይቲ ናይ መንፈስ ቅዱስ ዘለዎ ህይወት ክህልወና። ብዙሕ ትምህርቲ እንድዩ፣ ናብ ውሽጢ ኣቲኻ ብዙሕ ነገራት ክትዛረበሉ ትኽእል፣ ግን ከም ኢንትሮዳክሽን ወይ ከዓ ከም ሰርቬይ ድዛረበልኩም ዘለኹ። እቲ ሳልሳይ ከ ክዳንኪ ለውጢ። እንታይ ዓይነት ክዳን? ንየሱስ ልበስዮ። የሱስ ይልበስ እዩ። እስኪ የሱስ ይልበስ እዩ በሉ። እንታይ ኢላ ቅድምሲ ዘይገፈፍ ክዳነይ ዳ ኢላቶ? እወ፣ ዘይገፈፍ ክዳነይ ከመይ ይመስለኩም? ዘይገፈፍ ክዳን እያ ኢላ፣ ምሽ ሓቀይ? ምንድን ነው፣ እነማን ናቸው የማይገፉት ክዳኑ፣ ልብሱ? ጉልበተኞች፣ ወንድሞች፣ ጉልበተኞች የማይገፉት ነው ያለሽ። የማይገፈፍ፣ ጉልበተኞች መግፈፍ የማይችሉ ጸጋ። ኣታ ኣሜን። ሓያላት ዝበሃሉ ክገፍኻ ዘይክእሉ። ክብሪ ንኣምላኽ ይኹን። ካልእ ከ እንታይ ተረዲእኒ፣ እዚ ምግፋፍ ዝብልሲ ክትድቅሱ ከለኹም ቁሪ ዘለዎ ብሕልፊ ድማ ኣብ ዊንተር ኮቦርታ ኣላትኩምሽ፣ ሓጻር ኮቦርታ ተትኾነኩም። እውይ ጉድኩም። ጎይታ የሱስ ግን ሽፍን ከብለካ ከሎ፣ ሃሌሉያ! ሙቐት ኣለዎ፣ ሰላም ኣለዎ፣ ዕረፍቲ ኣለዎ። ዘይግፈፍ ክዳን ጎይታ ኢየሱስ ይበሃል። ስለዚ ንኢየሱስ ልበስዎ እዩ ዝብል ቃል ኣምላኽ። ንጽድቂ ልበስዎ እዩ ዝብል። ንቅድስና ልበስዎ። ክዳንና ክዳን ጽድቂ፣ ክዳንና ክዳን ቅድስና ክኸውን፣ ክዳንና የሱስ ክኸውን። ኣታ ኣሜን። ኣብ ህይወትካሲ ሰብ ርኢ መሰበለስ ከምኡ እኳ እዮም ኢሎም እቶም ሃዋርያት ምስ የሱስ ምዃኑስ ብምንታይ ፈሊጦሞም? በዘራርብኦም። ክዛረቡ፣ ኦ፣ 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 እዚኦም ደኣ ምስ የሱስ እንድዮም ነይሮም ኢሎም። ኣንታ ኣሜን። መለለይኻ ሰብ ክርእየካ ከሎሲ ናይ የሱስ የሱስ ድጨኑ ህይወት ክህልወካ እግዚኣብሔር ይደሊ እዩ። ስለዚ እንታይ ኢላታ? ተሓጸቢ፣ ተለኸዪ፣ ካብኡ ኸ ተኸደኒ። ኣንታ ኣሜን። ካብኡ ኸ ኪዲ እሞ ኣብ ትሕቲ እግሩ ደቅሲ፣ ኣብ ትሕቲ እግሩ ኩኒ። ገጹ ድለይ። የሱስ ጎይታ እዩ። ዳሕራይ እሱ ኸዓ እንታይ ክትገብሪ ከም ዝግብኣኪ ክነግረኪ እዩ። ካብቲ ዝነገረ ሓደ እንታይ ምዃኑ ትፈልጡ? ምስ ሰንበደ እንታይ ኢሉ? መን ኢኺ ተበላስ፣ ኣነ ግዝእትኻ ሩት እየ ኢላታ። ኣይገርመኩምን? እዛ ሰብ እዚኣ ትሕትና ኣይገርመኒ። ረኣይዎ እሞ፣ ዋ ዘመደይ እንድዩ፣ ስለዚ ኣነ ሰበይትኻ እየ ኣይበሃልን። እስኪ በሉ፣ ኣይበሃልን እስኪ በሉ። ኣነ እዚ እንድየ በቲ ዘለዋ ፖዚሽን ኣይበለቶን። ግዝእትኻ፣ ኣገልገልቲኻ። ኣታ ኣሜን። ትሕት ኢላ እያ ተዛሪባ። ካብኡ ሕልፍ ኢላ ኸ እንታይ ኢላ? እግዚኣብሔር ዝተመስገን። ንሱ ኸ እንታይ ኢልዋ? ጓለየ ኢልዋ። ብዘሎ ደገ ህዝበይ ደግ ሰበይቲ ምዃንኪ እንታይ እዩ? ይፈልጡ እዮም። እስኪ በሉ፣ በልዋ እስክሳ። ጓለየ ትብል። ቁጽሪ 11 ኣንብቡለይ። ሕጂ ድማ ጓለየ፣ ሓዛ ደቂ ኣንስትዮ እዚኣ ጽሓፋ። ምዕራፍ 3 ቁጽሪ 11። ሕጂ ድማ ጓለየ እንታይ? እሺ። ደግ ሰበይቲ ምዃንኪ ብዘላ ደገ ህዝበይ ትፈልጥ እያ እሞ ዝበልክዮ ኩሉ ክገብረልኪ እየ። ይህቱ መልእኽቲ እኳ እዩ። ዝበልክዮ ኩሉ ክገብረልኪ እየ። መልእኽቲ እዩ። ዝሓተትኩሞስ እግዚኣብሔር ከም ፍቓዱ ክገብረልኩም እዩ። ሕጂ ድማ ጓለየ ኣይትፍርሂ፣ ደግ ሰበይቲ ምዃንክስ ብዘላ ደገ ህዝበይ ትፈልጥ እያ እሞ ዝበልክኒ ኩሉ ክገብረልኪ እየ። ካብ ኩሉ እቲ ዝገለጸላ ካራክተራ ኸኣሲ ደድሕሪ መንእሰይ፣ ደድሕሪ ሃብታም፣ ደድሕሪ ድኻታት ኣይሰዓብክን። ተመዚኑ ህይወታ፣ ተራእዩ ህይወታ። ደድሕሪ መን ዞኽዞኽ ትብል ትህሉ? ደድሕሪ ጎበዝ፣ ደድሕሪ ዋልድ፣ ደድሕሪ ሃብታማት፣ ደድሕሪ ድኻታት። እዚኣ ግን ደድሕሪ ድኻታት ኣይሰዓበት፣ ደድሕሪ ሃብታማት ኣይሰዓበት፣ ደድሕሪ መናእሰያት ኣይሰዓበት፣ ደድሕሪ ጓብዝ ኣይሰዓበት። እንታይ ደኣ? ደድሕሪ እቶም ዓጻዶ፣ ደድሕሪ እቶም ኣገልገልቲ፣ ደድሕሪ ጎይታ እያ ትስዕብ ነይራ። ስለዚ ድማ ካብቲ ቅድም ዝገበርክዮ፣ እቲ ቅድም ዝገበረቶ እንታይ? እቲ ውሳነኣ፣ ምስ የሱስ ክትነብር ምውሳና። ካብቲ ቅድም ዝገበርክዮሲ፣ ሕጂ ዝገበርክዮ ኸኣ ዝገደደ ኸኣ ዓብዪ ኢልዋ። ስለዚ ጓለየ ኣይትፍርሂ። እስከ ኣሜን ክሰምዕ። ደድሕሪ ጎይታ ሰዓቡ እምበር ኣይትፍርሁ እዩ ድብለኩም። ኣታ ኣሜን። ንጎይታ ጥራሕ ኣኽብርዎ እምበር ኣይትፍርሂ። ብዘላ ደገ ህዝበይ ደግ ሰበይቲ ምዃንኪ ስለ ዝፈልጣሲ ዝበልክኒ ኩሉ ክገብረልኪ እየ ኢልዋ። ስለዚ ግን ገና ካልእ ክወርስ ዝኽእል ስለ ዘሎ ክሳዕ ዝወግሕ ኣብ እግረይ ጽንሒ ኢልዋ። ክሳዕ መዓስ? ክሳዕ ዝወግሕ። ሰዓት ግዜ ምፍላጥ ዝበሃል እዚኣ ሓደ ገና ከይደቀሰ ከሎ ኣይከደቶን። ሽዑኡ ተሰናቢዱ ብዱላ እውን ክሃርማ ክእል ወይ ከዓ ኣይፈልጥን። ምስ ረኣያ ከዓ ተሓጺባ፣ ተለኽያ፣ ተኸዲናስ ገለ ዶ ምወደቐ ኣይፈልጥን። ዴል እንታይ እሞ ስጋ ምስ ደቀሰ። ስለ ግዜ ምፍላጥ፣ እስከ ግዜ ምፍላጥ በሉ። ኣስቴር ግዜ ትፈልጥ ሰበይቲ እያ ነይራ። እዘን ኣዋልድ ግዜ ፈልጣ እየን። እንታይ ትዛረብ ከም ዘለካ ሓደ ሓደ ግዜ እዘን ኣንስትና ወይ ከዓ ሰበይተይ ክብል ኣነ ብግሊ ትፈልጥ እያ። ከምዚ ኣይትበል ዝበለትካ ባይዘወይ ኣይትበል። ኣይበልኩን ዶ ክትብለካ እያ ጽንሕ ኢላ። ኣይበልኩኻ እንዴ? ምሽ ኢለካ ነይረ። ስለዚ ምሽ ኢለካ ነይረ ከይትበሃልሲ ተወሓደ ተወሓደ ኣይትበል ተኢላትካስ ክልተ ግዜ ኣዳጊምካ ስምዓዮ። እንታይ ማለታ እዩ በል እምበር ስቕ ክበል እንታይ ኣፍሊጥኪ ትበል። እንታይ ኣፍሊጥካ ስኻ ኸ ዳሕራይ ከይትዋረድ ተጠንቀቕ ኣታ ሰብኣይ። ግዜ ፈልጣ እየን። ግርም እዩ ዝብለና። ኣነ ብዙሕ ነገር በቃ እግዚኣብሔር ይመስገን ብምኽሪ በዓልቲ ቤተይሲ ካብ ብዙሕ ሕማቕ ነገር ተሓልየ። ይሕልዋኻ እየን። ኣንታ ኣሜን። ደጋፊት እንድዩ ድበሃል። እወ እግዚኣብሔር ይመስገን። ብዙሕ ግዜ ኣውቲስታ ንስኻትኩም ስለ ዝኾንኩም እቲ እንታይ ድበሃል ስለ ዝሓዝኩም እንታይ ገደሾኪ ከም ድሌተይ ገይረ ክዝውር ግደፍ። ሓደ ግዜ ከምዚ ኣጋጢሙ ክነግረኩም ከስሕቐኩም። ኣጋይሽ መጺኦም። ነጊረ ኣይፈልጥን እየ ግን ክነግረኩም። ሕጂ ኣጋይሽ ምስ መጹ ኣነ ኸኣ ድራይቨር ናይቶም ኣጋይሽ ኮይነ ማለት እዩ። ኣገልገልቲ እዮም፣ ዓበይቲ ገልገልቲ እዮም። በቃ ሰባኺ ኣሎ፣ ዘማሪ ኣሎ። ሽዑ ኣነ ድራይቨር እየ። ዳሕራይ እጎይ ነይረ ኸኣ ሽዑ ጎበዝ ጎያያይ ነይረ። ሕጂ ሃዲኤ እየ እጆኹም። 60 ተበዝሐ ኸኣ 70 እየ ድኸይድ። ካብኡ ንላዕሊ ኣይገብሮን እየ። እንታይ ገደሰኒ ቀስ ኢለ ደይከ ተሃውኸኒ። ባይዘወይ ምቕልጣፍ ናይ ፈራሃት እዩ። ሓደ በሉለይ፣ ምቕልጣፍ ናይ ዘይክእል እዩ። ካብቲ ጽርግያ ቀልጢፉ ክወጽእ ዝደሊ እዩ ዝጎይ። ስለዚ ህዱእ ተኾንካ ሓቂ እስኻ ትኽእል ኢኻ። ኣብቲ ጽርግያ ክትጸንሕ ስለ ደይኮን ሽው ኢልካ። ስለዚ ቁልጡፍ እየ ነይረ። 100 ኣብቲ ዱባይ ነይሩ ሽዑ። ሕጂ ክኸይድ ከለኹ ከምዚ ከምዚ እያ ትብል ከኣ እቲ ቦታ። ሕጂ ከምዚ እንዳበልና ንኸይድ። ከምዚ ይብሉ። ሕጂ ሳይ የብሎም። ሓፍ እብሎ። በዓልቲ ቤተይ ከኣ ብድሕሪት ስለ ዝነበረት ሙሉእ ስምዒቱ ከኣ ነይርዋ እዩ። ኣነ በቃ ዝምር እየ ነይረ። መዝሙር ከፊተሎም። እንታይ ትብል እታ መዝሙር መስለኩም? ይሄዳለው፣ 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 አገሬ በሰማይ ነው። ይሄዳለው እያ በቃ ትብል። ዓው ኣቢለ እያ በቃ ክትጥዕም እታ መዝሙር። ቡም፣ ቡም፣ ቡም ክትብል በቃ ተሓጒሰ ኣነ ይሄዳለው። እስኪ በልዋ። ኣይከድኩን ኣለኹ እጆኹም። ይሄዳለው፣ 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 ይሄዳለው። ኣብኡ ኸዓ ሓደ መርዓዊ ኣሎ። ንሃኒሙን ኢሉ እዩ መፂኡ ዘለዉ። ካብኡ ዝገርመኩም እዩ፣ ኩላቶም ብምሉኦም በቃ ኣነ ሕጂ ዕላል የለ፣ ዘረባ የለ፣ ኣምፅኤ ኣስቢኸ ዳሕራይ ከዓ ወስዶም፣ ኣዘሚረ ይወስዶም። በቃ ወላ ሓንቲ ዘረባ የለ። ዳሕራይ በቃ ባህ ኢሉኒ ተሓጒሰ። ክጽልዩ ከዓ ወይ ዝገርም ብልሳን ዱዱዱዱዱዱ በቃ እንዳጸለዩ ኣትዉ፣ እንዳጸለዩ ይወፁ። ሽዑ ገዛ ኣትው ኢለ ማለት እዩ። ኣይ ኣካይዳኻ ግን ጽቡቕ ኣይነበረን ኢላትኒ። ዋ! እንታይ ኾንክ እዚ? እቲ ጽቡቕ ኣካይዳይ እሞ ከዓኒ ዘርሰኖም ከመይ ፈሊጥካ? ይጽልዩ እንደይነበሩ ተሓጒሶም እዮም ኣነ ድጽልዩ ደለዉ መስለኒ ደሎ። በቃ ጸልዩ ይኣትዉ፣ ክምለሱ ከለዉ ከዓ ይጸልዩ ይኣትዉ፣ ይጽልዩ። ኢየሱስ ጎይታ እዩ። ዘረባ የለ፣ ወረ የለ፣ ዕላል የለ፣ በቃ ሓሜት የለ፣ ገለ ደስ ኢልዎም እዮም ደኸደለው። ኣነ ከዓ እታ መዝሙር ከዓ ኢኻ ባዕለይ ከዓ ድገብራ ጣዕ እብላ ይሄድ ኣሎ። ሓዳሽ እያ ነይራ። ሽዑ ኣታ ግደፍ፣ ጽቡቕ ኣይኮነ፣ ህድእ ኢልካ ውሰዶም። ዋ፣ ቀልጢፎም ኣትዉ፣ ቀልጢፎም ከዓ ኣብጽሖም ኣለኹ። ዳሕራይ ሰቢኾም፣ ኣገልጊሎም፣ እግዚኣብሔር ይባረኽካ ኢሎም ንኸይዶም። ሓደ መዓልቲ ኣብ ሓደ ቦታ እቲ መርዓዊ ረኺበዮ ማለት እዩ። ኣብ ሕጽኖት ዝነበረ። ሽዑ ርኽብ ምስ ኣበለኒ ከገልግል ከለኹ ብሓንሳእ ኣገልግሎት ተመዲብና ማለት እዩ። ምስጌ፣ ምስጌ፣ ምስጌ ቁራጡ ኢለኒ። ወይ ዝዓርከይ፣ እዚኣ ደኣ እንታይ ዘረባ እያ? ፓስተር የብላ፣ ነቢ የብላስ፣ ምስጌ፣ ምስጌ ቁራጡ እብለኒ። ዋ፣ እንታይ ኮይኑ ዳ ኢለ ኣነ፣ ማለትስ ዓርከይ ገይርኒ ነው። ማለትስ ኣብ ዓመት ሓንሳእ ኢኻ ትረኽቦ ደለኹ። ሽዑ እቲ ምስኡ ዝነበረ ኣገልጋሊ ግን እቲ ዘረብኡሲ ተረዲእዎስ፣ ከመይ ደኣ እዛ ዘረባ እዚኣ ኢልዎ። እንታይ ድዩ ገይርና መስለካ ኢሉ። ኣብኡ ከነገልግል ከድናሲ እሱ እዩ በቃ ሒዝና ዝኸይድ ነይሩ። ክንወጽእ ከለና እንዳተሓጎስና፣ ክንምለስ ከለና እንዳዘመርና፣ እዋይ ክቕልጥፍ ከኣ ኢሉ በቃ። ድሕሪኸ ኣንሕና ኸኣ በቃ ብጣዕሚ ሓያል ጸሎት ንጽሊ ነርና። እንታይ እንዳበልና? እዚ ወዲ ክኸይድ ተደልዩስ በይኑ ዘይከይድ። እንታይ ንዓና ሒዝና ክኸይድ ደልዩ? ክኸይድ ተደልዩስ በይኑ ዘይከይድ። እሄድ ኣሎ እንዳበለስ ክወስደና። ሰበይትኻ ትብለካ ስምዓያ። ዋይ ኣነ። እሞ እዚኣቶምስ በቃ ዝጽልዩ ዝነበሩስ በይኑ ውሰዱ እዮም ማለት እዩ። ንሕና ክንጸንሕ ኢና፣ በጃኻ በይኑ ውሰዶ ቅልጥፍ ኣለ። ሽዑ እቲ ወዲ ክስሕቕ ድዩ መሲልኩም ከምዚ ንስኻትኩም ዝሰሓቕኩሞ? ኖ፣ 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 ንስኻትኩም ኢኹም ተጋጊኹም። ክትነግርዎ ነይሩኩም። ኣነ ደኣ ተሓጒሰ እንዴ? ባህ ኢሉኒ እየ ድወስዶም ነይረ። እሶም ግን በቃ ከይወሰዱስ እንዴ መሄድ ከፈለገ ይሄ ሰውዬ ብቻውን አይሄድም እንዴ? ኣምሓርኛ እዮም ከዓ ዝዛረብ። ብቻውን አይሄድም እንዴ? ለምንድን ነው እኛን ይዞ መሄድ የፈለገው? ኣይኮ፣ ስለዚስ እንታይ ክብለኩም ደልየ ኢለካ ምሽ ኢላትኒ ሽዑ ሙሌ ኢልክንዎ ነይርኪ። ስለዚ ኢለካ ዶ ከይትብለካ ማለት እዩ። ስለዚ እቲ ግዜ ዝፈልጣ እየን። I don't know። እግዚኣብሔር ይመስገን። ካበይ ናበይ መፅየ ኣለኹ። ሽዑ ኣስቴር እቲ ግዜ ትፈልጥ እያ። እቲ ዝበፅሐ ኣብ ህዝባ ትፈልጦ እያ። ኣብ ህዝባ እንታይ በፂሑ ኣሎ? ሞት ተኣዊጁ ኣሎ። ስለዚ ድማ ማርዶካይ ከዓ እንታይ ኢልዋ? ሕጂ እተዊ፣ ሕጂ ተዲ ኣቲኺ ንበይነይ ክተርፍ እየ ከይትብሊ። እዚ ኩሉ ጥፍኣት ናብ ኩሉ እዩ መፂኡ ምስ በላ፣ ከይዳ ናብቲ ንጉስ፣ "ተሞትኩ እኳ ሙት" ኢላ። ግን እግዚኣብሔር ሞገስ ሂብዋ ዘንጊ መንግስቱ ዘርጊሕላ። ሽዑ እንታይ ክትደሊ ኣስቴር ኢልዋ። ክሳዕ ፍርቂ መንግስተይ እኳ ትኾነስ ክወሃበኪ ኢልዋ። ጽቡቕ፣ ህዝበይ ክመውት እንድዩ፣ ህዝበይ ክጠፍእ እንድዩ በለትን። ግብዣ ክጋብዘካ ኢለ እየ መጽየ። ዋት? እስኪ በሉ፣ ግብዣ ክትጋብዝ ድያ መጽያ? ኣብ ሞትን ኣብ ህየትን ዘሎ ህዝቢ ኣለኒ፣ ስለዚ ከይጠፍእ ንገርዮ ቀልጥፊ እያ ተባሂላ። እዛ ሰበይቲ እዚኣ ግን እንታይ ገይራ? ነቲ ሞርዶካይ ዝበሃል ኣኮኣሲ ከይዶም ሰባት እንተዝነግርዎ እንታይ ክብል ከም ዝኽእል ሕሰቡ። ኣንታ ኣስቴር እኮ ኣትያ ናበይ? ናብቲ ንጉስ። እዋይ ተመስገን። እሞ እንታይ ኢላቶ? ግብዣ ዓዲማቶ። ዝገርመኩም ኣብቲ ግብዣ ከዓ መፅዩ። ግብዣ ብጣዕሚ ፅቡቕ ገይሩ ኣዳልያ። ምግቢ ብላዕ ስተ ኮይኑ፣ ሕጂ ኸ እንታይ ክትደሊ ኢልዋ። ክሳዕ ፍርቂ መንግስተይ እኳ ክወሃበኪ እየ ተበላስ፣ ፅባሕ ከዓ ከምቲ ናትካ ንስኻ ትፈትዎ ገይረ ግብዣ ክገብር ደልየ ኣለኹ። ግዜኣ ደይ ትፈልጥ እያ ትመስል፣ ግዜኣ ግን ትሕልዋ ኣላ። ንምንታይ ተልኩም ኣብ መንጎ እዚኣን ኣብ መንጎ እታ ዝነገረቶን ደላ እግዚኣብሔር ሰበር ኣትዩ። ብሕልሚ ለይቲ ድቃስ ከሊእዎ ነቲ ንጉስ። ሽዑ ተተገላበጠሲ ማርዶካይ ዝበሃል ሰብ ሓደ ዓቢ ታሪኽ ከም ዝገበረ እሞ ኸዓ ወላ ሓንቲ ከም ዘይተገበረሉ ምስ ኣንበበ፣ እዚ ሰብኣይ እዚ እንታይ ተገይሩሉ? ወላ ሓደ ጸውዕዎ እስኪ መን ኣሎ ኣብቲ ኣፍ ደገ ዝተባህለስ ክቐትሎም ዝደሊ ጸላኢኦም ኣብኡ መስቀል ኣዳልዩ በቃ ትእዛዝ ክቕበል ዝመጸ ሃማ መጺኡ። ሃማ ድዩ? እወ፣ ጸውዓዮ። ንጉስ ከኽብሮ ንዝደለየስ እንታይ ይግበረሉ ኢሉ። ንጉስ ከኽብሮ ንዝደለየ ናይ ንጉስ ክዳን፣ ናይ ንጉስ ፈረስ ሒዞም ንጉስ ከኽብሮ ንዝደለየ ከምዚ ይግበረሉ እንዳበለ ኣብ ከተማ የዙርዎ ተባሂሉ። በል ኬድካ በዚ ናተይ ትግርኛ ነቲ ክትቀትሎ ትደሊ ዘለኻ ንማርዶካይ ከምኣ እንዳዘርካ ንጉስ ከኽብሮ ዝደለየ ከምዚ ክግበረሉ እዩ በለሉ። መን ኣትዩ? የሱስ እስኪ በሉ። ሃሌሉያ። እንታይ ደኣ ክንገብር ኢና ዝድለየና ተልኩም፣ ንእግዚኣብሔር ኣምላኽኩም ኣሐጉስዎ። ነቲ ንጉስ ከተሐጉስ ጥራሕ እያ ደልያሳ። ግብዣ ክጋብዘካ፣ ልብኻ ባህ ከብለካ እዩ ዝደሊ። ንኣምላኽኩም ተሐጒስኩም፣ ኣምላኽኩም ከኣ ኣምላኸይ ከምቲ መጠን ሃብቲ ክብሩ ብኽብሪ ብክርስቶስ የሱስ ዘድልየኩም ዘበለ ኩሉ ክመልኣልኩም እዩ። ህይወትኩም ንየሱስ ተሂብኩም፣ ዋው፣ ንስኻትኩም you are the majority, you are the winner። ንስኻትኩም ኢኹም ሰዓርቲ። ኢየሱስ ጎይታ እዩ። ስለዚ ሲ ደርበሽበሽ እንዳበለት ኣይኮነትን ስለቲ በፂሕዋ ዘሎ መከራ ነጊራቶ። ዳሕራይ እዩ እዚ ኩሉ ምስ መፀ፣ ዳሕራይ መፂኡ ሕጂ ኸ እንታይ ክግበረልኪ ምስ በላ ዝነገረቶ ግዜኣ ፈሊጣ። ዘሰይም እዚኣ እውን ከምኡ እያ ትርእይዋ። ግዜኣ ፈሊጣ ቀስ ኢላ እቲ ክትገብሮ ዝግባእ ኩሉ ፕሪንስፕል ሓልያ ምስ ገበረት ሽዑ ኢልዋ፣ ጓለየ ኣይትፍርሒ፣ ደግ ሰበይቲ ምዃንኪ ብዘላ ደገ ህዝበይ ትፈልጥ እያ እሞ ዝበልክኒ ኩሉ ክገብረልኪ እየ። ደቂ ኣንስትዮ ጎይታ ከም ዝብለክን ኣሎ፣ ዝደለኽዮ ዘበለ ኩሉ ክገብረልኪ እየ። ኣሜን። ሰላምኪ ተመሊሱ እዩ። ኣትቀይሕ። ሰላምኪ ተመሊሱ እዩ። ሰላም ክርስቶስ ልብኻ ሓልይዎ እዩ። እግዚኣብሔር ኣእምሮኺ ባሪኽዎ እዩ። ጥዕናኺ ሙሉእ እዩ። ሰላምኪ ሙሉእ እዩ። ኣይሓመምክን በላ ብለኒ ኣሎ። ጥዕይቲ እያ በላ ብለኒ ኣሎ። ስለዚ ንኣእምሮኺ ከይትነግርዮ፣ ሕምምቲ እየ ከይትብል፣ ኣይሓመምክን። መን ኢልኪ? ንሓሶት ሰይጣን ከይሰምዖ ዝበሎ ከም ዝገብሮ ኣምላኸይ ይኣምኖ እየ። ንሓሶት ሰይጣን ከይሰምዖ ዝበሎ ከም ዝገብሮ ኣምላኸይ ከይሕሱ ከም ሰብ ኣይኮነን ከይጠዓስ ድማ ኣይኮነን፣ ኣይኮነን ከም ሰብ ኣይኮነን፣ ኣይኮነን፣ ኣይኮነን ከማኺ ኣይኮነን። ተዛሪብኪ ትጠልሚ ስለ ዝኾንኪ ኣምላኽ ከም ዝጠልመኪ ትሕሰቢ። ተዛሪብካ ስለ ትጠልም ስለ ዝኾንካ እግዚኣብሔር ከም ዝጠልመካ ኣይትሕሰብ። ከማኻ ኣይኮነ፣ ከምቲ ሰብ ኣይኮነ፣ ከም ክፉኣት ኣይኮነ። ኣምላኽኪ ከምቲ ዝበሎ ከምኡ ዝገብር ኣምላኽ እዩ። እንታይ ይብለኒ ኣሎ ተልኪ፣ ብዘላ ደገ ህዝበይ ደግ ሰበይቲ ምዃንኪ ይፈልጣ እየን እሞ ዝበልክዮ ኩሉ ክገብረልኪ እየ። ንሰላም ጸዊዐኪ ኣሎ ብርኽቲ። ንሰላም ጸዊዕኩም ኣሎ። እግዚኣብሔር ናይ ሰላም ኣምላኽ እዩ። ንዕረፍቲ፣ ምኽንያቱ ክቡር ኣጀንዳ ተታሒዝልኩምሲ ናብቲ ክቡር ኣጀንዳ ከይትኣትዉ ግን ብዝተፈላለየ መንገዲ ካብቲ በረኸት ከውፃኩም ዝደሊ ጸላእ ኣሎ። ከይትሰምዕዎ ኣብ እግዚኣብሔር ልብኹም ደርብዩ፣ ናብ እግዚኣብሔር ተጸግዑ። እግዚኣብሔር ድማ ከኽብረኩም እምበር ኣየዋርደኩምን እዩ። ጸላእ ግን የዋርድ እዩ፣ ትፈልጡ ተኾንኩም። ጎይታ ግን የኽብር እዩ። ኣንተ ኣሜን። ስለዚ ናይ ሓሶት ሰይጣን ኣይትስምዕዮ በላ ኢለኒ። ሰላምኩም እዩ። ኣሜን። ካብዛ ምሸት እዚኣ ጀሚሩ ጥዕናኺ 100%። ኣተ ኣሜን። 100%። ኦኬ። ሃሌሉያ። ሪፖርት የርእየ። እቲ ሪፖርት ግን እግዚኣብሔር ክግምጥሎ እዩ። ኢየሱስ ክርስቶስ ጎይታ እዩ። እስከ ኣሜን። ክብሪ ንኣምላኽ ይኹን። ብዘላ ደገ ህዝበይ፣ ደግ ሰበይቲ ምዃን ይፈልጥ፣ ደግ ሰበይቲ ምዃን ይፈልጣ እሞ ዝበልኪ ኩሉ ክገብረልኪ ኢልዋ። ስለዚ እንታይ እሞ ደኣ ክገብር ኢላቶ። ድሕሪኡ ክሳዕ ዝወግሕ ኣብ ትሕቲ እግረይ ደቅሲ። That's it. That's the principle. ክሳዕ ጸልማት ዝሓልፍ ኣብ ቤተይ እቶ ዝብል ጎይታ ኣለኩ። ናብ ቤተይ እተዊ፣ ኣብ ቤተይ ኩኒ። እዚ መከራ እዚ፣ እዚ ጸልማት እዚ፣ እዚ ዘሎ ሕጂ ኩነታት ክንሓልፎ ንኽእል ብጎይታ ጥራሕ እዩ። ስለዚ ህዝቢ ኣምላኽ ናብ ቤት ኣምላኽ ንእቶ። ህዝቢ ኣምላኽ ኣብ ቅድሚ ገጽ እግዚኣብሔር ርእስና ነዋርድ። ክሳዕ ዝወግሕ ኣብ ትሕቲ እግረይ ደቅሲ ኢልዋ። ክሳዕ መዓስ? ክሳዕ ዝወግሕ። ስለዚ ከምኡ እዩ ዝብል፣ ንየሩሳሌም መመስገኒት ክሳዕ ትኸውን፣ ብርሃና ድማ ክሳዕ ዝበርህ ኣይትዕርፍዎ። እንታይ በላ እስኪ ፓስተር? ማሕ ወማሕ ክሳዕ ትብል፣ ብርሃና እንታይ ክሳዕ ትኸውን? ማሕ እስኪ በሉ። ስለዚ ብርሃንኩም ማሕ ክሳዕ ዝብል፣ ከምዚ ሰብኣይ ዝደሚቑ ኢለኩምሽ፣ ማሕ ክሳዕ ትብሉ ኣብ ትሕቲ ኣእጋሩ እግዚኣብሔር ይመስገን ተረኸቡ። ግድብልኩምን ኪሳራ የብሉን። ኣብ ቅድሚ ገጽ እግዚኣብሔር ምርካብ፣ ናብ ቤት እግዚኣብሔር ምምጻእ ኪሳራ ኣይኮነን። እስኪ በሉ። ክሳራ እስኪ ኮነን በሉ። ክሳራ ኣይኮነን። ኢየሱስ ክርስቶስ ጎይታ እዩ። ስለዚ ኣብ ትሕቲ እጋሩ ደቂሳ፣ ድሕሪኡ ኸ ንጎ ምስ ኮነ ኸዓ ማንም ኣብዚ ከም ዝመጻ ክትፍለጥ የብሉን ስለ ዝበለት ትግህቲ ምዃና ኸዓ ራእይዋ። ሰዓት 3 ትትስእ ንጎ። ክንደይ ደስ ኢለኩም? ንጎ ሰዓት 3 AM። ኣታሕሸኩም። ብጣዕሚ ኣብ ሰለስተ ዘሎ በረኸት ሓደ መዓልቲ እግዚኣብሔር ተረዲእኒ ክዛረበኩም እየ። ናይ በረኸት ድምፂ ስምዕ ኣሎ። ራብዓይ ምቃል ለይቲ እያ ትበሃል እሳ። እስኪ በሉ፣ ብራብዓይ ምቃል ለይቲ ኢየሱስ ብባሕሪ ባሕሪ ናብ ደቀ መዛሙርቱ መጸ። ኢየሱስ ጎይታ እዩ። ናብቶም ተጨነቑ ብራብዓይ ምቃል ለይቲ። ስለዚ ብናተይ በቲ ዝተረዳእክዎ ብርግጽ ድማ ብዙሕ መልሲ ረኺበ ኣለኹ። ኣብ ራብዓይ ምቃል ለይቲ ኢየሱስ ይመጽእ እዩ። ወላ ትገብርዎ ጭንቕ ኢለኩም ኣብታ ራብዓይ ምቃል ለይቲ ተሲእኩም ጎይታ ኢልኩም ጸውዕዎ። ብርግጽ እብለኩም ኣለኹ፣ ኩሉ ሳዕ እንዲ ዝሰምዕ 24/7። ኣንተ ኣሜን። ገለገለ ሰብ እኮ ሕጂ ኣነ ኣገልጋሊ እየ ምሽ ወይ ኣገልገልቲ ኣለኹም ምሽ፣ ሓደ ሓደ ግዜ ስዊች ኦፍ ንገብር ኢና። ፕሬዝ ጋድ። ይሄ ሰቤ ሰብ እንድዩ፣ ሰብ እኮ እዩ ኣገልጋሊ። ስለዚ 24 እንታይ ኮንካ ኢኻ ስልክኻ ደይ ትኸፍት ከይትብሉ። ምኽንያቱ ይዕጸው እዩ። እስኪ ዕጸው በሉ። ዘይዕጾ ስልኪ ግን ኣሎ። ናይ መን ይበሃል? ናይ ኢየሱስ። እስኪ በሉ። ናይ ኢየሱስ ክንደይ? 24/7 ኦን እዩ። ስለዚ እንታይ ኢሉ? ኮል ሚ። እስኪ በሉ። እወ፣ ናይ ጎይታ ኢየሱስ ወይ ከዓ ናይ እግዚኣብሔር ስልኪ ቁጽሪ ክነግረኩም። ቁጽሪ ስልኪ ኣለዎ። ኤርምያስ 33:3፣ ጸውዓኒ እሞ ክምልሰልካ እየ። ዘይትፈልጦ ዓብይን ስውርን ነገር ድማ ክነግረካ እየ። እንታይ ግበር ጥራሕ? Are you sure? As simple as this. Yeah, call me. That means call me. ገለ ነገር በቃ ክኸውን ከሎ ናብ መን ኮል ክገብር ክትብሉ ከለኹም፣ remember to call Jesus. Call the name of Jesus. ሽም እግዚኣብሔር ዝጽውዕ ዘበለ ኩሉ ክድሕን እዩ። ሽም እግዚኣብሔር ዝጽውዕ ዘበለ ክድሕን እዩ። ኣብ ግዜ ጸበባኸ፣ ኣብ ግዜ ጸበባ፣ ኣብ ግዜ መከራ ጸውዓኒ፣ ኣነ ድማ ከድሕነካ እየ ዝብል ጎይታ ኣሎ። ኣንተ ኣሜን። ዋው! በጃኹም እባ ስልኪ ቁጽሪ ናይ ጎይታ በጃኹም ኮልሚ ይብለኩም ኣሎ ጎይታ። ኮልሚ እንታይ እሞ ኢለኩም? እንታይ ማለት እዩ? ኮልሚ ማለት ደውለለይ እምበር እንታይ ጸዋዕ እንዳ? ኮልሚ ማለት ጸዋዕኒ ድዩ? ኮልሚ ተኢለኩምሲ ምስግና ዲኹም ትብሉኒ? ስልኪ ቁፅርኻ ሃበኒ ኢኹም ትብሉኒ ምሽ? ኮልሚ እድናት ከምኡ እዩ ምሽ? ኣቱም መናእሰያት ኮልሚ እዩ ዝብለኩም ጎይታ። ኮልሚ። ሶ በቃ ከምኡ ጌርኩም ኮል ክትገብሩ። ኣነ ሓደ ሓደ ግዜ ከምኡ ገብር እየ። ኣብ መገዲ ብሕልፊ ኣብ ገለ ገለ ቦታ ክድውል ከም ዘለኒ ናብ ገለ ምሽ ዝስምዓኒ፣ ካብኡ ከኣ ውሽጠይ ከኣ ዲስኮምፎርት እንድሕር ፈሊጡ፣ ሽዑ ሃሌሉያ ጂሰስ I'm calling you. ሃሌሉያ ፕሬዝ ጋድ። ሪማስ ሻካራ ባሳትራ ላቫዲና ማስኮትሮ ላባዲያ ኢላባርዶ ሻፕራ ባዲያ። ሕጂ እቲ ሰብ ኣብ ከባቢኡ ደሎ እንታይ ዝብል ደሎ? ስልክ እዛረብ ኣለኹ። ኦ ስልክ እዛረብ ኣለኹ። ዓቢዱ መቸም ኣይብለንን እዩ። እዚ ገዲፈ ግን ስቕ ኢለ እንዳሪ ዓቢዱ ክብለኒ እዩ። ነገር ግን ከምዚኣ ገይረ ኢላ ፕሮዛ ዳማሻ ኢየሱሰይ ጥዑመይ ሽኮር ኣታ ሓላል ኣታ ሓላል ኣታ ጥዑም ኣታ በረቕ ቢራ ባሳ እንዳሕር ኢለ እንታይ እዩ ድብል? እንታይ እስኪ በሉ እንታይ ይብል? ምስ መን እዛረብ ኣለኹ? ምስ ቴሌፎን በሉ እስኪ። ስለዚ እስኹም ከ ናብ መን ኢኹም ደዊልኩም? እስኪ ናብ የሱስ በሉ። ሃሌሉያ። ሊትራሊ ከምኡ ግበር። ኣቱም ዓሽወኩም እንደ ደለኹ ዓሻ እባ ኩኑለይ። ዓሻ ኩኑ። መጽሓፍ ቅዱስ ከምኡ እዩ ዝብል። ጥበብ እቶም ጠቢባን ምእታን ክዕፍርሲ ዕሽነት ናይዛ ዓለም እዚኣ ይሓርዩ። ስለዚ ኣዚኹም ጥበበኛታት ክትኮኑ ትደልዩ ዓሻታት ኩኑ። ኢታ እወ ኣምላኽ ኣሎ ዲ ክትብለኒ ደለኺ እኳ እዩ ዝብለኪ። ሓደ ሳይንቲስት ወይ ሓደ ዝኾነ ኣእምርኡ ብገለ መለ ዝመልአ it's not logical እብለካ። Of course it's not logical, but it's logical for me. ኣታ ኣሜን። ንምንታይ? ምኽንያቱ ዓሻ እዩ። ዓሻ በቃ ከም ዓሻ ዓሻ ክብለኩም ከለኹ ሕጂ መጽሓፍ ቅዱስ እንታይ ዝብል? ንምንታይ ዓሻታት ኩኑ? ንምንታይ ዓሱ? ንምንታይ ጥበበኛታት ንምንታይ ዓያሹ ኩኑ እብለኩም? ነዚ ናይዚ ዓለም ነገር እንታይ ኢና ክንከውን ዝግባኣና? ከም ተመን እንታይ? ሕራይሽ ጎራሓት። ከም ርግቢት ከ? ገርህታት። ስለዚ ገርህታት ኩኑ። ሕሺ ሕራይ ዓሻታት ድዩ ከቢድኩም? እንታይ መዘኒ ድዕሾ? ኣረ ገርህታት ኩኑ ባበጃኹም። ከመይ በቃ ንየሱስ ደውሉሉ። ኮልሚ ይብለኩም ኣሎ 24/7። እግዚኣብሔር ይመስገን። ሃሌሉያ። ስለዚ ኣብ ትሕቲ እግረይ ኩሉ ሰዓት ዝሰምዕ ኣብ ትሕቲ እግሩ ክሳዕ ዝወግሕ ናይ ሰዓት 3 እንደ ኣምፅኤልኩም ብራብዓይ ምቃል ለይቲ ይመፅእ፣ ብኻልኣይ ምቃል ለይቲ፣ ብቐዳማይ ምቃል ለይቲ፣ ብሳልሳይ ምቃል ለይቲ ክመፅእ ይኽእል እዩ። ናይ ራብዓይ ምቃል ለይቲ ግን I do have that experience። ሰዓት 3 ናይ እግዚኣብሔር ሰላም፣ ናይ እግዚኣብሔር በረኸት፣ ናይ እግዚኣብሔር መሪሕነት፣ ናይ እግዚኣብሔር በረኸት ዝቕበለሉ ሰዓት ስለ ዝኾነ ንእግዚኣብሔር ትጽልይሉ ስፔሲፊክ ታይም ኣለኩም ዶ? ፕሊስ ኣሬንጅ ንግበር። ኣሜን። ኣላርምናሲ ሓንሳእ ኣእውያሲ ትጸውዓና። ንስራሕ ምሽ ትጽውዓኩም እያ። ስራሕ ከኣኺሉ፣ ስራሕ ከኣኺሉ። ከምኡ ኸዓ ጸልይ እባ፣ ጸልይ እባ በልዋ እባ ሰዓት 3 ግበርዋ። እንተ ኣሜን። በቃ ተቐቢልኪ ኣለኻ ኣቲ ብጫ። ጎይታ ስሙ ይባረኽ። ካብ ብዙሕ ናይ ሓደጋ መንገድታት እግዚኣብሔር ሓሊኪ እዩ። ስለዚ ቢ ቦልድ እዩ ዝብለኪ ዘሎ። ክዝውሪ ከለኺ ቢ ቦልድ። ሃሌሉያ። ምኽንያቱ ጎይታ ምሳይ ይብል ኣሎ። ንሰላም ርእየኪ እየ፣ ንሓለዋ ኸዓ ምሳኺ ኣለኹ እዩ ዝብለኪ እግዚኣብሔር ስሙ ይባረኽ። ፍርህኺ ካባኺ ከይዱ እዩ። እግዚኣብሔር ክዛረበኒ ኢልኪ ኢኺ መጺኺ፣ እግዚኣብሔር ከኣ ተዛረባ ኢለኒ። ኣይትፍርሒ፣ ኣነ ምሳኺ እየ ኢልኪ እዩ። ብዛዕባ እቲ ትፈርሕዮ ብርሑቕ ዘሎ፣ ኣንታ እንታይ ኮን ከጋጥሞም ይኽእል ትብልዮ፣ እግዚኣብሔር ንዓኽን ናትኪ ዘበለ ኩሉ ሓልየልኪ እየ በላ ብለኒ ኣሎ። ኣብ ሓለዋ ዘሎ፣ ኣብ ከበባ ናይ ኣምላኽ ዘሎ፣ እግዚኣብሔር ይመስገን ህዝቢ እየ ዝርኢ ዘለኹ። እግዚኣብሔር ይመስገን ብጥፍኣት ኣይክኽበብን እዩ። ብናይ ሓለዋ ኣምላኽ ግን ተኸቢቡ እየ ዝርኢ ዘለኹ። እግዚኣብሔር ስሙ ይባረኽ። ኢየሱስ ጎይታ እዩ እስኪ በሉ። እስኪ ኢየሱስ ጎይታ እዩ እስኪ በሉ። ጎይታ ስሙ ይባረኽ። ስለዚ ጸውዓኒ ዝበለና ጎይታ ንጸውዓ እዩ። ኣብ መወዳእታ ክመጽእ ሽዑኡ እቲ መስፈሪ ሽዱሽተ መስፈሪ ስገም ተዋሂብዋ። ሕጂ ኸኣ ሒዛትላ ኸይዳ ናብ ሓማታ። እህቲ እነህልኪ ኩሉ ነገር ሰሊጡ እዩ ዘሎ ኢላታ። ካልእ ነገር ጌራ ግን ኣይኮነትን። ተስፋ ቃል ኣምላኽ ረኺባ እያ ወፂኣ ደላ። ኣሜን እስከ ሰምዕ። ተስፋ ረኺባ። ወላ ሓደ ዝኾነ ነገር የለን። እታ ተስፋ ሒዛ ምስ መፀት ግን ሽዑ እንታይ ኢላታ እታ ሰበይቲ? ኑኣሚን ተረዲእዋ። እዚ ሰብኣይ እዚ ጀሚርዎ ኣሎ። ኣተሓሸኩም ከይወድኦ ድማ ኣይዓርፍን እዩ። ናትክ ነገር ተጀሚሩ ዝቋረጽ ኣይኮነን። ናትካ ነገር ተጀሚሩ ዝቋረጽ ኣይኮነን። እዚ ሰብኣይ እዚ ጀሚሩ ኣሎ እሞ ከይወደአ ድማ ኣይዓርፍን እዩ እሞ፣ ስለዚ ጓለየ ክሳዕ እቲ ዝኾነ ዝኸውን ስቕ በል እስኪ፣ ስቕ፣ ስቕ። ስቕ በሊ። እስኪ በሉ። ስቕ በሊ ማለት ህድእ ማለት እዩ። ህድእ በል እሞ ኣነ ኣምላኽ ምዃነይ ኣስተብህል። ኣንታ ኣሜን። ህድእ በል እሞ ኣነ ኣምላኽ ምዃነይ ኣስተብህል። ስቕ በሊ ኢላታ። ኣብ ቅድሚኡ ስቕ በሊ። ኢሂ ጀሚሩ ኣሎ። ከይወደአ ድማ ኣይዓርፍን እዩ። እግዚኣብሔር ከምኡ በሎም ኢለኒ። ጎይታ እግዚኣብሔር ኣብ ህይወትኩም ጽቡቕ ነገር ጀሚሩ ኣሎ። እቲ ኣባኻትኩም ጽቡቕ ዝጀመረ ክሳዕ እታ መዓልቲ ጎይታ ከም ዝፍጽሞ ተረዲኤ ኣለኹ። በዓል ሰማያዊት እግዚኣብሔር ጽቡቕ እናጸበቐ ዝኸይድ። ባይዘወይ ጽቡቕ ካበይ እዩ ዝጅምር ናይ እግዚኣብሔር ነገር? ካብ ምንታይ ይጅመር? ንጎይታ ካብ ምቕባል። ንጎይታ ክትቅበሉ ከለኹም ጽቡቕ ዝበሃል ደረጃ ኣቲኹም ኣለኹም። እዚ ጽቡቕኩም ግን እናጸበቐ፣ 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 እናጸበቐ። ድሕሪኡ እንታይ ትብል? እናጸበቐ። ከደለይ እናጸበቐ። ከደለይ እናጸበቐ፣ እናጠዓመ፣ እናጠዓመ። መገዲ ጻድቃንስ ከም ምንታይ ኢልዋ? ከም ብርሃን ወገግታ እዩ፣ ወይ ከዓ ወጋሕታ እዩ። ምሉእ መዓልቲ ክሳዕ ዝኸውን ከኣ እናወሰኸ እዩ ዝበርህ፣ እናወሰኸ እዩ ዝደምቕ። ስለዚ ናትኩም ነገር ብጽቡቕ ጀሚሩስ፣ ዋይ ጀሚረ ነይረ ጽቡቕ፣ ሕጂ ግን ትብልዎ ኣይኮነን። እናጸበቐ እዩ ዝኸይድ፣ እናጠዓመ እዩ ዝኸይድ። ሰብ ንጎይታ ንየሱስ ክርስቶስ ክቕበል ከሎ ስንባድ ክህልዎ ክእል እዩ፣ ፍርሓት ክኸውን እዩ። ድሕሪኡ ግን እናጠዓመ ከደሉ። ሕጂ እታ ንጎይታ ዝፈለጥኩላ መዓልቲ ከመይ ተሐጉሰኒ መስለኩም? እዋይ እታ ረድዮስ እንቋዕ ከፈትኩዋ። ብረድዮ እኳ እያ ክፍት ኣቢለያስ ብዛዕባ ናይ ጎይታ ሰሚዐ። ኣተሓሸኩም። ሽዑኡ እዚ ትምህርቲ እዚ ተማሂርኩም ሸውዓተ ሰናብቲ እንድሕር መልሲ መሊስካ ሰርቲፊኬት ክትቅበል ኢኻ። ጀስት በቃ ሰርቲፊኬት። እዋ በቃ ኣነ ደኣ ፈታዊ ሰርቲፊኬት እንዴ። ሰርቲፊኬት ክረክብ ኢለ ተንበብክዎ መጽሓፍ ቅዱስ፣ ተንበብክዎ መጽሓፍ ቅዱስ። ኣደይ ፈሊጣትኒ። እዛ ኣካይዳኻ ደኣ ናበይ ኢላትኒ። ወላ ሓንቲ እኮ ኣይገበርኩን። ገለ ቸርች ይከድኩ፣ ገለ ገለ ይገብር። ስቕ ኢለ ግን ምሸት ምሸት ከንብብ ከለኹ ትርእየኒ፣ ንጎ ንጎ ከንብብ ከለኹ ትርእየኒ። ሸው እዛ ኣካይዳኻ እዚኣ ደኣ ናበይ ኢላታ። ሃሌሉያ። ፈሊጣታ፣ እግዚኣብሔር ይመስገን። ክብሪ ንኣምላኽ ይኹን። ገና ጸላኢ እውን ከምኡ እዩ ዝፈልጠኩም። ገና ናብ ቤት ኣምላኽ ክትመጹ ከለኹም በቃ ኣምሊጣትኒ ካብ ኢደይ እዩ ዝብል። ካብ ኢደይ ኣምሊጣትኒ። ስለዚ ብምንታይ ክመልሳ? ብሕፍረት ክመልሳ ዶ? ኢዳ ንኸይትወጽእ ዶ ክገብራ? ናብ ጎይታ ከይትጽጋዕ ዶ ክገብራ እዩ ዝብል። ኖ! ፕራይዝ ጋድ። ኣርሲንኩምኒ። ኖ! እስኪ በሉ። ያ ንሓሳብ ጸላኢ ትተኣዘዙ። ኖ! ንእግዚኣብሔር ህይወተይ ክህብ እየ። ሕጂ እውን ምስኡ እናተሰማማዕኩ ክኸይድ እየ። ብርግጽ ድማ ኣምሊጥኩም ክትተርፉ ኢኹም። ሽዑ መዝሙርኩም ኣምሊጣ፣ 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 ኣምሊጣ ወፅያ፣ መፈልጥራ ተበትከ፣ ነፍሰይ ኣምሊጣያ፣ ኣምሊጣ፣ መፈንጥራ ተበትከ፣ ኣምሊጣ፣ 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 ነፍሰይ ኣምሊጣያ። ናብ የሱስ ክትመጹ ከለኹም መፈንጥራ ብጥስ ይብል። ሃሌሉያ። መፈንጥራ ተበትከ። ኣምሊጣ። ደምካዩ መምለጢ ኮይኑኒ። ዕዳይ ከፊሉኒ። ደምካዩ፣ ደምካዩ ኣርዑት ሰቢርዎ። መኽፈት ኣፈዩ ምስጋናኻ ኣንጊሄ። ትርጉም ሂብካዮ ንምንባረይ። ደጊም ከይቁረን በርዑት ባርነት፣ ነጻ ኣውጺኻኒ ኢልካ ሓርነት፣ ተፈጸመ ኢልካ ዕዳይ ፈጺምካ፣ ተሴሩ ርዑተይ ኣምሊጠ በቃ፣ ኣምሊጣ በቃ፣ ኣምሊጣ። ሰይ! ኣብኡ ህይወት ክህብ ዝፈተወ ኢየሱስ ጎይታ እዩ። ናብ ጎይታ ክትጽጋዕ ከለኻ ኣምሊጥካ ኢኻ። ኣምሊጥካ ኢኻ። ሕጂ ማለት እስኻትኩም ንጸላኢ ዘይትቑርጠሙ ተረርቲ ጥረታት ኢኹም። ቅድሚ ሕጂ ግን ክርትም ክርትም ኣቢሉ በቃ ምጺ ምጺ ዘብለካ ዝነበረ፣ ሕጂ ግን ስኑ እዩ ክትሰብርሉ እዩ። ኣይፍትኖን እዩ እውን። ኣትሕሸኪ። ናትኪ ነገር ኣይትንክፋን፣ ኣይክእልን እዩ። ስለዚ እግዚኣብሔር ዝብለኪ እዚ እዩ። ኣባኹም ዝጀመሮ ጽቡቕ እናወሰኸ ዝኸይድ እዩ። እዚ ሰብኣይ እዚ ጀሚሩ ኣሎ ኢላታ። ከይፈጸመ ኸኣ ኣይዓርፍን እዩ። ስለዚ ክሳዕ ዝውዳእ፣ መወዳእታ ክሳዕ ትርኢ እንታይ ግበሪ? ትም፣ ትም እስኪ በሉ። ትም፣ በቃ፣ ትም ሕትም። ማለት ከ ግደ ሃብዎ ንእግዚኣብሔር። ይስራሕ ግደፍዎ። ኣታ ኣሜን። እሱ ከም ድሌቱ፣ ከም ፍቓዱ። እግዚኣብሔር ይመስገን። ሃሌሉያ። ሽዑ እግዚኣብሔር ጽቡቕኩም እናጸበቐ፣ እናጸበቐ ከይድ። ስለዚ እሱ እዩ ክኸውን ኣብ ህይወትኪ። ያ ክልቴኽን ውሰድኦ ክልተ ጻዕዳ። ኣታ ጻዕዳ ክፈትዉ እዞም ገዛ። የሱስ ጎይታ እዩ። በቃ ከምኡ እዩ ዝኸውን። ዘመንክን ከለምልሞ ይብላ ኣሎ። ህይወትክን ከጸብቖ ብሓንሳእ። ምኽንያቱ ክልቲኤን ረሲነንሲ ከምዚ በቃ ገለ ነገር ተዝድርበየልና እሞ ተንትስእ ዝብላ እየን ዝመስላ ነይረን። ኢየሱስ ከኣኒ ብርግጽ ኣብ ህይወትክን ሓድሽ ነገር ጀሚረ ኣለኹ። ንሱ ድማ እናፈጸመ እናጸበቐ ክኸይድ እዩ። ከደንቐክን እየ እምበር ኣይከሰንብደክን ኢልክን እዩ። ጸላኢ ዝኣወጆ ክፉእ ኣዋጅ እግዚኣብሔር ገልቢጥዎ እዩ። ናይ ሰላም ኣምላኽ እግዚኣብሔር ድማ ቀልጢፉ ንጸላእትኽን ኣብ ትሕቲ ኣእጋርክን ከግዝኣልክን እዩ። ሕጂ ኣብ ቀረባ ግዜ ድማ እግዚኣብሔር ዓቢ ነገር ገይሩልና፣ ንሕና ኸኣ ተሓጒስና እንዳበልክን ፖስት ክትገብራ ከለኽን ንርኢ ኣለኹ። ባባባባባባ። ኣታ ፖስት እባ ግበር እዩ። ወረ ወዲ ወረ ፖስት ካብ ትገብርሲ እግዚኣብሔር ዓቢ ግብሪ ገበረልና፣ ንሕና ድማ ተሓጎስና ዝብል ፖስት ግበር። ኣብርሃም፣ ኣብርሃም፣ ከምኡ ኢልካ ፖስት ግበር። ሞሊቕካ እኮ። መሽሓቀይ፣ ሞሊቕካ በቃ። ጎይታ ባረኽ። ኣምሊጣ፣ ኣምሊጡ፣ ኣምሊጡ፣ ኣምሊጣ፣ ኣምሊጣ፣ ኣምሊጡ፣ ኣምሊጤ፣ ሞሊቐ። ጎይታ ባረኽ። መምለቑ። ኢየሱስ ጎይታ እዩ። ስለዚ እግዚኣብሔር ኣምላኽ ዘመንክን እዩ ኢልክን ኣሎ። እግዚኣብሔር ዓቢ ግብሪ ገበረና። እስኹም ተቐበሊ። እወ፣ በቃ ኣብቲ መንበር እቲ እዩ መጺኡ ዘሎ። ኣቶም ኣሕዋተይ፣ ሓደ ነገር ይረዳእኩም። ሓደ ሰብ ካብ ዝኾነ ይኹን ማእሰርቲ ክፍታሕ ከሎሲ፣ የሱስ ኣብቲ ቦታ እቲስ ይመላለስ ኣሎ ማለት እኳ እዩ። ትፈልጡ ዲኹም? ሓደ ግዜ ኣነ ክምርዓው ከለኹሲ፣ ዋይ፣ ሎማዓንትስ ናተይ ነገር ከኣ ኣውፅኤ እምበር ብዙሕ። ብእውነት ኣውፅኤ እኮ ይፈልጥ እየ። ካብኡ ቀደም እንታይ ዝግበር ነይሩ፣ ሕጂ ገብሩ ድዮም ኣይገብሩን በዓል ፓስተር ኣይፈልጥን፣ HIV ኣምፅእ ተባሂለ። እዊ ሽዑ ኸኣ ዘፍርሕ ዝነበረ HIV። ብረድዮ ክትሰምዖ ከለኻ ቀጥ፣ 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 ቀጥ እዩ ዘብለካ ነይሩ። ናይ HIV ወረቐት ኣምፅእ ምስ ተባህለ፣ ኣንታ እንታይ ክገብር እየ ኢለ። ኦ፣ እንታይ ክገብር እየ? መቸም ብንፋስ እውን ዝመጽእ እንዲ ዝመስለካ፣ ብሰዓል ዝመጽእ፣ ብኹሉ ነገር። ኤኒወይስ፣ ሽዑ ቼክ ኣፕ ገይርና ገይረ ኣነ፣ ደሓን ናተይ ክገብር። በቃ እቲ ሪዛልት ዝቕበለሉ ግዜ ፈሪሐ። ፈሪሐ ድያ ኢላ እዛ ቆልዓ? ፈሪሐ። እወ፣ እፍራሕ እዩ። ፍርሒ ባይዘወይ ጥዕና እዩ። ተደይ ትፈርሕ ተኾንካ እዩ ሕማቕ ባይዘወይ። ዳሕራይ ምሽ ትፈርሕ ጎይታኻ ኣይትፍራሕ ይብለካ። ህዳእ፣ ትባዕ፣ በርትዕ ዶ ይበልኩኻን? ኣጆኻ፣ ሽዑ ኸኣ እስኻ፣ እወ፣ ኣጆኺ ምስግና በል፣ ኣጆኻ ምስግና በል እምበር። ኣጆኺ ኢልኪ ኸኣ እስኺ ሽም ከእትወሉ። እስኻትኪ እንዳበልኩ እኮ ሽመይ በቃ ከምኡ፣ ስለዚ ኢየሱስ ጎይታ፣ ኣጆኺ እስኪ በልያ። ንርእስኺ ኣጆኺ በልያ። ኣጆኺ። ክብሪ ንኣምላኽ ይኹን። ሽዑ እናበልኩም ራእሲ ተፈቲሸ። ሽዑ እታ ሪዛልት ክመጽእ ከላስ ተጨኒቐ። ኣንታ ኣምላኽ፣ ዋእ እንዳበልኩስ ኣብ ውሽጥስ ሓደ ነገር መጽዩ። ህልውና እግዚኣብሔር ኣብ ዘለዎ ቦታስ ተረኺብካ ዶ ትፈልጥ? ዋይ ወ፣ እወ ኢለ። እሞ ኣጋንንቲ ከእዊ ከሎ ሰሚዕካ ዶ ትፈልጥ? ዋይ ወ፣ እንታይ ኮይኑ እዩ ግን እቲ ኣጋንንቲ እእውዩ ተልካ? ሓዊ ክብል ከሎ ሰሚዐዮ ኣለኹ። ሓዊ ቃጺልኒ፣ ሓዊ ቃጺልኒ። እሞ እቲ ሓውስ ኣብ ልዕሊኡ ጥራሕ ድዩ ወሪዱስ ኣብቲ ኩሉ ገዛ ተተባህለ ኸኣ፣ ብርግጽ ከኣ እቲ ኣጋንንቲ ከእዊ ከሎ ኸኣ፣ እዚ ገዛ ሓዊ መሊኡ፣ እዚ ገዛ ሓዊ መሊኡ እዩ ዝብል። ኣይትርእይዎን እምበር ሓዊ መሊኡ ኣሎ። ኣቲ ሓዊ መሊኡ ኣሎ። ስለዚ ሓዊ ቃጺልዎ እዩ ኡይ ዝብል ዘሎ። መራነ ዶ ወላ ካልእ ኣይኮነን፣ ከምዚ ገይሩ መርፍእ ወጊእዎ። ዘእውዮ ዘሎስ ሓዊ እዩ። ስለዚ እሞ እቲ ሓውስ እንታይ ገይሩ? ኣጋንንቲ ንዘለዎ የእውዩ የውፅኦ፣ ሕማም ንዘለዎ ከዓ እግዚኣብሔር ከዓ ብርሃፅ የውፃሉ፣ ተደሊኻ ኣምባሂቑ የውፃሉ። ኣታሕሸኩም። ስለዚ ኣብቲ ሓዊ፣ ኣብቲ መጋርያ ኣብኡ ኢኹም ዘለኹም። እስኪ ኣብቲ መጋርያ፣ መጋርያ ፅቡቕ ትግርኛ ድዩ? በቃ ኣብቲ መጋርያ፣ ኣብቲ ሓዊ ናይ መንፈስ ኣምላኽ ኣብኡ ኢኹም ዘለኹም። ኣብዚ ቦታ እዚ ሕማም እግዚኣብሔር የቕልጦ ኣሎ፣ የምክኾ ኣሎ፣ የሕቕቖ ኣሎ። ዝኾነ ይኹን ትስከፍሉ፣ ትጭነቕሉ፣ ኣንታ ከምዚ ድኸውን፣ ብሕልፊ ድማ ኣብ ጡብ ኣከባቢ ዝኾነ ሕባጥ ነገር ብምርኣዩ፣ ኣንታ እዚስ ካንሰር ድኸውን ተባሃለ፣ ጎይታ ግን ኣምኪኸዮ ይብለኪ ኣሎ። ኣባኺ ኣይሰርሕን ይብለኪ ኣሎ። ኣብ ማህፀን ስቓይ ዘለክን እግዚኣብሔር ከምኡ ይብለክን ኣሎ። ሕጂ ሓዊ መንፈሱ ኣብ ልዕሌኽን ይፈስስ ኣሎ። ስለዚ እቲ ካንሰር ኡይ ዘይብል ኮይኑ እምበር ኡይ ዘብል ሓዊ እዩ ዝወርዶ ዘሎ። ኣታሕሸኩም። ሕማም ኡይ ዘይብል ኮይኑ እዩ ደኣ እምበር ከምቲ ኣጋንንቲ ኡይ እናበለ ሕጂ ይወፅእ እዩ ዘሎ። ርህፅ ደለኹ ብዙሕ ሕማም ወፀለይ ኣሎ። ኣታሕሸኩም። ግድብልኩምን ኣሜን በሉ። በቃ እዚኣ ምስ ሰማዕኩ ልበይ ገጥ ኢሉ። ስለዚ ሓደ እምነት ኣሚነ። ልክዕ እቲ መንፈስ ክወፅእ ከሎሲ ኣነ እውን ነይርኒ እንድሕር ነይሩሲ ሽዑ ወፂለይ ኣሎ። ሽዑ ከይደ እቲ ሓኪም እሞ ኣለካ ዶ ትብል የብልካን? የብለይ። ተሃለወካ ኸ? ጎይታ የሱስ ኣሎ። በቃ ደይዚኣ በሉንካ። የሱስ ጎይታ እዩ። የብልካን ተባሂለ ተዋሂበ። ስለዚ እንታይ ክብለኩም ደልየ? እግዚኣብሔር ኣምላኽ ይሓልፍ ኣሎ ብህይወትኩም። ስለዚስ ኣብአን ክበፅሕ ከሎስ ኣባኺ በፂሑ ኣሎ ማለት እኮ ኣይትግርኞ። ገለገሊኦም ብጣዕሚ የሐጉሱን እዮም። ንዓኻ እንዳተባሃለ ከሎስ ኣብዚ ዘሎስ ቆብ ኣቢሉ ይወስዶ። ሽዑ ኣታ ውሰዶ እባ ተተባሃለ፣ እወ ስደደለይ ከኣ በሃል። ተሰዲዱ ኣሎ ውሰዶ። ኣታሕሸኩም። እግዚኣብሔር ኣምላኽ ኣብዚ ቦታ እዚ ኣሎ። ንዓኣ ተፈዊስኪ ኢኺ። ምስ ሕማም ዝተተሓዘ ነገር ታሪኽ ኣለኪ ማለት ድዩ? ምሽ? ነጊርክኒ ዲኺ? ኣይፈልጠክን። ስለዚ እግዚኣብሔርስ ሕማም ዘለኩም ብምልኡኹምስ ሕማምኩም ኣልዒሉልኩም ኣሎ ማለት እኮ እዩ። ኣንታ ኣሜን። ከምኡ እዩ። ኢየሱስ ጎይታ እዩ። እዛ ካሜራ እዚኣ ኣብዚ ምጽእ ኣቢለ ንኹላትኩም ከምዚ ተዝገብራ ነይረሲ ትፈልጡ ዲኹም? ንሓደ ሰብ ፈልያ ኣይተልዕልን እያ። ንኹላትኩም ብምልኡኩም እያ ተርእየኩም። ሽዑ ደሊኻ ምርካብ እዩ። ኣብዚኣ እነለኹ ኣነ ቀጠልያ ሰማያዊ እየ ገይረ ነይረ ከማን ሽዑ ሰማያዊ ዝገበርኪ። ሃሌሉያ። ተራዩ ኢልኪ ጸሓፊ። ስቕ ኢልኪ ንጎ ክትስእ ከለኺ ተራዩ፣ ምሸት ክትድቅሲ ከለኺ ተራዩ፣ ንጎ ክትስእ ከለኺ ተራዩ፣ ምሸት ክትድቅሲ ከለኺ ተራዩ። ስለዚ እግዚኣብሔር ድማ ተረኛ ኮይና እግዚኣብሔር ይረኣይኒ። እግዚኣብሔር ይመስገን። ሰማያዊ ክዳን ኢኺ ጌርኪ ዘለኺ። ሰማያዊ ክዳን ክትገብሪ ኢኺ። ምኽንያቱ ይግበር እዩ ኣብ ሓደ ግዜ። መሽ ያ ኢላ ኣብ ሓደ ግዜ ይግበር እዩ። ድሕሪኡ ግን ናብ ጻዕዳ ኢኻ ትኸይድ። ካብ ሰማያዊ ናብ ጻዕዳ። ኣታ ኣሜን። ካብ ሰማያዊ ናብ ጻዕዳ ይኸውን እስኪ በሉ። እወ፣ ካብ ሰማያዊ ናብ ጻዕዳ። ኣብቲ ናይ ጻዕዳ ግዜ ሰማያዊ ትግበር እምበር ናይ ጻዕዳ ግዜ ኣሎ። መጀመርያ እንታይ እዩ? ናይ ሰማያዊ ግዜ። ድሕሪኡ ኦ፣ ተረዲእክን ኣሎ። በቃ፣ ፕሬዝ ጋድ፣ ወሲዳቶ። ኢየሱስ ጎይታ እዩ። ስለዚ ንዓ በሃለ እንድሕር ኣሎ፣ በዚ ዘለኺ እንታይ ክትገብሪ ኢኺ ትጽበይ? ኣስፊ ክዳን። ኣስፊ። ኣይስሓዎ። ኣስፊ። ጎይታ ይመስገን። ሃሌሉያ። እግዚኣብሔር ምልካዕ ጀምሪ። ከድክ እስኪ እዚ ቬሎስ ከጸብቐለይ። ወላ ተሳኢልክ እውን እናረኣኽዮ ወዓሊ። ኣንታ ኣሜን። እግዚኣብሔር ኣብ ህይወትኩም ታሪኽ ክገብር ጀሚሩ ኣሎ። ኢየሱስ ጎይታ እዩ። ስለዚ እግዚኣብሔር ይመስገን። ናትክ ኸኣ እግዚኣብሔር ተተንኪፉ እዩ። ካብኡ ድማ ዝደንጎየ ዝመስል ከቐልጥፎ ይብለክ ኣሎ። ስለዚ ድማ ኣይትፍርህ ይብለክ ኣሎ። እንኳዕ ሓጎሰክን። እግዚኣብሔር ዓቢ ግብሪ ገበረልና፣ ንሕና ኸኣ ተሓጎስና። ኮፍ በላ፣ ጎይታ ይባረክ። እዚ ሰብኣይ እዚ ጀሚርዎ ኣሎ ኢላታ። ሰብ ጀሚሩ ዝውድእ ካብ ኮነ እግዚኣብሔር እንተ ኮይኑ ጀሚሩ ዶ ይውድእ? ናትኩም ነገር ተጀሚሩ ተጠልጠል ኢሉ ክተርፍን እዩ። ፍጻመ ከልብሶ እዩ። እስኪ ነዚ ጎይታ እዚ ብእልልታን ብጣቕዒትን እግዚኣብሔር ይመስገን። ሃሌሉያ! ኢየሱስ ጎይታ እዩ። ርኢኹማ እዛ ሰበይቲ ኣብ ምንታይ በጺሓ ሕጂ? ስቕ በሊ በጺሓ። እዚ ግበሪ፣ እቲ ግበሪ፣ እዚ ግበሪ፣ እቲ ግበሪ ክትበሃል ምስ ጸንሓ ኩሉ ነገር ምስ ወደእት ሕጂ በቃ ህድእ ሕጂ። በቃ ትራንኩሎ ትደቅሲ። ይህ ነገረይ ናብ እግዚኣብሔር ደርብየ እንዴ። የእግዚአብሔር እጅ የያዘው ነገር እንዳይወድቅ አይፈራ፣ እንዳይወድቅ አይፈራ። በጥላው ስር ያደረ ሰው ዘላለሙ አያሰጋው፣ ዘላለሙ አያሰጋው። ኣባብዬ የኔ ከለላ ከለላዬ በጥላ ስር ነው ማደሪያዬ። የሱስ ጎይታ እዩ። ኣብ ጽላሉ መሕደር ረኺብክን ኣለኽን፣ ኣብ ጽላሉ መዕረፍ ረኺብክን ኣለኽን። እግዚኣብሔር ዝሓዞ ነገር ኣየስግእን እዩ። ኣይተጠራጠርኦ። ኣብ ኢደይ ኣትዩሎ ነገር ክንብለክን ኣሎ። ኣንስቲ ብምሉእክን፣ ኣዋልድ ብምሉእክን፣ ንኣሽቱ ኾነ ዓበይቲ፣ እግዚኣብሔር ዝበለክን እዚ እዩ። ብዘላ ደገ ህዝበይ፣ ደግ ሰበይቲ፣ ደግ ጓል ምዃንኪ ተፈሊጥልኪ ኣሎ እሞ፣ ስለዚ ኣይትፍርሂ። ዝበልክዮ ኩሉ ክገብረልኪ እየ። በጃኺ፣ ዝበልክዮ ኩሉ ክገብረልኪ፣ ኣሜን በሊ። እወ፣ የሱስ ጎይታ እዩ። ንስኺ እውን ከምኡ። እግዚኣብሔር ይመስገን። ንስኺ እዛ ጓለይ፣ እግዚኣብሔር ከበርትዓኪ ደልዩ ኣሎ። እወ፣ እግዚኣብሔር ከሐይለኪ ደልዩ ኣሎ። ምስ እግዚኣብሔር ጥራሕ ወግኒ። ትግርኛ ምሽ ትኽእሊ ኢኺ? ፕሬዝ ጋድ። ምስ እግዚኣብሔር ጥራሕ ወግኒ። ባይ ዘ ወይ፣ ፌስቡክ ምሽ ኣሎ? ፍሬንድ ሪኮስት ይስደደልኩም ዶ? ሰሌክት ግበሩ እስኪ በልዋ። ሰሌክት ግበሩ። You have to select። ሰብ ኣይኮን ሰሌክት ክገብረኩ ዘሎ። እስኻትኩም ኢኹም ሰሌክት ክትገብሩ። ምኽንያቱ እስኻትኩም ፎር ሴል ኣይኮንኩምን። ኣታሕሸኩም። ክቡር ኣቕሓሲ ይምረጽ እምበር ኩሉ ሰብ እንዳረኣየ ሴል ተኾይኑ እዩ። ኣነ ናይ ሴል ኣቕሓ ብጣዕሚ እየ ዝፈቱ። ሴል እውኽድንደን፣ ናይ ሴል ኣቕሓ እውኽድንደን፣ ኩሉ ሰብ እዩ ዝድንድኖ። ቀልጢፉ ኣልዕሎ ብሎ፣ ርእየ ብሎ፣ ድርቢ፣ ኣልዕሎ ብሎ፣ ድርቢ። ኣብቲ ናይ ክቡር ከ እዚኣ ነገር ከመይ ትኸውን ኢልካ ከልዕላ ዶ ኣይልዕላ፣ ከልዕላ ዶ ኣይልዕላ። ሽዑ ኣልዕል ተብላ ምሽ፣ ቀስ ኣቢልካ ኢኻ ከምዚ ኣይተብላን ኢኻ። ግልብጥ ተብላ ምሽ፣ ስኺ ዲኺ? ፎር ሴል ተኾይኑ ኸ 5 ቅርሺ ድዩ 2 ቅርሺ ድዩ? ኪዱ ረኣይዎ። 1 ድርሃም፣ ኣብቲ 1 ድርሃም ኢለኩም ከ ኣብቲ ዶላር ኣማን ኣብቲ ኒው ኣይተም ክኸውን ከሎ፣ ኣብቲ ኒው ኣይተም ብጣዕሚ መራጺ ብፕሮግራም ዝመጸ ሰብ ኣብኡ ትረኽብዎ። እቲ ስቕ ኢሉ ንእግሪ መገዱ ሻፒንግ ዝፈቱ፣ ዊንዶው ገለ ዝፈቱ ኣበይ ኢኹም ትረኽብዎ ተልኩም? ኣብቲ ፎር ሴል። ዲስካውንት ተሎ ብሪጋ እዩ በቃ ትርእይዎ። ስለዚ you are not for sale. Select your friends. A lot of youngsters, select your friends. You guy. ኣሜን። ኢየሱስ ጎይታ እዩ። ሃሌሉያ። Select your friends። ምኽንያቱ እግዚኣብሔር ክቡር ነገር ኣብ ውሽጥኹም ኣቐሚጡ ስለ ዘሎ። ስለዚ ክቡር ዝኾነ ምርጫ እንዳመረጽኩም ኪዱ። እግዚኣብሔር ከኣ ኣብ ክቡር ነገር፣ ክቡር ሰብ ክቡር ሓሳብ ይሓስብ፣ ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ነገር ከኣ ይጸንዕ። እስኪ በሉ፣ ክቡር ሰብ ኣብ ክቡር ሓሳብ ይሓስብ፣ ክቡር ሓሳብ ይሓስብ፣ ኣብ ክቡር ነገር ከኣ ይሓስብ። ተወዲኡ። እዋይ ተመስገን ፈጣሪ ኩሉ ዓለም። ተንፊሰ። ተወዲኡ። ስለዚ እግዚኣብሔር ነገርኩም ጀሚርዎ ኣሎ። ከይወድኦ ድማ ኣይዓርፍን እዩ። ስለዚ ጉዳይ ኣለኒ ትብሉ፣ ስቕ በሊ። ክሳዕ ዝውዳእ እግዚኣብሔር ይመስገን። ኣብ ምንታይ እሞ ክኸውን እንተልኪ፣ ኣብ ትሕቲ እግረይ ክሳዕ ዝወግሕ ጽንሒ እብለኪ ኣሎ። ገጽ እግዚኣብሔር እንዳደለኻ ምጽባይ። ሃሌሉያ። ጎይታ ድማ ነገራት ገይሩ ከደንቐኩም እዩ። የሱስ ጎይታ እዩ። እስኪ ንኣምላኽ ክብሪ ሃብዎ። እግዚኣብሔር ይመስገን። ወመንፈስ ቅዱስ ስምካ ይባረኽ። የስ፣ ዝሓሊ ኣምላኽ ከም ዘሎ ትርእይሉ። ግዜ ምፍላጥ ርኢና ኢና። ካብኡ ሓሊፉ ድማ እንታይ ክንገብር ግብኣና? ተሓጸቢ፣ ተለኸይ፣ ክዳንኪ ድማ ተኸደኒ። ዳሕራይ ናብቲ ሰብኣይ ከድኪ ኣብ ትሕቲ እግሩ፣ ማለት ከ ኣብ ትሕቲ እግሩ ጸሎት ጸልዪ ማለት እዩ። ግዲ ብልኩምን። እታ ንሳ ዝገበረታ ንዓኣ ጥራሕ ኢለኩም እየ። ንዓኻትኩም ኣይምልከተኩምን እዩ። ኣይምልከተክን እዩ። ንዓኹም እንዳ እግሪ እንዳቐልዓኪ ኖ። ኖ፣ ኖ፣ ኖ። እግሪ ይጨኑ እዩ። ግደፊ። ናይ ጎይታ ጥራሕ እዩ ጥዑም። እስከ ኣሜን ክሰምዕ። እወ፣ ብሽም የሱስ ክርስቶስ እግዚኣብሔር ይግንሓዮ። ጸላኢ ከምኡ ክገብር ስለ ዝደሊ ኣሕዋተይ፣ ኣብ ትሕቲ እግሪ ናይ የሱስ ጥራሕ እዩ ጥዑም። እግሪ ናይ ሰብ ጽቡቕ ኣይኮነን። በቃ። ስለዚ ኣብ እግሪ ጎይታ ክሳዕ መዓስ? ክሳዕ ዝወግሕ። ሽዑ ኸ እግዚኣብሔር ኣምላኽ ይመስገን፣ ንሱ ጀሚሩ ዝውድእ ኣምላኽ ምዃኑ ክትርእዩ ኢኹም። እስኪ ንጸሊ። እግዚኣብሔር ይመስገን። ዎ ተመስገን። ነገረይ ጀሚርካዮ፣ ታሪኸይ ጀሚርካዮ። ኣነ ዝሓስበልኩም ሓሳብ ፈልጦ እየ። ሓሳብ ደሓን እዩ፣ ሓሳብ ጽቡቕ እዩ፣ ሓሳብ ሰላም እዩ ዝብለኩም። ስለዚ እግዚኣብሔር ኣባኻትኩም ጽቡቕ ክገብር ጀሚሩ ኣሎ። እዚ ኣባኻትኩም ጽቡቕ ዝጀመረ ድማ ክሳዕ እታ መዓልቲ ጎይታ ከም ዝፍጽሞ ተረዲኤ ኣለኹ እዩ ዝብል። ጎይታይ ተመስገን። እግዚኣብሔር ኣቦይ ተመስገን። ተመስገን። ሃሌሉያ። ዝሓዝካዮ ትውድእ፣ ዝጀመርካዮ ትውድእ። ጎይታ እግዚኣብሔር ስምካ ይባረኽ። መተኣማመኒ ጎይታ ተመስገን። ሃሌሉያ። መዲበይ ክስዕበካ ፈትየ ኣለኹ ክኸውን ናትካ። ሎሚ ጽባሕ ኩሉ ግዜ ኣይፍለይን ፍጹም ኢለ መዲበይ ክስዕበካ ፈትየ ኣለኹ ክኸውን ናትካ። ሎሚ ጽባሕ እስኪ ኩሉ ግዜ፣ ኩሉ ግዜ፣ ኩሉ ግዜ ኣይፍለይን ፍጹም ኢለ። ሃሌሉያ። ጎይታይ ተመስገን። ሎማዓንቲ ህዝብኻ ብኹሉ ጸጋ ደግፍ። ንህዝብኻ እግዚኣብሔር ዘሐይል መንፈስ ሕጂ ኣብ ልዕሊ ህዝብኻ ይኹን። እስኪ ደው ንበል እሞ እዚ ጸሎት እዚ ክጸሊ እግዚኣብሔር ይመስገን። ኢየሱስ ጎይታ እዩ። ጎይታ ባረኽኩም። ነዊሕ ኮፍ ስለ ዝበልና ደው ንበል እሞ ብዙሕ ግዜ ይወስድን እየ። ኣምላኽ ባዕሉ ክሓልፍ እዩ ብህይወትኩም። ድሮ ጀሚሩ ኣሎ። እሱ ጀሚሩ ኣሎ፣ ከይወድእ ኸኣ ኣይዓርፍን እዩ። ነገርኩም እግዚኣብሔር ኣብ ፍጻመ ከየብጽሐ ኣይዓርፍን እዩ። ኢየሱስ ክርስቶስ ጎይታ እዩ። ንሱ ወዳእ ነገር ይበሃል። ንሱ ወዳእ ነገር እስኪ በልዎ፣ ወዳእ ነገር ይበሃል። ስለዚ እግዚኣብሔር ኣብ ህይወትኩም ወዳኢ ነገር ኣለኩም። ጉዳይኩም ዘፈጽም ኣለኩም። ጉዳይኩም ናብ ፍጻመ ዘብጽሕ ኣለኩም። ስለዚ ሓደ ጸሎት ክጽሊ፣ የሱስ ኣብዚ ቦታ እዚ ዝጸውዓኩም ሰባት ኣለኹም። ዲቫይን ናይ እግዚኣብሔር ኣፖይንትመንት ረኺብኩም ናብ ቤት ኣምላኽ ዝመጸኹም ሰባት ኣለኹም። ንዓኻትኩም መጀመርያ ክጽሊ ይደሊ። ብሓቂ ብደሓን ክነብር ዕረፍተይ ዝደሊ ጎይታ ካብ ሃለወኒ፣ ኣነ ድማ ክዓርፍ ደሊ እየ። ስለዚ ክትጽልየለይ ደሊ እየ ትብሉ፣ ሎማዓንቲ ኣብ ህይወትኩም ታሪኽ ዝቕይር ነገር እግዚኣብሔር ክገብር እዩ። ስለዚ ኣነ ህይወተይ ንጎይታ ክህብ እየ ዝብል ኢዱ የርእየኒ እሞ ክጽሊ እየ። እግዚኣብሔር ይባርኽኩም። እግዚኣብሔር ይመስገን። እስከ ኣእዳውኩም ኣርእዩኒ እሞ ክጽልየልኩም። እግዚኣብሔር ኣብ ህይወተይ፣ ጎይታ ባረኽ፣ ጎይታ ባረኽካ ብሩኽ ሓወይ። ጎይታ ባረኽኪ፣ እግዚኣብሔር ይመስገን። ጎይታ ባረኽኪ፣ እግዚኣብሔር ይመስገን። ካልኦት ከ? ጎይታ ባረኽኪ፣ ጎይታ ባረኽ። ሃሌሉያ። ኢየሱስ ጎይታ እዩ። ህይወተይ ንጎይታ ክህብ ደልየ። ህይወተይ ንየሱስ ክህብ ደልየ። ኣብ ህይወተይ የሱስ ክኸብር ደልየ። ዘመነይ ክህብ ደልየ። ክትጽልየለይ ደልየ ትብሉ፣ ኣእዳውኩም ኣርእዩኒ እሞ ክጽልየልኩም። እግዚኣብሔር ይመስገን። ጎይታ ስሙ ይባረኽ። ኣምላኽ ባረኽካ ብሩኽ ሓወይ። ካልኦት ከለኹም፣ ሃሌሉያ። ኣጆኻ፣ ኣጆኺ። ኣይተውጽእ ዝብለካ ጸላኢ እዩ። ኖ፣ ከውጽእ ኣይበል። ጎይታ ድማ ከኽብረኪ። የስ፣ እግዚኣብሔር ይባረኽኪ። እግዚኣብሔር ይመስገን። ካልኦት ከ? ብዙሕ ግዜ መጺኹም እዚ ውሳነ እዚ እንድሕር ደይወሲንኩም፣ ሎማዓንቲ ናይ ምድሓን መዓልቲ እያ። ኣብ ህይወትኩም ታሪኽ ክቕይር እግዚኣብሔር ጸዊዑኩም ኣሎ። ኣጆኻ! እግዚኣብሔር ከበርትዓካ ጸዊዕካ ኣሎ። ኣጆኺ! እግዚኣብሔር ታሪኽ ክቕይር ጸዊዕኪ ኣሎ። ስለዚ ኣጆኹም፣ ከበርትዓኩም እደሊ። ኣነ ከምኡ ኢለ ናብ ጎይታ ብምምጻይ ከመይ ይሕጎስ መስለኩም? ዘይጠዓሰላ መዓልቲ ምድሓነይ ዝረኸብኩላ ቅሳነት ኣብ ልበይ መግለጺ ስኢነ ንኽገልጽ ፍቕሩ ናይ ብሕተይ የሱስ ኣብ ልበይ ሰፊሩ። ኣታ ክንደይ ክጥዕም እዩ እዚ ጎይታ እዚ። ስለዚ ህይወተይ ንጎይታ ክህብ ክትጽልየለይ ደልየ ትብሉ ካልኦት ኩላትኩም እናጸለኹም እስኪ ኢድኩም ንጎይታ ኣርእይዎ፣ ናብ ጎይታ ኣርእይዎ። ኢየሱስ ጎይታ እዩ። ናብ ጎይታ እስኪ ርእይዎ። እግዚኣብሔር ይባረኽኩም። እግዚኣብሔር ይባረኽኪ። ካልኦት ኣለኹም? እግዚኣብሔር ይመስገን። እስኪ ህይወተይ ንጎይታ ክህብ እየ ድብሉ ህይወትኩም ንጎይታ ሃብዎ። ኣጆኹም፣ እግዚኣብሔር ታሪኽ ክቕይር እዩ። ኢየሱስ ክርስቶስ ጎይታ እዩ። ግድብልካን ናብ ካልእ ንኽፉእ ነገር ኣይኮነን ዝጽውዓካ ዘሎ ወይ ከኣ ኣውጽእ ትበሃል ዘለኺ፣ ንሰናይ ዝኾነ፣ ንሰላም ዝኾነ። እግዚኣብሔር ይመስገን። ኣምላኽ ባረኽካ። ኣጆኻ፣ ኣጆኻ። ኣእዳውኩም ዘልዓልኩም ጎይታ፣ ኦ፣ ተዓወት፣ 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 ተዓዊትካ። ጎይታ ባረኽካ። ንሰላም ጠሚትካ ኣሎ እግዚኣብሔር። ኣጆኻ። ታሪኽካ ዝቕይር ኣምላኽ፣ ካብ ሰለስተ ናይ ሞት ሓደጋ እግዚኣብሔር፣ ካብ ብዙሕ ናይ ጥፍኣት መገዲ እግዚኣብሔር ኣውጺእካ እዩ። ሎሚ ድማ ቅኑዕ ልቢ እየ ዝርእዮ ዘለኹ። ትሕትና ዘለዎ ህይወት እየ ዝርእዮ ዘለኹ። ጸላኢ ግን ብቐሊል ኣቢዝ ክገብሮ ዝኽእል፣ ጎይታ ግን ናባይ ኣምጽኤ ከጸግዖ፣ መጸግዒ ክኾኖ እየ ዝብለኒ ዘሎ ጎይታ። እግዚኣብሔር ይመስገን። ካልኦት ከ እስኪ ኢድኩም ኣርእዩኒ። የሱስ ጎይታ እዩ። ሃሌሉያ። ስለዚ እስኪ እቶም ኣእዳውኩም ዘልዓልኩም እስኪ ኣብ ጥቓይ ቅረቡ። እስኪ ንዑ፣ ንዓ እስኪ ናብዚ ቅረብ። ጎይታ ይባርኽካ ብሩኽ ሓወይ። ናብዚ ቅረቡ፣ ናብዚ ንዒ። ኣጆኻ፣ ኣጆኻ ብሩኽ ሓወይ። ከሞን፣ ከሞን። እግዚኣብሔር ይመስገን። ከሞን ናብዚ ናባይ ተቐረቡ። እግዚኣብሔር ይባርካ። ንዓ ብሩኽ ሓወይ። ቅረብ ኣጆኻ። ሰጉም፣ ሰጉም ዝሓወይ ኣጆኻ። ብራዋ። ከሞን ኣጆኻ። ንዒ፣ ንዒ ኣጆኺ። ንዒ ኣጆኺ፣ ኣጆኺ፣ ኣጆኺ። ኣጆኺ፣ ንዒ፣ ንዒ። ዋው፣ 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 ዋው። ኣጆኺ፣ ሰጉሚ፣ ሰጉሚ እስኺ። ሰጉሚ፣ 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 ሰጉሚ። ጎይታ ባርኽኪ ማማ። እንኳዕ ሓጎሰኪ። እግዚኣብሔር ይመስገን። ከሞን፣ ዋው፣ ፕሬዝ ጋድ። የሱስ ጎይታ እዩ። ካልእ መን ኣሎ? ከሞን ጋይስ፣ ከሞን። ጎይታ ባርኽኪ። ንዓ ብሩኽ ሓወይ፣ ኣጆኻ። ንዓ። ኣሰይ ክጽብቕ፣ ኣሰይ ክጽብቕ፣ ኣሰይ ክጽብቕ። ኣታ ኣበይ ዝነበረ እዩ? ኣብዚ ዓዲ ትቕመጥ? ኣብዚ ዓዲ? ኣታ ኸመይ ዝበሉ ጽቡቓት እዮም ሎምስ መጺኦምልኩም ዘለዉ፣ ሎምስ መጺኦምልኩም ዘለዉ። ሃሌሉያ። ኣቤት። ኣጆኺ፣ ኣጆኺ። ጎይታ ፈትወኪ እዩ። ዕረፍቲ ደይኮንክን ትደልዪ ዘለኺ ጓለይ ኢልኪ ጎይታ። ከዕርፈኪ እየ ይብለኪ ኣሎ። ካባን ሓሊፉሲ ንኻልኦት ንበረኸት ምኽንያት ክትኮኒ ኢኺ። ንኻልኦት ንሰላም። እዚኣ ዋው፣ ፕሬዝ ጋድ፣ God bless you. So sweet, so sweet, so sweet. Hallelujah. You're so smart. It is a smart and wise decision. This is a smart and wise decision. Praise God. ብጣዕሚ እቲ ለባም ዝተባህለ ኣብዚ ዓለም መን እዩ ተተባህለ ንስኺ ኢኺ። ንስኻ ኢኻ። ምኽንያቱ ትኽክለኛ ቅኑዕ ዝኾነ ውሳነ ወሲንኪ። የሱስ ጎይታ እዩ። ሃሌሉያ። ስለዚ ሕጂ እውን እንድሕር ኣሊኹም ክጽበየኩም እደሊ፣ ኣብ ህይወትኩም ታሪኽ ክገብር እግዚኣብሔር ዝጽውዓኩም። ኣእዳውኩም ዘርግሑ እሞ እስኪ ባርኽዎም ነዚኣቶም ኣሕዋተይ። ባርኽዎም እስኪ። ሃሌሉያ። ታሪኸይ ለዊጥካ፣ ታሪኸይ ለዊጥካ፣ ደው ኣቢልካኒ ኣብ በሪኽ ቦታ፣ ኣብ በሪኽ ቦታ። እቲ ዘይከኣል ዝመስል፣ እቲ ዘይከኣል ዝመስል ኣብ ቅድሜኻ ቀሊል እዩ። የሱስ ጎይታ፣ ታሪኸይ ለዊጥካ፣ ታሪኸይ ለዊጥካ፣ ደው ኣቢልካኒ ኣብ በሪኽ ቦታ፣ ኣብ በሪኽ ቦታ። ኣሜን። ሃብዎ ህይወትኩም። ዘይከኣል ዝመስል፣ ዘይከኣል ዝመስል ኣብ ቅድሜኻ ክቡር እዩ የሱስ ጎይታ። ኣታ ክብረይ፣ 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 የሱሰይ ክፍሊ ርስተይ፣ የሱሰይ ክፍሊ ርስተይ፣ የሱሰይ፣ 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 የሱሰይ ክፍሊ ርስተይ፣ የሱሰይ፣ የሱሰይ፣ የሱሰይ። ኣለኹ፣ ኣለኹ ብዛ ምድሪ፣ ኣለኹ፣ ኣለኹ ብዛ ምድሪ፣ ኣለኹ፣ ኣለኹ ብዛ ምድሪ፣ ኣለኹ፣ ኣለኹ ብዛ ምድሪ፣ ብኣምላኽ ጎይታ ክብሪ፣ ብኣምላኽ ጎይታ ክብሪ፣ ብጎይታ ጎይታ ክብሪ፣ ብኣምላኽ ጎይታ ክብሪ። ኣለኹ፣ ኣለኹ ብዛ ምድሪ፣ ኣለኹ፣ ኣለኹ ብዛ ምድሪ፣ ኣለኹ፣ ኣለኹ ብዛ ምድሪ፣ ኣለኹ፣ ኣለኹ ብዛ ምድሪ፣ ብኣምላኽ ጎይታ ክብሪ፣ ብኣምላኽ ጎይታ ክብሪ፣ ብጎይታ ጎይታ ክብሪ። ማዕበላት ይገላበጥ፣ ኣኽራናት የንቀጥቅጡ። ማዕበላት ኣለኹ ኣለኹ ብዛ ምድሪ። የስ፣ ብኡ ኢና ዘለና፣ ብኡ ኢና ንነብር፣ ብኡ ኢና ንዋሳወስ። ንዑ ድማ ካብ ዘለኣለም ንዘለኣለም ክብሪ ይኹኖ። እስኪ ስለዞም ጽቡቓትን ብሩኻትን ኣሕዋተይን ኣሓተይን፣ ማማ እግዚኣብሔር ይባርኽኪ። ኣምላኽ ሓደራ ኣይበልዕን እዩ፣ ሓደራ ኣይበልዕን እዩ። ኣጆኺ፣ ልብኺ ድማ ደግፍዮ። እግዚኣብሔር እሙን እየ እዩ ዝብለኪ። ሃሌሉያ። እስኪ እዚ ጸሎት እዚ ምሳኹም ክጽሊ ይደሊ። እንታይ ኢና ንገብር ዘለና ከይትብሉ፣ ህይወትኩም ኢኹም ንጎይታ ትህብዎ ዘለኹም። የሱስ እዩ ኣብ ህይወትኩም ትሸምዎ ዘለኹም። መን የሱስ? እቲ መድሓኒ ዓለም፣ እቲ ስለ ሓጢኣትና ዝሞተ፣ እቲ ዕዳኺ ዝኸፈለልኪ፣ እቲ ከይፈለጥክዮ ዝፈልጠኪ፣ ጓለይ ዕረፍቲ ደይኮንኩን ዝደልየልኪ ዘለኹ ኢሉ ዝጽውዓኪ። ኣቱም ትጽዕሩ ጾር ዝኸበደኩም ናባይ ንዑ ኣነ ድማ ከዕርፈኩም ዝበለ መድሃኒ ዓለም የሱስ ክርስቶስ፣ ንሱ ንዕኡ ኢኹም። ኣብ ህይወተይ ይሾመካ ኣለኹ፣ ዘመነይ ይህበካ ኣለኹ፣ ንእስነተይ ይህበካ ኣለኹ ኢልኩም ኢኹም ትብሉ ደለኹም። ሓጢኣተይ ይቕረ በል፣ ምሕረት ግበረለይ ኢኹም ትብሉ ደለኹም። እስኪ በልዎ በሉ። መድሃኒ ዓለም የሱስ ክርስቶስ ምሕረት ግበረለይ፣ ሓጢኣተይ ይቕረ በል፣ ብደምካ ሕጸበኒ። ክሕጸብ ደሊኻኒ፣ ክልከ ደሊኻኒ፣ ክዳነይ ክቕይር ደሊኻኒ። ሎማዓንቲ እግዚኣብሔር ኣቦ ብቓልካ ክትሓጽበኒ፣ ብደምካ ክትሓጽበኒ ኣብ ቅድሜኻ መጺአ ኣለኹ በልዎ። እዚ ጸሎት እስኪ ብጸሎት ክሕግዘኩም፣ ኢድኩም ከምዚ ጌርኩም ዘርግሕዎ እሞ ናብ ኣምላኽ፣ እግዚኣብሔር ኣምላኸይ እስኪ በሎ። ኣመስግነካ ኣለኹ። ክልቲኡ ኢድኩም ከምዚ። ስለዛ ምሸት እዚኣ ተመስገን። ጎይታ ኢየሱስ፣ ቃልካ ክሰምዕ ስለ ዝጸዋዕካኒ፣ ስለ ዝረዳእካኒ ተመስገን። ጎይታ ኢየሱስ፣ ምእንቲ ሓጢኣተይ ከም ዝመትካ፣ ምእንቲ ጽድቀይ ከም ዝተሳእካ፣ ዕዳይ ከም ዝኸፈልካዮ ብልበይ ኣሚነ፣ ብኣፈይ የሱስ ጎይታ ህይወተይ እዩ፣ ኣምላኸይ እዩ ኢለ እቕበለካ ኣለኹ። ሓጢኣተይ ኩሉ ብምፍላጥ ይኹን ብዘይምፍላጥ ዝበደልክዎ በደልን ሓጢኣትን ይቕረ በለለይ። በዛ ምሸት እዚኣ ብፍቓደይ ኣምላኸይን ጎይታይን ኢለ ክስዕበካ ወሲነ ኣለኹ። ርድኣኒ። ዓለም ኣይናትክን እየ። ሰይጣን ኣይናትካን እየ። ሓጢኣት ኣይናትካን እየ። ኣነ ብፍቓደይ ናይ ጎይታይ፣ ናይ መድሓንየይ፣ ናይ ኢየሱስ ክርስቶስ ኮይነ እየ። ኣሜን። Are you sure? ናይ ብሓቂ? Are you serious? Bro? Yeah. ናቱ ምዃን ኣይሓይሽን? ናቱ ምዃን ኣይበልጽን? ናይ ብሓቂ ዲኹም ከምኡ ኢልኩም ጸሊኹም? ዋው፣ ጎይታ ይባረኽ። ሓጢኣትኩም ይቕረ ኢሉልኩም፣ ምሕረት ገይሩልኩም፣ ናቱ ክገብረኩም ፈትዩ ኣሎ። ናቱ ክገብረኩም ፈትዩ ኣሎ። ሃሌሉያ። ናቱ እየ እስኪ በሉ። ናቱ ክትኮኑ ስለ ዝገበረኩም እግዚኣብሔር ይመስገን። ጎይታ ስለዞም ጽቡቓት ኣሕዋተይን ኣሓተይን ሎማዓንቲ ይጽሊ ኣለኹ። ኣእዳውኩም ዘርግሑ ክጽልየልኩም። ኣብ ልዕሊኦም ኢድካ ብምልኣት ይገለጽ። መንፈስ ቅዱስ ህይወቶም ተቖጻጸር። ሕጂ ኣብ ቤቶም፣ ኣብ ቤትካ ዝተክል ጸጋ፣ ኣብ ቤትካ ዝተክል ጸጋ፣ ኣብ ቤትካ ዝተክል ጸጋ ይእተዎም። ኣእምሮኦም ይለወጥ፣ ዘመኖም ይለወጥ፣ ታሪኾም ይለወጥ። ጸላኢ ኣብኦም ዘቐመጦ ዝኾነ ይኹን ንምልክት ይኹን ኣቦ ንመእሰሪ ዘቐመጦ ነገር በኢየሱስ ስም ሰብሮ ኣለኹ። ብሽም የሱስ ሰብሮ ኣለኹ። ጸልማት ይገፈፍ፣ ናይ ኣጋንንቲ ሓይሊ ይሰበር። ሰላሞም ዝወስድ ጸላኢ ሰብሮ ኣለኹ። ሕጂ ፍጹም ሰላም ናብ ህይወቶም ይእቶ። ፍጹም ሰላም ናብ ህይወቶም ይእቶ። ኪድ ካብኣቶም ናይ ጸልማት ሓይሊ፣ ዝኾነ ይኹን ናይ ጸላኢ ምልክት ካብ ህይወቶም ይጥፋእ። ዘመኖም ግን ንስኻ ተቖጻጸሮ። Fire of Holy Ghost፣ ሓዊ መንፈስ ቅዱስ ህይወቶም ተቖጻጸር። ጸላእቶም ሎማዓንቲ ይሰበሩ። እዚ ህይወት እዚ ይተኸል ኣብ ቤትካ። እዚ ሓዊ እዚ እግዚኣብሔር ንኽብርኻ ተጠቐመሉ። ዘመኖም ኩሉ ንስኻ ተጠቐመሎም። ኪድ ካብኣ ጸላኢ፣ ዝኾነ ይኹን ከጨንቕ ዝደሊ፣ ሰላማ ክወስድ ዝደሊ ጸላኢ ሰብሮ ኣለኹ። ሎሚ በኢየሱስ ስም ይሰበር። ምልክት መንፈስ ቅዱስ፣ ማሕተም መንፈስ ቅዱስ ኣብ ልዕሊ ነፍሲ ወከፎም ይኹን። መንፈስ ቅዱስ ብሓያል ክብርኻ ኣብ ልዕሊኦም ኩን። ብጸጋ መንፈስካ ንስኻ ተንክፎም። ጸላኢ ተሰቢሩ። ከፍርሃክ ዝደሊ ጸላኢ ተሰቢሩ። ሰላም ናይ ሓወይ ሙሉእ ይኹን። ሓይሉ ሙሉእ ይኹን። ጀሚሩ ዘቋርጾ ነገር ኣይሃሉ። እስኻ ዘጀመርካዮ ነገር ናብ ፍጻመ ይምጻእ። ንብዙሓት በረኸት ጌርካ ተጠቐመሉ። ኣእምሮ ዝውልድ እዚ እግዚኣብሔር ይባረኽ። ሓሳቡ ኩሉ ግዝኣዮ። ዝቃወሞ ሓይሊ ኩሉ ይሰበር። ዝጎቶ ናብ ቤት ኣምላኽ ክመጽእ ብጣዕሚ ዝፈቱ፣ ቃል ኣምላኽ ይፈቱ እዩ። ግን በቃ ብዝኾነ ሕቶታት እናገበረ ኣእምሮኡ ከናውዝ ዝደሊ ዝነበረ ጸላኢ ተሰቢሩ እዩ። ሎማዓንቲ ግን እግዚኣብሔር ኣእምሮኻ ከፊትልካ ኣሎ። ቃል ኣምላኽ ክኽፈተልካ እዩ። ሎሚ እግዚኣብሔር እዛ ኣደ እዚኣ ባርካ። ጾር ኣለኪ፣ ጾርኪ እግዚኣብሔር ወሲድዎ እዩ። ኣይትፍርህ እብለኪ ኣሎ እግዚኣብሔር ኣምላኸይ ንጉሰይ እግዚኣብሔር ጂሰስ ንጉሰይ ተመስገን ተመስገን ጂሰስ። ሓዊ መንፈስ ቅዱስ ተንክፋ ኪገባ ጸልማት ሰብሮ ኣለኹ። ዘፈራርሃኪ ዘሰንብድ ዘባህርር ናይ ጸላእ ሓይል ተሰቢሩ እዩ። ሰላም ኣምላኽ ኣብ ህይወታ ይእቶ። ሰላም ክርስቶስ ልባን ኣእምሯን ሓሳባን ኩሉ ግዛኣዮ። ዋው፣ ጠቃሚት ኣብ ቤት ኣምላኽ ድማ ንዓብ ስራሕ ዝትድለ ሰብ እያ። ኣቲ ሰብ ኣብ ትኽክለኛ ቦታ መጺኺ። ሕጂ ኢኺ ናትኪ ኣብ ውሽጥኺ ዘሎ ታለንቲ፣ ኣብ ውሽጥኺ ዘሎ ዕንቁታት ዝወፅእ። ዝገርም እዩ። ካብ ጽባሕ ጀሚሩ ገጽኪ ባዕ ክብል እዩ። እንታይ ሳሙና ተጠቂምኪ ተይሎምኺ፣ ኢየሱስ ኣብ ውሽጢ እትዮ እስኪ በሊ። ባዕ ክብል እዩ። መስትያት እናረኣኺ ገለ ምልክታት እንታይ ደኣ እዩ እዚ ትብልዮ፣ እግዚኣብሔር ከጥፍኣልኪ እዩ። ቧዕቧዕ ክትብሊ ኢኺ መስመስ፣ መስመስ ክትብሊ ኢኺ መስመስ። ጎይታ እግዚኣብሔር ብጸጋኻ ከተበርትዓ ኢኻ እሞ ተመስገን። እዛ ውላድ እዚኣ ንስኻ ባርካ፣ ኣእምሮኣ ኩሉ ንስኻ ተጠቐመሉ። ኣይትፍርሂ። God is with you. God is by your side. God is telling me to tell you that fear not. Fear not. Jesus, fear not, says the Lord. ኣብ ህይወትኪ ንሰላም ርኢክሎ። God has a purpose in your life. God has a great purpose in your life. So follow him fully. Don't follow other people. Follow Jesus. Follow Jesus. I have decided to follow Jesus. I have decided. I have decided to follow Jesus. No turning back. No turning back. I have decided to follow Jesus. I have decided to follow Jesus. I have decided to follow Jesus. No turning back. No turning back. No, no. God has a great purpose in your life. In Jesus' name. Touch her. Touch her with your mighty hand. Cover her, protect her. In the name of Jesus. Spirit of boldness, spirit of strength. In the name of Jesus. Fire! Yes, God is by your side. Lovely. God loves you. Hallelujah. No turning back. Are you sure? No turning back. No turning back. No turning back. No turning back. ወሲንኪ? ብራቮ። ወሲንካ። ብጣዕሚ ብጣዕሚ ዝገርም ነገር እግዚኣብሔር ኣብ ውሽጥኻ ኣሎ። እግዚኣብሔር ንኽብሩ ክጥቀመልካ ስለ ዝደሊ ጥብቕ በሎ። ግድብልካ ካልእ መገዲ ናይ ክሳራን ናይ ጥፍኣትን እዩ። እግዚኣብሔር ግን ራይት ታይም ናብ ቤቱ ክትመጽእ ገይርካ ኣሎ። እግዚኣብሔር ካብ ህይወትካ ታሪኽ ክገብር እዩ። Be serious, brother. Be serious. Life is not. ክቕጽላ። ጎይታ እሙን እዩ። ኣብ ህይወትኩም ታሪኽኩም ክቕየር ስለ ዝደለ እዩ። ኣሜን። የሱስ ክርስቶስ ጎይታ እዩ። ተሓጎሲ። ካብ ሕጂ ፍርሒ ካባኺ ረጊስ እዩ። You will be bold. God is by your side. God is by your side. እንታይ ኢኽን ንስኻትክን? እንታይ ኢኽን ንስኻትክን ክልቴኽን? ኣሕዋት፣ መናቱ ትመስላ ምሽ? ኣብ ጥቓ ኹኒ። ሃሌሉያ፣ ሃግ። ፍሬንድሊ። እግዚኣብሔር ይመስገን። ዘሐጉሰኪ ምኽሪ ትመክር ሰብ ኣላትኪ፣ ምኽሪ ትመክር ከኣ ሰብ ኣላትኪ። So don't search for counseling other people. She can counsel you. And she can counsel you. Be friendly, sisterly, touch, attach together, and you will win a lot. ምኽንያቱ ከይሰማማዓ ክገብር ዝደሊ ዝነበረ ጸላኢ ተሰቢሩ እዩ። ብምስምማዕክን ግን ጸላኢ ከተሕፍራ ኢኽን። ሃሌሉያ። Desperately ትደሊ ሰብ ምሽ? Here she is. Here she is. ሃሌሉያ። Please support her. Be kind for her. Be lovely and also be humble for her. Okay. God bless you. In the name of Jesus. ሃሌሉያ። መንፈስ ቅዱስ። Jesus። ተንክፋ። ተንክፋ ጎይታ ኣብ ህይወታ። Fire of Holy Ghost. Yeah, she has already started to push her. በቃ ክትድግፋ ጀሚራ። ኣይትወድቕን እያ። ኣይትወድቕን እያ ሓፍተይ። ኣሜን። God bless you. የሱስ ጎይታ እዩ። እንኳዕ ሓጎሰኩም። Congratulations። ኣብ ህይወትኩም እቲ እዛ ሩት እዚኣ ብፕሪንስፕል እያ ናብ ዘርኢ ሃረግ ጎይታና የሱስ ኣትያ። እቲ ፕሪንስፕል ናይ መጽሓፍ ቅዱስ ከመይ ጌርና ክንረኽቦ ንኽእል ዝብል ትምህርቲ ኣሎ። ስለዚ እቲ ትምህርቲ ምእንታን ክትረኽቡ ፓስተር ረኸብዎ። ስለዚ ኣድራሽኡ ተቐበልዎ እሞ ማማ ተሓጎስ እልል እስኪ በሊ። ኣየ ክጥዕም፣ ኣየ ክጥዕም፣ ኣየ ክጥዕም እስኪ በልቲ። ኣታ በሊ እስኪ። እልል የብልኪ። ዘርእኺ እልል የብሎ። ቤትኪ እልልታ ይምላእ። ናትኪ ዘበለ ኩሉ ብእልልታ ይመላእ። ብሽም የሱስ እልል በሉ ኩላትኩም። በቃ። Thank you. Take time, a little time with him. And give your address and come back. We'll pray together, okay? God bless you. Thank you for coming. ወሲንካ ምሽ ብሮ? በቃ፣ መሽ። 10 ሰዓት፣ 2 ሰዓት እየ ክውስን እኳ እዩ ዝብል ዘሎ። ወሲነን ፈረቓን እዩ። ኣታሕሸኩም። እስከ ነዚ ጎይታ ዘኽብር ሃብዎ። እግዚኣብሔር ይመስገን። እግዚኣብሔር ይመስገን። ብእልልታ ብጣቕዒት እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። እስኪ ኣኽብርዎ፣ ኣኽብርዎ ነዚ ጎይታ እዚ። እግዚኣብሔር ስሙ ይባረክ። እልልታ፣ እልልታ፣ እልልታ። Praise God. Do you know? ንምስክርነት ኢደይ ኣባኺ ከምዚ ኣይገብርን እየ። ኢሂ ተበልኩኺ፣ ኢሂ ኢልንሲ ንምንታይ ደኣ ኢለስ፣ ምኽንያቱ ጎይታ ባዕለይ ከም ዝፈወስክዋ ምእንታን ክትፈልጥ። እዋይ ባዕሉ እባ ፍውስ እዩ። ኣታሕሸኩም። ኣእዳውን እግርን ክጸዓነልኩም ኣይትጸበዩ። ባዕሉ ጽዕን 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 ኣቢሉ ባዕሉ ክውድኣልኩም እዩ። ታሪኽካ እግዚኣብሔር ሒዝዎ እዩ። እሱ ጀሚሩ እዩ። ከይወደአ ድማ ኣይዓርፍን እዩ። ስለዚ ኣብ ቅድሚኡ ትም ሕትም ስቕ ኢልካ ጥራሕ ኣምልኮ። ስቕ ኢልካ ጥራሕ ኣመስግኖ። እግዚኣብሔር ይመስገን። ናትካ ኬስ ኣብዚ ናይዚ ካናዳ ፕሮሰስ እንድሕር ጀሚርኩም፣ እንታይ ዝወሃበኩም? ፋይል ናምበር ምሽ? ሽዑ እቱ ተቢልኩሞ in progress። In progress። ኣታሕሸኩም። ዳርጋ ናብ መወዳእታ ቀሪቡ ኣሎ ማለት እዩ። ኢየሱስ ጎይታ እዩ። In process ወይ ከዓ ሃሌሉያ። ስለዚ እግዚኣብሔር ኣብ ስራሕ እዩ ዘሎ። ስለዚ ልብኻ ብኣምላኽካ ሓጎሶ። ንስኺ እውን እግዚኣብሔር ይመስገን ብጎይታ ተሓጎሲ። እግዚኣብሔር ንስኻ ቶሚ፣ ቶሚ ሃይፈር፣ ቶሚ ሃይፈር። Oh, Tommy Hilfiger, yeah. Yeah, that's Tommy Hilfiger. እንታይ ድዩ ዝበሃል? መን? ወይ ኣረ ኣነ ጉደይ፣ ወይ ኣነ ጉደይ፣ ተዋሪደ ባዕለይ። ወይ ኣነ ጉደይ፣ ወይ ኣነ ጉደይ፣ ተዋሪደ ባዕለይ። እስከ እስከ እንታይ ኢልኪ? Are you sure? እዚ ኩሉ ተማሂር እንታይ ኢልኪ? ሄልፐር ባይ ዘ፣ okay. That's good. That's a sign. So at this time, God is telling me to tell you that stand still. ደው በል ንኽብሪ ኣምላኽ። ኣሜን። እግዚኣብሔር ንዓላማ ዝረኣየልካ ስለ ዝኾነ ግዜ ንመጽሓፍ ቃል፣ ግዜ ንጸሎት ግበር፣ ግዜ ንፈሎውሺፕ ግበር። እግዚኣብሔር ከኣ ዓቢ ነገር ክገብር ከሎ ኣብ ህይወትካ ክትሪኦ ኢኻ። ኣሜን። Make a friend. Be friend of your pastor. ትፈልጦ? ቶም መን ኢኻ መልካኒ? ሽምካ ናቱ፣ ኣታ ናቱ ሽኮር፣ ጎይታ ተቐቢልካ ዲኻ? ንዓስከ ክጸልየልካ። ምኽንያቱ ዓቢ ዓላማ ኣለዎ። ዓቢ ዓላማ እግዚኣብሔር ረዚን ዝኾነ መንፈስ እዩ ዘሎ። ነዚ እኳ እዩ በቃ ክዛረቦ ስለ ዘይከኣልኩስ ቶሚ መን ኢልካዮ? I'm Nati, I'm not Tommy Hilfiger. Tommy Hilfiger ትብለኒ። Yes, you are Nati. God bless you. ስለዚ እግዚኣብሔር ይመስገን። ግደፍ እባ ኣብ ህይወትካ ናይ እግዚኣብሔር ክብሪ ጽዋዕ ኣለኹ። ኣብ ህይወትካ ናይ እግዚኣብሔር ክብሪ ይጽዋዕ ኣለኹ። ረዚን ዝኾነ መንፈስ እየ ዝሪኦ። ረዚን ዝኾነ ጸጋ። ፓስተር ንኣስከ ሓዞ፣ በዚ ኢድ እዚ ሓዞ፣ እስኪ ጨብጦ። Of course, make friend of you. እግዚኣብሔር ኣምላኽ ኣብ ህይወቱ ንስኻ ተቆጻጸሮ። ብሽም የሱስ ጸላኢ ዲስትራክት ኣይገብረካን እዩ። ኣእምሮኻ ሓሊልካ እዩ። ስለዚ እግዚኣብሔር ይመስገን ኣብ ኣእምሮኻ ዓቢ ዝኾነ ቶፕ God bless you. እግዚኣብሔር ይመስገን። ንስኺ ኸኣ ንኣይ ቋንቋ እንግሊዝኛ ክጥዕም እስኪ በልዮ። መሽ ፊገር ይድባል። ጎይታ ይባረክ። ኢየሱስ ክርስቶስ ጎይታ እዩ። ስለዚ ቀጽሊ ህይወትኪ፣ በቃ ቀጽሊ ስኢልኪ መገድኺ፣ መገዲ ኣምላኽ ሒዝኪ። ምኽንያቱ ናይ ዕሽነት መገዲ ይኮነ። ዓሻ ኩኑ ዝበልኩኹም ጸላኢ ማለት ከዓ ዓለም ዓሻ ዓሻ መሲልካ እንጌራኦም ወዳእ እዩ ይበሃል ዶ ሓቀይ? በቃ እሞ ንዓለም ኣታልልዋ፣ ዓሻ መሲልኩም እንጌራ ኣታሕሸኩም። ስለዚ በቃ እዚኦም ዓያሹ እዮም እንዳተባሃልኩም ሰላምኩም ግሕጥ፣ ዕረፍትኹም ግሕጥ፣ ፈውስኹም ግሕጥ፣ በረኸትኩም ግሕጥ። ኣንተ ኣሜን። ስለዚ እግዚኣብሔር ይመስገን። This is the wisest decision of your life. ስለዚ እግዚኣብሔር ንኽብሪ እዩ ዝደልየክ ንዓኻ። ሓዘኒ። እግዚኣብሔር ይመስገን። ፖዚሽንካ እዩ። ንዓቢ ነገር እግዚኣብሔር ይጥምተክ ኣሎ። ስለዚ ንእሽተይ ነገር ከይትርኢ፣ ብንእሽተይ ነገር ከዓ ከይትውሰኒ፣ ዓቢ ሓሰቢ። እግዚኣብሔር ከማን ዘርእየኒሲ ዓቢ ውሳነ ንኽትውስንሲ ምኽሪ ክመኽረኪ ከሎ፣ ውሳነ ንኽትውስንስ ምኽሪ ክበኪ ከሎ፣ ኣይናይ ሕሸኒ ዝበልክዮሲ ትዝሕሸኪ ከርእየኪ እየ፣ ክዛረባ ኢልኒ ኣሎ ጎይታ። Power of Holy Ghost ሓዛ። ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ ኣብ ህይወታ እግዚኣብሔር በኢየሱስ ስም ካብ ክፉኣት ስለ ዝሓለኻያ፣ ጸላእ ደልዩ ክረኽባ ስለ ዘይከኣለ፣ ሎሚ ኣድራሻኣ ስለ ዝሰወርካ፣ ኣምላኸይ ካብቶም መሓዝታ፣ ካብ መሓዙታ ዝበልጽ ፍልጠት እግዚኣብሔር ምርዳእ ስለ ዝሃብካያ፣ ኣምላኸይ በኢየሱስ ስም ኖ ንፓርቲ ስለ ዝበልኪ ዋይዘር ሬካ ፓካታካዳባስካ ሼባባባባሳ ፓርዶና ማስካ fire of Holy Ghost. Yes, ኖ ብምባልክሲ ናይ ክብረት መንገዲ ክወሲንኪ። Oh, they think as if you are እንታይ እሞ ድበሃል ዓሻ፣ as if ከም እንታይ እሞ ሓሲበናኺ? ፍሉሽ፣ you are not ፍሉሽ። ረዛን እያ፣ ምኽንያቱ ኖ ዝበለቶ ፓርቲ ኣሎ። እቲ ፓርቲ ግን ንኽፍኣት እዩ ተደጊሱ ነይሩ። እግዚኣብሔር ሰቢረዮ ኢለኒ። ጎይታ ይባረኽ። Power of Holy Ghost። የሱስ ኖ። ዋው ዋው፣ wise lady, wise lady, wise lady, you are not foolish. Yes፣ ክብሪ ንኣኻ ይኹን። እዚ ፍርቂ ኣካላታ ዝስከድክሞ ደልዩ ነይሩ ጸላኢ፣ እግዚኣብሔር ግን ሰቢረዮ ይብለኪ ኣሎ። ኩሉ ነገርኪ እግዚኣብሔር ኣጸቢቐዮ ይብላ ኣሎ። ፋየር ወሳታ ፓሳ። No for party, no for unrighteous ዝኾነ ናይ ቅድስና ዘይኮነ መገዲ ኖ። ብኸምኡ እያ ትፍለጥ። እስኪ በሊ ክጥዕምቲ ዘረባ። No, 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 I will not, I will not, I will not, no, I'm not such type. እስኪ ከምኡ በሊ። Yes, yes, I'm not such a type. Yeah, ሃሌሉያ። ልዕል ዝበለ ክብሪ ከም ዘለኩም ሕሰቡ። I'm not such a type። ከምቲ ኩሉ በቃ ፓርቲ yes፣ ገለመለ yes, no, I'm not such a type. This is good answer for you. Don't bother፣ ብዛዕባ ኣይትሕሰብ። I'm not such a type, that's it. ከመይ ደኣ፣ ከመይ ታይፕ ደኣ ኢኺ ናትኪ? Like Ruth, like the righteous decision of your life. ኦ ጎይታ ስምካ ይባረኽ። ነዚኣ ጓል እዚኣ ተባሂሉ ጥራሕ እዚ ናይ መንእሰያት ተኸፊቱ ተኾይኑ mission accomplished። ረኸባ ኢኻ ፓስተር። የሱስ ጎይታ እዩ። ዋው፣ ክብሪ ንኣምላኽ እስከ ሃቦ። እግዚኣብሔር ይመስገን። የሱስ ክርስቶስ፣ የሱስ፣ የሱስ፣ የሱስ ኣሎ፣ የሱስ ኣሎ፣ የሱስ ኣሎ፣ ኣጆና የሱስ ኣሎ፣ ኩነታትና ዘይክወሎ በል ጸጥ ዘብሎ። እስኪ በዚ ቀጽሉ፣ በዚ ቀጽሉ፣ በዚ ቀጽሉ፣ በዚ ቀጽሉ። ወራባዲያና ማስካ፣ ቀጽሉ ብልሳን፣ ቀጽሉ ብልሳን፣ ቀጽሉ ብልሳን፣ ውጹ። ባባራሳቲያ ፓርዶና ማስካ። ኢየሱስ ኣሎ፣ ኢየሱስ ኣሎ፣ ኢየሱስ ኣሎ። ኣይኮነን፣ ኣይኮነን። የሱስ ኣሎ። ከምዚ ናይ ብሌን። ኢየሱስ ጎይታ እዩ። ሃሌሉያ። ቀጽሉ እስከ፣ ኣእዳውኩም ዘርግሑ፣ ዘርግሑ፣ ዘርግሑ በኢየሱስ ስም። ናይ ክብሪ ኣምላኽ ሕጂ፣ ናይ ክብሪ ኣምላኽ ሕጂ፣ ናይ ክብሪ ኣምላኽ ሕጂ፣ ናይ ክብሪ ኣምላኽ ሕጂ፣ ናይ ክብሪ ኣምላኽ ሕጂ በኢየሱስ ስም ሕጂ እውን መጺኻ። ፈጺሙ፣ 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 ፈጺሙ ነጻነት እውጅ ኣለኹ። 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 ሓዊ መንፈስ ቅዱስ ኣብ ህይወቱ በኢየሱስ ስም ይቶ፣ ይቶ፣ ሕጂ በኢየሱስ ስም ኣብ ህይወቱ ይቶ፣ ኣብ ህይወቱ ይቶ። ታሪኽ ዝቕይር፣ ናብራ ዝቕይር፣ ኣካይዳ ዝቕይር ፋየር፣ ፋየር ተቐበሎ። ሓዊ መንፈስ ቅዱስ፣ መንፈስ ቅዱስ፣ fill him, fill him, fill him, fill him. ቀጽል፣ ቀጽል ብልሳን። ራፓሳ ካርዶና ማሻትሮ ላባዲያ ሮባ ባባ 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 ባሳ። ፋየር ሆሊ ጎስት ሶፓ ካታራዲዮስ ኤባርዶ ሳፓ። ቀጽሉ፣ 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 ቀጽሉ ብእልልታ ብጣቕዒት እስኪ። እልል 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 እልል፣ ዓው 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 ዓው። ሃሌሉያ። የሱስ ኣሎ፣ የሱስ ኣሎ፣ የሱስ ኣሎ፣ ኣጆና የሱስ ኣሎ፣ ኩነታትና ዘይክወሎ፣ ነቲ ማዕበል ጸጥ ዘብሎ። የሱስ ኣሎ፣ የሱስ ኣሎ፣ የሱስ ኣሎ፣ ኣጆና የሱስ ኣሎ፣ ኩነታትና ዘይክወሎ፣ ነቲ ማዕበል ጸጥ ዘብሎ። يسوع في، يسوع في، يسوع في، معلش يسوع في. ዘይንኽእሎ፣ ኩነታትና ዘይክወሎ፣ ነቲ ማዕበል ጸጥ ዘብሎ። በሎ! የሱስ ኣሎ፣ የሱስ ኣሎ፣ የሱስ ኣሎ። ኣጆና የሱስ ኣሎ። ኩነታትና ዘይክወሎ፣ ነቲ ማዕበል ጸጥ ዘብሎ። የሱዕፊ፣ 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 معلش የሱዕፊ፣ مشكلة مافي፣ مافي፣ مافي። እስኪ በሉ፣ የሱስ ኣሎ። ኣጆና። የስ፣ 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 የስ። ክብሪ፣ ክብሪ። ሃሌሉያ። ክብሪ። ጂሰስ። ከትላንቱ ዛሬ ሕይወቴ አምሮበታል። መልሱ ለዲያብሎስ ማለዳ ደርሶታል። ሕይወቴን አጥቦ አካላቴ ሁሉ አጥንቴ ደም ስሬ ለሱ ይሰግዳሉ። ሕይወቴ አምሮበታል፣ ሕይወቴ አምሮበታል፣ ሕይወቴ አምሮበታል፣ ሕይወቴ አምሮበታል። ፍጥረት ሁሉ ደምቆ ይዋል፣ ታላቅ ርስት በስሜ እግዚአብሔር ለይቷል። የደረቁ አጥንቶቼ ክብር ለእርሱ፣ ዛሬማ ለምልመው አይቼ። ደምቆት ይዋል፣ ታላቅ ርስት በስሜ እግዚአብሔር ለይቷል። የደረቁ አጥንቶቼ ክብር ለእርሱ፣ ዛሬማ ለምልመው አይቼ። ከትናንቱ ዛሬ ሕይወቴ አምሮበታል። መርዶ ለዲያብሎስ ማለዳ ደርሶታል። እግዚአብሔር አስቦ አካላቴን ሙሉ፣ አጥንቴን ደም ስሬ ለእሱ ይሰግዳሉ። ሕይወቴ አምሮበታል፣ ሕይወቴ አምሮበታል፣ ሕይወቴ አምሮበታል፣ ሕይወቴ አምሮበታል። ፍጥረት ሁሉ ደምቆት ይዋል፣ ታላቁን ርስት በስሜ እግዚአብሔር ለይቷል። የደረቁ አጥንቶቼ ክብር ለእርሱ፣ ዛሬማ ለምልመው አይቼ። ከትናንቱ ዛሬ ሕይወቴ አምሮበታል። መርዶ ለዲያብሎስ ማለዳ ደርሶታል። እግዚአብሔር አትሞት አካላቴን ሙሉ፣ አጥንቴም ደም ስሬ ለእሱ ይሰግዳሉ። ሕይወቴ አምሮበታል፣ ሕይወቴ አምሮበታል፣ ሕይወቴ አምሮበታል፣ ሕይወቴ አምሮበታል። ህልም አሳይቶኛል በቤቴ፣ ሌሊት ከመልአኩ ስታገል ስሜ ተቀይሯል። ጠላት ማን አትበል፣ ከእናቴ ማህፀን ሲመርጠኝ በዘላለም ፍቅሩ ወደደኝ። ማነው ከግዛቱ የሚነቀንቀኝ? ፍጥረት ሁሉ ደምቆት ይዋል፣ ታላቅ ርስት እግዚአብሔር ለይቷል። የደረቁ አጥንቶቼ ክብር ለእርሱ፣ ዛሬማ ለምልመው ነፍሱ ይሰግዳሉ። ህይወት ያምሮበታል፣ ህይወት ያምሮበታል። በእልልታ፣ በእልልታ፣ በእልልታ ፍጥረት ሁሉ ደምቆት ይዋል ታላቅ በስሙ እግዚአብሔር ለይቷል። የደረቁት አጥንቶቼ ክብር ለእርሱ። ዛሬማ ለምልመው። በእልልታ፣ በእልልታ፣ በእልልታ። ክብር፣ ክብር አሁን ምስ ሙዚቃ። ሃሌሉያ። እስኪ ነቲ ጎይታ ክብሪ ሃቦ፣ ክብሪ ሃቦ። ከትላንቱ ዛሬ ህይወት ያምሮበታል። መርዶ ለዲያብሎስ ማለዳ ደርሶታል። እግዚአብሔር አክሞት አካላቴ ሁሉ አጥንቴ ደም ስሬ ለእሱ ይሰግዳሉ። ህይወት ያምሮበታል፣ ህይወት ያምሮበታል፣ ህይወት ያምሮበታል፣ ህይወት ያምሮበታል። ፍጥረት ሁሉ ደምቆት ይዋል ታላቅ በስሜ እግዚአብሔር ለይቷል። የደረቁ አጥንቶቼ ለእርሱ ዛሬማ አይቼ። ሃሌሉያ። እስኪ ነቲ ጎይታ ብእልልታ ብጣቕዒት ባርኹ። ካብዚ ንላዕሊ እልልታ፣ ካብዚ ንላዕሊ እልልታ፣ ካብዚ ንላዕሊ ጣቕዒት፣ ካብዚ ንላዕሊ። ታሪኽ ዝቕይር፣ ታሪኽ ዝቕይር የሱስ ወዲ ኣምላኽ። ሃሌሉያ። ኣይረሰንኩምን ይመስለኒ። እስኪ ብእልልታ ብጣቕዒት ነዚ ጎይታ ዝባርኹ። ሰይ! ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል። እግዚኣብሔር ዘላለማዊ፣ እግዚኣብሔር ዘላለማዊ፣ እግዚኣብሔር ዘላለማዊ፣ እግዚኣብሔር ዘላለማዊ፣ እግዚኣብሔር ዘላለማዊ፣ እግዚኣብሔር ዘላለማዊ። ኣብ ዙፋኑ ንሱ ኣይነቃነቕን። ዘምልኾ ኣምላኽ ኣይደክም ኣይሕለል። ኣብ ዙፋኑ ንሱ ኣይነቃነቕን። ኣይደክም ኣይሕለል፣ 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 ኣይደክም ኣይሕለል። ዘይደክም ዘይሕለል፣ ዘይደክም ዘይሕለል፣ ዘምልኾ ኣምላኸይ ዘይደክም ዘይሕለል፣ ዘይደክም ዘይሕለል፣ ዘይደክም ዘይሕለል፣ ዘምልኾ ኣምላኸይ ዘይደክም ዘይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል። ኣይደክም ኣይሕለል፣ ኣምላኸይ ዘይደክም ዘይሕለል። እግዚኣብሔር ዘለዓለማዊ ኣምላኽ እዩ። ኣይደክምን እዩ፣ ኣይሕለልን እዩ። ምስትውዓሉ ኣይምርመርን። ንድኹም ሓይሊ ይህብ፣ ብርትዐ ንዘይብሉ ብርትዐ ይውስኽ። ስለዚ ብጎይታኹም ተሓበኑ። እሱ ጀሚሩ እዩ እሞ ከይወድእ ኣይዓርፍን እዩ። ስለዚ ጓለይ ኣብ ቅድሚኡ ስቕ በሊ ማለት ከዓ ህድኢ ማለት እዩ። ማለት ከ እግዚኣብሔር ኣምላኽ ምዃኑ ኣስተብህሊ። በዓልቲ እኩያለ እቲ መወዳእታ ደለኺ ማይ ሒዝኪ ዘለኽወ ያ ኣይደክምን እዩ። እግዚኣብሔር ኣይሕለልን እዩ። እግዚኣብሔር ሓደራ ዝበልክዮ ከዓ ሓደራ ኣይበልዕን እዩ። ስለ ንኣሽቱ ዝመስሉ ቆልዑት ወይ ከዓ ከምዚ እግዚኣብሔር ኣብዚ ነገር እዚ እንታይ ኮን እዩ በቃ ኢልኪ ብፍርሓት ትርእዮ፣ ጎይታ ከም ትፈርሕዮ ኣይከውንን እዩ። ነገር ግን ሓደራ እግዚኣብሔር ተቐቢሉ ናብ ጽቡቕ ነገር እግዚኣብሔር ከብጽሕ ከሎ ስለ ትርኢ በይንኺ ምዃንኪ ኣይትርኣይ፣ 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 ኣይትርኣይ። እግዚኣብሔር ከም ሓያል ጅግና ኣሎ ምሳኺ፣ ኣሎ ምሳኺ፣ ኣሎ ምሳኺ። በይንኺ ከም ዝኾንኪ ኣይትርኣይ፣ ኣይትርኣይ፣ ኣይትርኣይ። እግዚኣብሔር ከም ሓያል ጅግና ኣሎ ምሳኺ፣ ኣሎ ምሳኺ። ዘማሪት ኣሎ ምሳኺ። በቃ ዘማሪት ክብል ከሎ ሰለስቲኦም ሪኦም ንሰለስቲኹም ውሰድዎ። በይንኹም ከም ዝኾንኩም ኣይትርኣዩ፣ ኣይትርኣዩ፣ ኣይትርኣዩ። እግዚኣብሔር ከም ሓያል ጅግና ኣሎ ምሳኹም፣ ኣሎ ምሳኹም፣ ኣሎ ምሳኹም። ኣይሓድገክን እየ ዝበለ ኣይጥንጥነክን፣ ራሕውና የብለክን ዝበለ ኣይሓድገክን። ንሱ እሙን እዩ ከም ቃሉ ብእርግጥ ክሕልወኪ። ኣሜን። ሓድሽ እዩ በቃ። ንሱ ዝበሎስ ኣይገብርን ዶ? ዝሓሰቦስ ኣይፍጽምን ዶ? ንሱ ተዛሪቡ እዩ ክገብሮ እዩ። ስለዚ እዮብ እንታይ ኢሉ? ወይለየኸ ከምኡ ዲኻ? ኩሉ ከም ትኽእል ነቲ ዝመደብካዮ ዝኽልክለካ ከም ዘየልቦ ተረዲአ ኣለኹ። ስለዚ ዘይፈልጦ ዓበይቲ ነገራት ተዛሪበ ኣብ ቅድሜኻ ርእሰይ የዋርድ ስቕ ድማ እብል ኣለኹ ኢሉ። ሕፍር ደብል ኣምላኽ እዩ፣ ሕፍር ሕፍሬ፣ ሕፍር ደብል ኣምላኽ እዩ። ወጣዕ ጣዕ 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 ክንብል ምሽ ንጸንሕ ኣፍናሽ ኣምላኸይ ዓብዪ ኢኻ በልዎ። ዳሰት እግዚኣብሔር ይባርኽኩም። ጎይታ ነዚ ህዝቢ ዘስግር ቃልካ መንፈስካ ወሪዱ ስለ ዘሎ ተመስገን። ዝኸበዶም ሕማም ካብኦም ርሒቑ ስለ ዘሎ ተመስገን። ተስፍኦም ዘለምልም ቃል ስለ ተሰደደሎም ተመስገን። ህይወቶም ዘጠጥዕ መንፈስን ጸጋን ስለ ዝተቐበሉ ተመስገን። ጉዳዮም ሒዝካ ጀሚርካ ኢኻ እሞ ናብ ፍጻመ ከይብጻሕካ ኸኣ ስቕ ስለ ዘይትብል ተመስገን። ሕጂ እውን ብደሓን መታን ክነብሩ እግዚኣብሔር ኣምላኸ ሰላም ናቶም ደሓን ናቶም ትደሊ ኣምላኽ ኢኻ እሞ ተመስገን። ክብሪ ንኣኻ ይኹን ብሽም የሱስ ኣሜን። ንእግዚኣብሔር ክብሪ ሂብኩም ኣብ ዘለኹሞ ቦታ ኮፍ በሉ። ይተሓደር ዶ፣ ይተሓደር ዶ፣ ይተሓደር ዶ ምስ ጎይታስ ይተሓደር ዶ? ተደሊኹም እሞ ሰዓት 3 ንግሆ ተስኡ እሞ ኣዛርብዎ። ደውሉለይ ኢልክሎየ፣ ደውሉለይ ኢልኩም ኣሎየ፣ ደውልለይ ኢልክ ኣሎየ። ጎይታስ ደውልለይ ኢልክሎ። ወይ ዝጥዑም ሽኮር ኣይገርመኩም? ከይትድውሉለይ ዝበለኩም ሰብ እኮ ብዙሕ እዩ። Don't call me ኢልኩም ምሽ ብዙሓት። ወይ ኣነ ጉዳይ እንታይ ክኸውን ድበልክዮ። ሕጂ ግን ጎይታስ ደውልለይ እባ ከዛርበኪ፣ ዘይትፈልጥዮ ዓብይን ስውር ክነግረኪ። ደውልለይ እባ ከዕልለኪ፣ ዘይትፈልጥዮ ዓብይን ነገር ክነግረኪ። ኣሜን። በዓልቲ ብጫ በቃ ተሓጎሲ፣ ተሓጒሰ እየ በሊ። የሱስ ጎይታ እዩ። ኣምላኽ ይመስገን። በቃ ብኽንደይ ጉድ እንዲኺ መጺኺ፣ እግዚኣብሔር ከኣ ደበኽ ኣቢሉ እግዚኣብሔር ነገር ክቕይር ስለ ዝጠመተ ብሓጎስ ተሓጎሲ። ተሰራሰር እስኪ ብጎይታ ባህ ይበልኩ። ኣሕዋተይ ንስኺ ንስኻ ስለ ዝበልኩ እቲ መልእኽትስ ንዕኦም ጥራሕ ተወሰነ ገይርኩምሲ፣ ወይ ኣነ ኣነስ መዓስ እየ ወደይ እንታይ ዓይነት እየ ኣነሲ፣ ወይ ኣነ ተካሊት ኣይትበላ። እንታይ ዓይነት ተካሊት ዳ? እቲ ቃል እኮ ናባኺ እዩ ዝመጽእ ዘሎ። ደይትወስድ የግዳ። ሓቀይ እኮ ወይ ኣነ ተካሊት ካብ ትብልስ ወይ ኣነ ብርኽቲ። እስኪ ወይ ኣነ ብርኽቲ በሊ። በቃ ተዳለው ኢልክ ኣሎ። ኣሜን። ኢየሱስ ጎይታ እዩ። ፍርቂ ኣካል ደድክም ሓይሊ ተሰቢሩ እዩ። ሓይልኺ ከበርትዓኪ ስለ ዝረኣየኪ ብጎይታ ተሓጎሲ። እግዚኣብሔር ይመስገን። ንእግዚኣብሔር ክብሪ ይኹኖ። እስኪ ኣነ ብርኽቲ እየ በሉ። ኣነ ብሩኽ እየ እስኪ በሉ። Thank you. God bless you. እግዚኣብሔር ይባርኽኩም። ጽባሕ ከኣ ብዝበለጸ ክንራኸብ ኢና። ስለዚ ናይ መወዳእታ ስለ ዝኾነ ምዕራፍ 4 እንዲና ክንኣቱ ኣንቢብኩማ። ክሪኣ ከለኹ እታ ምዕራፍ 4 ሓጻር እያ። ምኽንያቱ ናትኩም ግደ የብሉን፣ ናቱ ግደ ጥራሕ እዩ ዘለዎ። ምኽንያቱ ስቕ ስቕ በሊ ተባሂላ እንድያ። ድሕሪ እዚ ዘረባ የብላን። ኣይትዛረብ፣ ኣይተብል፣ ስቕ ተኸቲታ ገዝኣ። ከማን ኣብቲ ግራት ከማን ትኸይድ ኣይመስለንን። ኣበይ ደኣ? ኣብቲ መንፈሳዊ ግራት እያ ሕጂ ትዓይ። ኣታሕሸኩም። ኣብዚ ሞይ ትምፁ ኢለኩም ሕጂ ኣነ ምፁ እምበር ዝብለኩም ዘለኹ ግን ኣብ ክልቲኡ ቦታ ተረኸቡ። ኣብ መንፈሳዊ ዓለምን ኣብዚ ኸዓ ጎይታ ይመስገን። ጠፊእክ እንዲኺ? ኖ፣ ኖ፣ ኣይጠፋእኩን። እዋ፣ ደይረኣኹ ደኣ እሞ እንታይ ኮንክ ደይትጠፍኢ? ጠፊእክ እምበር። ኣይ ኣብቲ ኣለኹ እኮ ኣብዚ እውን ትድለይ ኢኺ። ኣሜን ክስከሰመ ጎይታ ይባረኽ። ስለዚ ሩት ድሕሪ እዚ ዘረባ የብላን ኢኹም ክትርእይዋ ኢኹም። ምዕራፍ 4 ከይድኩም እሞ ረኣይዋ። እቲ ጀሚሩ ዝውድእ ጎይታ ግን እንታይ ከም ዝገብር ክንርኢ ኢና። ስለዚ ሓጺር እዩ። ሎማዓንቲ ከማን ሓጺር ኢለኩም ነይረ። ኦፍ ኮርስ እግዚኣብሔር ኣንውሒለይ እምበር ኣነስ ክሳዕ ክንድኡ ከማን ደው ክብል ኢለ ኣይሓሰብኩን ነይረ። ግን እቲ ውሽጥኹም ዘሎ ከምቲ ቅድም ዝበልኩኹም እግዚኣብሔር ምሳኹም ይኹን። ብልዕዎ። ኣሜን። ኣሜን። ኣሜን ጥራሕ። እስከ፣ እስከ እግዚኣብሔር ምሳኹም ይኹን። እግዚኣብሔር ምሳኹም ይኹን። ይባርኽካ። እግዚኣብሔር ምሳኹም ይኹን። እግዚኣብሔር ይባርኽካ። እወ፣ ኣምጽ-፣ ስደዱለይ እባ። እግዚኣብሔር ምሳኹም ይኹን። እግዚኣብሔር ይባርኽካ። እወ፣ ኣሜን ኣይትበሉ ስቕ ኢልኩም። እግዚኣብሔር ይባርኽኩም። እግዚኣብሔር ምሳኻ ይኹን በሉን። እግዚኣብሔር ይባርኽኩም። እግዚኣብሔር ምሳኻ እዩ። እግዚኣብሔር ምሳኹም ይኹን። እግዚኣብሔር ይባርኽካ። እግዚኣብሔር ምሳኺ እዩ። በዓልቲ ኡክያለ ጻዕዳ ጌርኪ ደለኺ። እግዚኣብሔር ምሳኺ እዩ። ስለዚ ኣይትፍርሂ። ብኣምላኽ ሕጉስቲ ኩኒ። ተሓጎሲ እስኪ ስቕ ኢሊ። ሓጎስኪ ዝወስደልኪ ነገራት ኣሎ። ኣይትስምዕዮ። ብጎይታ ተሓጎሲ። ብጎይታ ባህ ይበልኪ። ደጊመ እብለኪ ኣለኹ። ብጎይታ ተሓጎሲ። በቃ ሓጎስኪ ከይተወስድ። ስለዚ እግዚኣብሔር ምሳኹም ይኹን። እግዚኣብሔር ምሳኹም ይኹን። ተመስገን። ስለዚ እንዳተሓጋገዝና ኢና ነገልግል ዘለና እሞ፣ ስለዚ ጽባሕ ከኣ ከም ፍቓድ ኣምላኽ እግዚኣብሔር ይመስገን። ምጹ ኢኹም፣ ብብዙሕ በረኸት ከኣ ክንራኸብ ኢና። እግዚኣብሔር ይመስገን። ጎይታ ባረኽኩም። ቴንክ ዩ። ንእግዚኣብሔር ክብሪ እስኪ ናይ መወዳእታ ሃቡ። ጎይታ ይባረክ። ሃሌሉያ። ዋው፣ ርኢኻ? ናይ ኣገልግሎት ትምህርቲ ተማሂሩ መጺኡ ማለት እዩ እዚ። ካብ ኩላቶም ደንጉዩ እንድሕር ወጺኡ ናይ ኣገልግሎት ትምህርቲ ወሲዱ ኣሎ ማለት እዩ። ኢየሱስ ጎይታ እዩ። ምኽንያቱ ኣብ ቅድሚ እግዚኣብሔር እንድሕር ድንጉይ ኢልኩምሲ ካብ እግዚኣብሔርሲ ብዙሕ ነገር ኢኹም ትውስኹ። ስቕ ኢልና ተናሓድር እኮ ትፈልጡ ዲኹም? ኣነ ኣይምደኸምኩን። ምኽንያቱ ካባና ኣይኮነን እቲ ጸጋ፣ ካብኡ ስለ ዝኾነ እንዳሓየልና፣ እንዳበርታዕና፣ እንዳበርታዕታ ኢና ንኸይድ። ሓራይ ዶ? ጎይታ ባረኽኩም። ስለዚ እግዚኣብሔር ይባርኩም። ምኽሪ ሓውኻ ሸው ኣብላ፣ ቆ ኣብላ ስለ ዝኾነ እታ ምኽሪ እግዚኣብሔር መኺሩኩም ደሎ ሓዝዋ ኢኹም። እግዚኣብሔር ይባርኽኩም። You are blessed, bro. ኦኬ? እግዚኣብሔር ባሪኽካ እዩ። እግዚኣብሔር ምሳኻ እዩ። ያ፣ ርብቃ፣ ናይ ርብቃ። ያ፣ እግዚኣብሔር ምሳኻ እዩ። እግዚኣብሔር ምሳኻ እዩ። እግዚኣብሔር ይመስገን። ስለዚ እግዚኣብሔር ባሪኾም ስለ ዘሎ ኣይትፍረይ። ኣብ ኢደይ ስለ ዝበለኪ ብጎይታ ሕጉስ በሊ። እግዚኣብሔር ይባርኽኩም። ስለዚ ጽባሕ ሰዓት ክንደይ ከም ምዃኑ ፓስተር ክነግረና እዩ። ሰዓት 10 ንግሆ። ዋው! እሞ ብዙሕ ሰዓት ክህልወና ተደልዩ ኣሎ ማለት እዩ። ምሽ ዶ? ናይ ምሸት ተዝኸውን ክመስየና እዩ ምተባሃልና። ስለዚ ጽቡቕ ጌርኩም ቆሪስኩም ምጹ፣ መንፈሳዊ ቁርሲ ከኣ ጸሊኹም ምጹ። ተባረኹ። ጎይታ ባረኽኩም። ፓስተር፣ ቴንክ ዩ። ቴንክ ዩ ስለ ትዕግስትኹም። ጎይታ ባረኽኩም። ወዲኤ ኣለኹ ኣነ ሕጂ። እግዚኣብሔር ይባረኽ። ናይ መንእሰያት ናትና እንድያ ሎሚ። ክብሪ ንኣምላኽ ይኹን። እግዚኣብሔር ስሙ ይባረኽ። እግዚኣብሔር ኣይወደአን። ከምዚ ደጋጊሙ ክንገረና ጸንሐ፣ ስቲል ጽባሕ ንግሆ ኣሎ፣ ሰዓት 10፣ 9:30 ኣቢልና እንድሕር መጺና፣ እቲ እግዚኣብሔር ኣብኦም ዘቐመጦ ጸጋ ንዓና እዩ። ክብሪ ንኣምላኽ ይኹን። ካብ ትማሊ ኣትሒዞም እዮም ከገልግሉ፣ ሎሚ ሙሉ መዓልቲ ብጣዕሚ ድኻም ኣለዎ። ግን ንዓና ከገልግሉ ኢሎም ከየዕረፉ ክመጹ እሞ ንጠቀመሉ እቲ ጸጋ። እቲ ዝጀመረ ኣምላኽ ገና ኣይወደአን፣ ንሱ ክቕጽል እዩ፣ ባዕሉ ድማ እቲ ናትና ነገር ክውድኦ እዩ። ክብሪ ንኣምላኽ ይኹን። ኣመስጊንና ሓንቲ ኣዋጅ ኣዊጅና ክንውድእ ኢና። ንኽብሪ ኣምላኽ ሓፍ ኢልና ንእግዚኣብሔር ከነመስግኖ። ክብሪ ንኣምላኽ ይኹን። ሃሌሉያ። ስለዚ ዝፈሰሰ ምሕረቱ፣ ስለዚ ዝፈሰሰ ጸጉ ንእግዚኣብሔር ክብሪ ንሃብ። ሃሌሉያ። ሃሌሉያ። ንዓና ክፍውስ፣ ንዓና ከጸናንዕ፣ ንዓና መታን ከሳግር፣ መታን ከቐጽል እግዚኣብሔር ኣብ ባሮቱ ጸጋ የቐምጥ፣ ሓይሊ የቐምጥ፣ ምኽሪ የቐምጥ። እግዚኣብሔር ስሙ ይባረኽ። ስለዚ ምኽሪ እዚ፣ ስለዚ ጸጋ እዚ ንባርኮ ኣሕዋተይ። ሃሌሉያ። ብምድራዊ ሓይሊ ኣይኮናን ተጠቂምና፣ ናይዚ ምድሪ ጥበብ ኣይኮናን፣ ካብ ሰማይ ዝመጸ። እግዚኣብሔር ስሙ ይባረኽ። ንሱ ድማ ንህይወትና እሙን እዩ፣ ንጥዕናና እሙን እዩ። እግዚኣብሔር ስሙ ይባረኽ። ሃሌሉያ። ኣብቲ ነገስታት ዝመኽረሉ ምኽሪ ዘይርከብ ኣብ እግዚኣብሔር ኣሎ። እግዚኣብሔር ስሙ ይባረኽ። ጥበብ ናይዚአን ምድሪ ዘይርከብ ምኽሪ፣ ሃሌሉያ፣ ህይወት ዘቐጽል ዘለዓለማዊ ዝኾነ ምኽሪ፣ ሃሌሉያ፣ ሎሚ ካብኡ ስለ ተቐበልና፣ ሃሌሉያ፣ ተባረኽ ጎይታ ንበሎ። ስለዚ ተቐበልናዮ ንእግዚኣብሔር ክብሪ እናሃብና እናመስገና ኣሕዋተይ። ሃሌሉያ። እቲኦም 10 ለምጻማት ምስ ተፈወሱሲ ክልተ ጥራይ በቲ እግዚኣብሔር ዝገበረሎምሲ ክምስክሩን ከመስግኑን መጺኦም። ኣበይ ኣለዉ ደኣ እቶም ሸሞንተ ኢልዎ። ከመይ ደኣ ንሕና ዘይንመስግን ኣሕዋተይ? ካብ ለምጺ ዝሓለፈ ንዓና ህይወት ዝሃበና እግዚኣብሔር፣ ሕብረትና ዘርሓቐ ኣምላኽ ስሙ ይባረኽ። ክብሪ ንኣምላኽ ይኹን። ብሓንሳብ ኮይንና ደድሕረይ እዚ ቃል ክንእውጅ ኢና እሞ ብኡ ክንውድእ ኢና። እግዚኣብሔር ስሙ ይባረኽ። ካብ መዝሙር ዳዊት 23 ከነንብብ ኢና። እግዚኣብሔር ጓሳየይ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ንነፍሰይ ይህድኣ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ ብሩባሩባ ድነ ሞት እኳ እንተኸድኩ፣ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ። ንርእሰይ ብዘይቲ ትለኽዮ፣ ጽዋኣይ የንጀርብብ ኣሎ። ብሓቅን ሳህልን ምሕረትን ብኹሉ ዕድመይ ክስዕባኒ፣ ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ሃሌሉያ፣ እግዚኣብሔር ስሙ ይባረክ። ክብሪ ንኣምላኽ ሃቡ። ሃሌሉያ። ጎይታ እግዚኣብሔር ኣቦ ንባርኸካ ኣለና። ስለዚ ዝፈሰሰ ጸጋ ሓይሊ ኩሉ ጎይታ ክብሪ ንህበካ ኣለና። ጎይታ እግዚኣብሔር ኣቦ ስለ ጽባሕ ድማ ንስኻ ክትሓልፎ ጎይታ ንባሮትካ መሊስካ ሓይሊ መሊስካ ጸጋ ክትህብ እግዚኣብሔር ኣቦ ብሽም የሱስ እጽሊ ኣለኹ። ጎይታ ብነገር ኩሉ ስምካ ይባረኽ። ዝተረፍና ምሸትና ባረኽ ብሽም የሱስ ኣሜን። ብሰላም ኪዱ።